መሓመድ ናይ ዓድ ቀድሓት እያ። ናይ ኣባ ሻውል እያ። ንጅምር ኢና። ሕጂ ኣብ ላይፍ ኣለና፣ I think ሪኮርድ ክንገብር ኢና። ሕጂ ኣብ ላይፍ ኣለና። ከፈታ ዕቑባይ፣ ከፈታ ኡስታዝ ማሕሙድ፣ ከፈታ ማይክ። ኡስታዝ ዕቑባይ። ኣይዋ። ኡስታዝ ማሕሙድ። ሙምታዝ። ትፈደል ኡስታዝ ማሕሙድ ዕቑባይ። ኣይዋ። ሰላማት ኣሕዋት፣ ከመይ ኢልኩም ቀኒኹም? ጥዕና ሙሉእ ክኸውን ተስፋ ይገብር። እሞ እዚ ዘተ ንሓበራዊ ንቕሓት ዓርቢ ዓርቢ ኩላትና እናተራኸብና ብጉዳይ ሃገርናን ዞባናን ኢሂን ምሂን እንበሃለሉ ናይ ሓባር ርድኢት እነጥርየሉ ቦታ እዩ። ሕጂ ኸኣ ሎሚ ምሳና ሓውና ክቡር ጸሓፍን ጋዜጠኛን ማሕሙድ ኣቡበከር ብዛዕባ ስግኣታት ኲናትን ተስፋታት ሰላምን ኣብ ዞባ ቀርኒ ኣፍሪቃ ዝብል ዛዕባ ሒዙልና መጺኡ ኣሎ። ምሳና ኢሂን ምሂን ንክበሃል ተዘይኮይኑስ ፍሉይ ኣፍልጦ ሃልይዎ ብዛዕባ እቲ፣ ግን ንሱ ብዝሪኦ ኣገባብ ንሱ ብዘንብቦ ነዚ ገዛ ከቕርበልና እዩ። ንሕና ኸኣ ምስኡ ሓቢርና ኢሂን ምሂን ክንበሃል ዘይተረዳእና ሕቶታት ኣምጺና ንክንረዳዳእ ዋላ ኣብቲ ዝሃቦ ኸኣ ርእይቶታት ንክንህብ እዚ ገዛ ተኸፊቱልና ኣሎ እሞ ኩልኹም እንቋዕ ደሓን መጻኹም። እሞ መን እዩ ነዚ ክትርጉም ማለት እዩ? ማሕሙድ ባዕሉ እዩ? نرحب بالأستاذ والصحفي والكاتب محمود أبو بكر في قراءة تحليلية تحت عنوان القرن الأفريقي بين نذر الحرب وآفاق السلام. والأستاذ محمود أبو بكر غني عن التعريف، رجل صحفي وكاتب ومحلل مختص بالقرن الأفريقي، ورجل صاحب إمكانيات ومهارات متعددة. فإن شاء الله اليوم نستضيفه. مرحبا بك أستاذ محمود، تفضل. عقباك، نعم. شكرا. ተርጓማይ ረኺብና ኣለና። ኣቡና لا، ደሓን፣ ሕጂ ጥራይ። لا، بعد كترجم ما شاء الله ንሱ። ኣይዋ፣ ኣይዋ። እሞ ክቡር ሓው ማሕሙድ፣ ንመጀመርያ ግዜ ካብዚ ገዛና ትመጽእ ዘለኻ፣ ኣነ ኸኣ ዝሓዝክዎ ናትካ ታሪኽ ወይ ከዓ ባክግራውንድ ስለ ዘየሎ፣ ምስዚ ገዛ ባዕልኻ ብናትካ ቋንቋ፣ ብናትካ ቃላት እንተ ትፋለጠና፣ እንተ ትላለየና ደስ ምበለኒ ነይሩ እሞ፣ ናባኻ ገዛ ክቡር ሓው። Okay, thank you. Thank you so much. ብምንታይ ክጅምር? ብዓረብ ዶ ብትግርኛ? ቃሕ ዝበለካ። ኦኬ። ቃሕ ዝበለካ። እቲ ወረቐት ብዓረብ ኣዳልየ ስለ ዘለኹ ብኡ ክጅምር እሞ ዳሕራይ ክትርጉሞ እየ ማለት እዩ። مساء الخير. أولا، أحب أشكر إدارة منبر حوار لوعي مشترك لهذه الدعوة الكريمة التي طال وقت تلبيتها الحقيقة لأسباب كثيرة، وبحب أشكر أستاذ صلاح، أبو ناصر وكل وإدارة المنبر. حقيقة، أخيرا، اليوم جينا نتكلم عن القرن الإفريقي بين نذر الحرب وآفاق السلام. التعريف حخش فيه من خلال التعريف على الموضوع، يعني تعريفي أنا شخصيا، لأن الأستاذ عقباي طلب مني تعريف. الحقيقة عندما تحدثت مع أستاذ صلاح لتحديد عنوان لهذا اللقاء أو لهذه الورقة التي سأقدمها، اتفقنا على أن يكون العنوان هو القرن الإفريقي بين نذر الحرب وآفاق السلام. طبعا في أي عمل تحليلي دائما يطلب منك على الأقل في المنابر الأكاديمية أن تحدد أسباب اختيارك للعنوان أو لهذا الموضوع، الأسباب الموضوعية والأسباب الذاتية لاختيار العنوان ولاختيار مجال البحث. من خلال التعريف على هذه الأسباب سأعرف أيضا على نفسي. الحقيقة السبب الذاتي الأول هو أنني ببساطة إريتري، وبالتالي أنا جزء من هذه المنطقة، أو القرن الأفريقي هو جزء مني، أو هي الجغرافيا التي أنتمي إليها، وبالتالي الاهتمام بها يكون اهتمام طبيعي أو مش ذاتي فقط، حتى يرتبط بالجانب الموضوعي أيضا. وما يقع في هذه المنطقة يقع في دائرة اهتمامي كشخص من هذه المنطقة. ثم أسباب أخرى أيضا تتعلق بدائرة تخصصي أيضا كصحفي، لأني الحقيقة حتى قبل أن أكون صحفيا كطالب في العلوم السياسية، مشروع تخرجي للبكالوريوس كان حول القرن الإفريقي. كان الاستراتيجيات الأمريكية في القرن الإفريقي. ثم عندما انتقلت لتحضير الماجستير، كانت الرسالة التي اخترتها كانت أيضا عن السياسة الخارجية الأمريكية في منطقة القرن الإفريقي ما بعد الحرب الباردة. وبالتالي هذه المنطقة، القرن الإفريقي، كانت منطقة، ليس منطقتي فقط، أو ليس لأني منتمي إليها فقط، بل أيضا لأنها هي تقع في دائرة تخصصي أو اهتمامي. ولذلك هنا تتداخل الأسباب الموضوعية مع الأسباب الذاتية. بالإضافة إلى نقطة مهمة جدا، أن هذه المنطقة الآن تعيش حال من الاضطراب كبير جدا كلنا نتابعه. وما أحاول أن أقدمه من خلال هذه الورقة هو محاولة قراءة لما يجري. كلنا نتابع، كلنا ربما على مسافة واحدة من حيث تمليك المعلومة وكذا، لن أضيف معلومات كثيرة، لكن قد نحاول معا تقديم قراءة حول ما يحدث في القرن الإفريقي. سأترجم هذا الجانب. أنا طبعا متعب جدا شوية، طلعت من وعكة صحية، فأحاول حتى أختصر في الورقة. الورقة كانت في 20، واليوم اضطريت أن أنا أقصها وأنط على بعض الأحداث حتى نتمكن يعني من التواصل في الأسئلة وفي الآراء فيما بعد، يعني فسأحاول أختصرها. أخي መጀመርያ محمود، معليش أخ محمود، لو نبذة تاريخية عن نفسك لو وريتنا. شكرا. أوكي. أنا طبعا صحفي إريتري، مولود في أسمرة. درست في جامعة الجزائر، كلية العلوم السياسية والعلاقات الدولية. تخصصت في قسم العلاقات الدولية، وكما ذكرت، درست البكالوريوس وكذلك انتقلت إلى الماجستير أيضا بنفس الموضوع الذي ذكرته، اللي له علاقة بمنطقة القرن الإفريقي. ثم عملت كصحفي في الجزائر لمدة طويلة جدا. منذ أن كنت في الجامعة في السنة الثالثة كنت بدأت العمل في صحف جزائرية. اشتغلت في جريدة اسمها الأيام، ثم اليوم عفوا، ثم اشتغلت في جريدة اسمها الجزائر نيوز لفترة طويلة، عملت فيها رئيس للقسم الدولي، ثم رئيس للقسم السياسي، صحفي، ثم مراسل، واشتغلت أيضا في الجزيرة السعودية، الجريدة السعودية، وراسلت عدد من المواقع، يعني، وكتبت في عدد من المواقع، والآن أكتب في اندبندنت عربية، اللي هي النسخة العربية من اندبندنت البريطانية، وأكتب أيضا مقالات في ديلي نيوز ايجيبت باللغة الإنجليزية، ومهتم بمنطقة القرن الإفريقي كما قلت سابقا، وأقدم أحيانا في بعض القنوات الفضائية والتلفزيونات، يعني، مساهمات أو مشاركات تحليلية. هذا باختصار الجانب المهني المرتبط بهذا الموضوع عموما، يعني. أتمنى أكون قدمت، لأن ما كان في بالي أقدم شيء. عموما، لو حنترجم حنقول، أول نشكر إدارة المنبر، ዘተ ንሓበራዊ ንቕሓት ግሩፕ ብጣዕሚ ከመስግኖም ምደሊ። ነዊሕ ግዜ ኮይኑ ካብ ዕድመ ዘቕርቡለይ ኣጋጣሚ ኮይኑ ግን እቲ ግዜ ኣይተሳኻዓልናን ነይሩ። ኮይኑ ሎም መዓልቲ ድሕሪ ነዊሕ ግዜ ኣብዚ ብምርካበይ ብጣዕሚ ደስታ ይስምዓኒ። እዚ ኣብዚ ናይ ሎሚ ዘተና ክንዛረበሉ ንደሊ ኣርእስቲ እውን ዛዕባ እንታይ ኢልና ክንዛረብ ከለና ምስ ሓወይ ሰላሕ ኣቡ ናስር፣ እቲ ዝመረፅናዮ ኣርእስቲ ስክፍታታት ኩናትን ተስፋታት ሰላምን ኣብ ቀርኒ ኣፍሪቃ ዝብል እዩ። ኩሉ ሻብ ከምዚ ዓይነት ወረቐት ክንቐርብ ከለና፣ እቲ ልሙድ ነገር፣ እቲ ዘለዓልናዮ ዛዕባ እውን ዝሓረናዮ ኣርእስቲ ንምንታይ ከም ዝሓረናዮ፣ እቲ ሳብጀክቲቭ ን ኦብጀክቲቭ ሪዝንስ ናቱ እንታይ ምዃኑ ክንቐርብ ግድነት ስለ ዝኾነ፣ ከም ብኣይ ኣነ፣ ቀዳማይ ነገር፣ ወዲ እዚ ከባቢ ስለ ዝኾንኩ፣ ኣብዚ ወዲ ቀርኒ ኣፍሪቃ ስለ ዝኾንኩ፣ ኤርትራዊ ስለ ዝኾንኩ፣ በዚ ከባቢ ክግደስን በዚ ዞባ እዚ፣ ብዛዕባ እዚ ናይ ዞባ እዚ ኩነታት፣ ህሉው ኩነታት ክግደስ ጥራይ ዘይኮነ፣ ልዕሊ ተገዳስነት እውን ዕጫ ናተይን ዕድል ናተይን ኣብኡ ስለ ዘሎ ብኡ ክግደስ ንቡር እዩ ዝብል ኣረኣእያ እዩ ዘለኒ። እዚ ክብል ከለኹ እቲ ኦብጀክቲቭ እውን ሳብጀክቲቭ ዝበሃል ክልቲኡ ኣብ ሓደ ዝሓብረሉ እንታሽሙ እዩ። ወዲ እቲ ከባቢ ኮንካ ዕጫኻን ምርጫኻን ኣብኡ ኮይኑ ምስኡ ተኣሳሲሩ ዝመፅእ ኩነታት ከም ናይ ኩናት ስክፍታታት ካልእን ክመፅእ ከሎ ባዕላዊ ዘይኮነ ወላ በቲ ካልእ ጎኒ እውን ግዴታ እውን እዩ ንምባል ኢለ እየ። ስለዚ ኣብ እዚ ኣርእስቲ እዚ ዝተፈላለየ ርእይቶ፣ ዝተፈለየ ርእይቶ ስለ ዘለኒ ዘይኮነ ብሓንሳብ ሓቢርና ንዝተየሉ ተዘቲናሉ ፅቡቕ ክኸውን ኢለ ስለ ዝሓሰብኩ እየ። ካልኣይ ነገር ኣብዚ ግዜ እዚ ኩነታት ናይ ቀርኒ ኣፍሪቃ ኩላትና ከም ንከታተሎ ዘለና ብጣዕሚ ኣብ ኣሰካፊ ኩነታት ስለ ዘሎ ብዛዕባ እዚ ጉዳይ እዚ ወይ ነዚ ዛዕባ እዚ ኣልዒልና እንተተዛረብና ፅቡቕ ክኸውን ኢለ ስለ ዝሓሰብኩ እየ ማለት እዩ። እታ ካልኣይቲ ናይ ነፍሰይ ንምፍላጥ ትብል ሕቶ እያ ነይራ። ኣነ ኤርትራዊ ጋዜጠኛ እየ። ኣብ ኣስመራ ተወሊደ፣ ክሳብ ካልኣይ ደረጃ ትምህርተይ ኣብ ኣስመራ ወዲኤ። ድሕሪኡ ናይ ዩኒቨርሲቲ ዕድል ብስኮላርሽፕ ገጢሙኒ ናብ ኣልጀርስ ዩኒቨርሲቲ ከይደ። ኣብ ኣልጀርስ ዩኒቨርሲቲ ድማ እቲ ቀዳማይ ዲግሪ ናተይ ኣብ ፖለቲካል ሳይንስ ሴክሽን ናይ ኢንተርናሽናል ሪሌሽን እየ ኣጠናቂቀ። ድሕሪኡ ናብ ማስትሬት ዲግሪ ወይ MA ዲግሪ ድማ ኣብኡ እውን ክቕፅል ክኢለ ማለት እዩ። ዘፅንዖ ዝነበርኩ ዓውደ ትምህርቲ ናይ ኢንተርናሽናል ሪሌሽን ኮይኑ ብመሰረቱ ድማ እቲ ዝሰራሕክዎ ወረቐት ናይ ግራጁዌሽን ናተይ ኣብቲ ቀዳማይ ይኹን ኣብቲ ካልኣይ እውን ክሰርሖ ዝወሰንኩ ብዛዕባ ስትራቴጂ ናይ ኣሜሪካ ኣብ ቀርኒ ኣፍሪቃ ድሕሪ ዝሑል ኩናት ዝብል እዩ ነይሩ። እሱ ስለ ዝኾነ ድማ ቀፂለ እውን ከም ጋዜጠኛ ምስ ሰራሕኩ ኣብቲ ዓዲ ማለት እዩ ኣብ ዝተፈላለያ ጋዜጣታት ሰሪሐ፣ ከምኡ እውን ኣብ ቻናላት ኣብ ኣልጀርያ ማለት እዩ። ብዛዕባ እዚ ዞባ እዚ ተገዳስነት ስለ ዝነበረኒ ኣብኡ ብዙሕ ሰሪሐ ማለት እዩ። ኣብ ጀዛኢር ኒውስ ወይ ኣልጀሪ ኒውስ ዝበሃል ብዓረብን ብፍሬንችን ዝወፅእ ጋዜጣ ከም ናይ ኢንተርናሽናል ዲፓርትመንት ሓላፊ ኮይነ ሰሪሐ። ድሕሪኡ ኣብ ፖለቲካል ዲፓርትመንት እውን ሰሪሐ ማለት እዩ። ንዝተፈላለያ ዌብሳይታትን ከምኡ እውን ጋዜጣታትን ከም ኮረስፖንደንት ኮይነ ሰሪሐ። ናይ ኣልጀዚራ ኣብ ኣልጀርያ ኮይነ ሰሪሐ ማለት እዩ። ፀኒሐ ሕጂ ኣብዚ ዘለኽዎ ግዜ ድማ ናይ ኢንዲፐንደንት ዓረብያ ታሽሙ ኮረስፖንደንት ኮይነ ይሰርሕ ኣለኹ። ኣብ ዝተፈላለየ ቻናላት እውን ብምውፃእ ኣብ ናይ ቀርኒ ኣፍሪቃ ጉዳያት ዛዕባ ኣብ ዝለዓለሉ ግዜ ናተይ ሓሳብ የቕርብ እየ ማለት እዩ። እዚ ብሕፅር ዝበለ ንምፍላጥ ኢለ እዩ። على الموضوع، نخش في الموضوع الرئيسي اللي أنا وضعت له هذا العنوان. أولا، انطلاقا من العنوان المقترح، لابد أن نعرف القرن الإفريقي. والواقع أن القرن الإفريقي يعني خضع لعدة عوامل وتطورات تاريخية ساهمت في تحديد مجاله الجغرافي وفضائه السياسي. فهناك فرق بين التعريف الجغرافي الذي يتحدد في أربع دول أساسية أو رئيسية، هي إثيوبيا وإريتريا، الصومال وجيبوتي. هذه الأربع دول هي التي تشكل القرن الإفريقي. هذا جغرافيا، ولكن الفضاء السياسي للقرن الإفريقي اتسع يعني أكثر، فينظر إلى عندما يتم تعريف مفهوم القرن الإفريقي يتم إضافة دول أخرى، بالإضافة إلى هذه الدول الأربعة حوالي دول أربعة أخرى هي كينيا والسودان وجنوب السودان وأوغندا. بينما في بداية التسعينات أو نهاية الثمانينات ونهاية الحرب الباردة، بدأت دراسات أمريكية، مفاهيم تعطي القرن الإفريقي يعني تعريفا جديدا أو مفهوما جديدا، وهو ما سمي حينها القرن الأفريقي الموسع أو القرن الأفريقي الكبير. هذا القرن الأفريقي الكبير بالإضافة إلى الأربع دول، والأربع دول الأخرى المضافة لها في الفضاء السياسي بتاع القرن الأفريقي، كانت هناك محاولة لربطه بدول البحيرات مثل رواندا، بوروندي والدول هذه، وهذه لأسباب سياسية. بداية التسعينات كما نعرف كان هناك نوع من التحولات أو من التغييرات التي حدثت في هذه المنطقة، من بينها أولا أتت مع نهاية الحرب الباردة وسقوط جدار برلين، كان هناك استقلال إريتريا أو تحرير إريتريا، تشكيل الحكومة الإريترية المؤقتة في أسمرة، تشكيل حكومة جديدة في أديس أبابا، بروز موسيفيني في أوغندا بقوة. كان هناك أيضا حراك كبير في جنوب السودان للاستقلال بقيادة جون قرنق. كان هناك حراك في زائير بقيادة كابيلا. فكان هناك نوع من التعريف الجديد لهذه المنطقة التي رأت فيها إدارة كلينتون بالذات كنموذج لمصغر لما تريد بناءه في إفريقيا فيما يعرف ب New Generation Leaders. فهذا التعريف ارتبط بالقرن الإفريقي، وتم ربط عدد من الدول التي لا ترتبط جغرافيا بالقرن الإفريقي، ولكن كان يتم تعريفها بهذا الشكل. وبالتالي فإن هذه الجغرافيا تشمل فضاء سياسيا يمثل منطقة شرق أفريقيا اللي هي متحكمة في منابع النيل والمسيطرة أيضا على مداخل البحر الأحمر أو جنوب البحر الأحمر وخليج عدن. إذ يقع القرن الإفريقي على طول الحدود الجنوبية للبحر الأحمر، ويمتد مئات الكيلومترات داخل خليج عدن والمحيط الهندي، ويشترك أيضا في حدود بحرية مع شبه الجزيرة العربية. ما يعني هذا تعريفات يعني معروفة عندنا، ولكن تقديمها كمدخل للورقة أرى أنه هو مهم يعني. وبالتالي أهمية هذه المنطقة لا تنبع من ثرواتها، لا تنبع من دورها السياسي، بقدر ما تنبع من موقعها الاستراتيجي في خارطة العالم. وقد اكتسب هذا الموقع الجغرافي أيضا أهمية كبرى مع حفر قناة السويس كما نعرف في عام 1869. سأترجم هذا الجانب حتى لا نطيل في الحديث. ቀርኒ ኣፍሪቃ ክንብል ከለና፣ ከምቲ ኩላትና ንፈልጦ እዚ ከባቢና እዩ። እንተኾነ ግን ክንደይ ሃገራት እየን ኣብ ቀርኒ ኣፍሪቃ ዘለዋ? ብጂኦግራፊካዊ ኣረኣእያ ኣርባዕተ ሃገራት እየን። ንሰን ድማ ኤርትራን ኢትዮጵያን ሶማልን ጅቡትን እየን። ጸኒሑ ግን ብናይ ፖለቲካዊ ኣረኣእያ ከም በዓል ኬንያን ሱዳንን፣ ደቡብ ሱዳንን ሕጂ ማለት እዩ፣ ኡጋንዳን ከም ኣካል ናይዚ ቀርኒ ኣፍሪቃ ተባሂሉ ዝጽዋዕ ከባቢ ተጸንቢረን ይረኣያ ማለት እዩ። ወይ ከምኡ ዓይነት ኣረኣእያ መጽዩ ምስ ግዜ ማለት እዩ። ስለዚ እቲ ጂኦግራፊካዊ ኣቀማምጣ በዘን ኣርባዕተ ሃገራት ወላ ተኾነ፣ እቲ ፖለቲካዊ ኣጸዋውዓ ግን እዘን በዓል ኬንያን ሱዳንን ደቡብ ሱዳንን ኡጋንዳን ዝጽንብር እዩ። ኣብ መጨረሻ 80ታትን መጀመርታ 90ታትን ዝነበረ ኩነታት ናይ መጨረሻ ናይ እቲ ዝሑል ኮልድ ዎር ዝበሃል ኣብ ዓለም ዝነበረ፣ ከምኡ እውን መጀመርያ 90ታት ዝመፀ ለውጥታት ኣብቲ ከባቢ ናትና፣ ብፍላይ ኣብ ቀርኒ ኣፍሪቃ፣ ከም ናይ ሓርነት ናይ ኤርትራ፣ ምውዳቕ ስርዓት ናይ መንግስቱ፣ ሓድሽ ስርዓት ኣብ ኢትዮጵያ መፅዩ፣ ከምኡ እውን ኣብ ቅድሚኡ ኣብ ኡጋንዳ ዝመፀ ለውጢ ብሙሰቪኒ ዝመፀ ኣብቲ ግዜ እቲ፣ ኣብ ደቡብ ሱዳን ዝነበረ ኩነታት ናይ ናብ ምፍንጫል ምኻዱ ዘርኢ ዝነበረ ብጆን ገረን ዝመርሖ ዝነበረ፣ ከምኡ እውን ኣብ ዛኤር በዓል ካቤላ ዝመርሕዎ ዝነበሩ ዝነበረ ኩነታት፣ ከምዚ ዓይነት ኩነታት ኣብ ዝነበረሉ ግዜ ናይ ኣሜሪካ መርገፂ እዚ ቀርኒ ኣፍሪቃ ዝበሃል ዘሎ ምስኡ ሓድሽ ካልእ ሃገራት ኣብ ናይ ቀላያት ዝበሃላ ከም በዓል ሩዋንዳ፣ ቦረንዲ፣ ዛኤር ኣኪብካ ሓደ ዓቢ ቀርኒ ኣፍሪቃ ናይ ምፍጣር ድልየታት እውን ትንተናታት ነይሮም ማለት እዩ። እዚ ዝፍጠር ሓድሽ ቀርኒ ኣፍሪቃ ተባሂሉ እውን ዓቢ ቀርኒ ኣፍሪቃ ተባሂሉ ዝፍለጥ ከም ሓደ ኤግዛምፕል ናይ ድልየታት ናይ ኣሜሪካ ዘማልእ ኣብ ኣፍሪቃ ተባሂሉ እውን ይፅዋዕ ነይሩ ኣብቲ ግዜ እቲ። ከምኡ ዓይነት ተስፋታት ስለ ዝነበሮም ኒው ጀነሬሽን ሊደርስ ዝብልዎም ዝነበሩ ኣብቲ ግዜ እቲ ንዕኦም ሓጊዝካ ሓድሽ ሞባላይዝ ዝኾነ ቀርኒ ኣፍሪቃ ንምፍጣር እውን ዓቢ ቀርኒ ኣፍሪቃ ንምፍጣር ፈተነታት ነይሩ ማለት እዩ። ኣገዳስነት ናይዚ ቦታ እዚ ከምቲ ዝበልናዮ ልዕሊ ዝኾነ እቲ ስትራቴጂካዊ ኣቀማምጣ ናቱ እዩ። እቲ ምንታይ ቀርኒ ኣፍሪቃ ክንሪኦ ከለና ቀዳማይ ነገር ኣብ ደቡብ ቀይሕ ባሕሪ ዘሎ ባብል መንደብ ዝበሃል መፃብቦ ባብል መንደብ፣ ካብኡ ንዕኡ ዝቆፃፀር ስትራቴጂካዊ ዝኾነ ኣቀማምጣ እዩ ዘለዎ። ከምኡ እውን ፈለግ ናይል ዝወፃሉ ከባቢ ምዃኑ ኣብ ወሽመጥ ዓደንን ኣብ ኦሸን እውን ምስ ናይ እዚ ኣቆማምጣ እዚ ኣብ ግምት እንተ ደኣ እእቲናዮ ክሳብ ክንደየናይ ኣገዳስነት ከም ዘለዎ ክንርዳእ ንኽእል ማለት እዩ። ብፍላይ ድማ ድሕሪ 1869 ዝመፀ ናይ ምኹዓት ናይ ስዌዝ ቻናል እዚ ቦታ እዚ ብጣዕሚ ስትራቴጂካዊ ቦታ ኮይኑ ክረኣይ ተኻኢሉ ማለት እውን እቲ ምንታይ ካብ ኤስያን ክሳብ ኣውሮፓን ኣሜሪካን ዝኸይድ ናይ ትሬድ ላይን ብኡ ስለ ዝኸይድ ሞር ዛን 7% ካብ ናይ ዓለም ለኻዊ ታሽሙ ብኡ ስለ ዝሓልፍ ብፍላይ ጋዝን ፔትሮልን ካልእን ካብ ናይ ወሽመጥ ሃገራት ናብ ኣሜሪካን ናብ ኣውሮፓን ዝሓልፈሉ ከባቢ ብምዃኑ ኣገዳስነቱ ኣፀቢቑ እንዳዓበየ መፂኡ ማለት እዩ። ስለዚ እዚ ከባቢ እዚ ንናይ ዓለም ረብሓታት ብፍላይ ንምዕራባዊ ዓለም ኩሉ ኣብ ኢንዱስትሪ ዝተመርኮሰ ስለ ዝኾነ ነዚ ኢንዱስትሪ እዚ ንምባል ድማ እቲ ፔትሮል መንገዲ ናይ ፔትሮል ብጣዕሚ ኣገዳሲ ስትራቴጂካዊ ስለ ዝኾነ ቀርኒ ኣፍሪቃ በዚ ዓይኒ እዚ ኣገዳስነቱ ክንሪኦ ንኽእል ማለት እዩ። كما قلت، يعني، واقع الأهمية الاستراتيجية لهذا الإقليم، وإن كانت قديمة، يعني، إذ ظل محط أنظار القوى الدولية والإمبراطوريات المهيمنة قديما، إلا أن أهميته ازدادت وتعاظمت مع حفر قناة السويس 1869، إذ أصبح ممرا ملاحيا استراتيجيا في ربط القارة الآسيوية بأوروبا وأمريكا، واكتسب أهمية اقتصادية كبرى نظرا لأن مضيق باب المندب تمر منه نحو 25,000 سفينة تمثل 7% من الملاحة العالمية. ومن ثم فإن دوله تتحكم في طريق التجارة العالمي، خاصة تجارة النفط القادمة من الخليج والمتوجهة إلى أوروبا والولايات المتحدة، كما أنها تعد ممرا مهما لأي تحركات عسكرية أيضا قادمة من أوروبا والولايات المتحدة في اتجاه منطقة الخليج. النقطة الأخيرة هذه ما ترجمتهاش، فافتكرت دلوقتي إنه እቲ ናይ ኢኮኖሚያዊ ረብሓ ጥራይ ዘይኮነ ዘማልእ፣ ወላ ወተሃደራዊ ምንቅስቃስ እውን ናብቲ ናይ ፔትሮል ቦታታት፣ ናይ ኦይል ቦታታት ኣብ ናይ ኣሜሪካ ይኹን ናይ ኤውሮፓ ምንቅስቃሳት ኣብ ዝካየደሉ፣ እዚ ቀይሕ ባሕሪ ወይ ድማ እዚ ከባቢ ናይ ቀርኒ ኣፍሪቃ ዝበሃል ብጣዕሚ ዓቢ ኣገዳስነት ዘለዎ ዞባ እዩ ማለት እዩ። من حيث النظرة الديموغرافية تمثل الدول الأربعة بالذات اللي تعرف بها جغرافيا القرن الإفريقي حوالي 135 مليون نسمة، وتمثل شعوب غير متجانسة ثقافيا إلى حد ما أو سياسيا. تتميز إثيوبيا بحوالي 80 بين لهجة ولغة، وهناك لغتين في جيبوتي وتسعة لغات في إريتريا ولغة واحدة في الصومال. إذا نظرنا إليه من ناحية التجانس الديموغرافي، لا يبدو يعني أن هذه المنطقة متجانسة حتى على مستوى التجارب الاستعمارية. ففي إريتريا كان هناك الاستعمار الإيطالي ثم البريطاني، وفي الصومال الجنوبي كان هناك الاستعمار الإيطالي، والصومال الشمالي كان في اللي هو صوماليلاند كان في الاستعمار البريطاني، في جيبوتي كان في الاستعمار الفرنسي. وبالتالي من حيث اللغة والثقافة والتجارب السياسية الاستعمارية وتطلعات هذه الشعوب قد لا تكون متجانسة كمنطقة قياسا بمناطق أخرى، مثلا زي غرب أفريقيا، دول غرب أفريقيا التي حكمتها فرنسا، فلديها تجارب استعمارية واحدة، ولديها في الأغلب لغة تخاطب أو لغة رسمية واحدة، وهناك تداخل أيضا أكبر نتيجة لهذا التقارب، ونتيجة لأن فرنسا في فترة استعمارها لهذه المنطقة كانت قد خلقت قنوات تجارية وقنوات مالية واقتصادية بين هذه الدول. كما تعلمون إلى الآن هذه الدول تستخدم عملة واحدة، فقياسا بمناطق أخرى في أفريقيا، يبدو القرن الأفريقي إلى حد ما مجموعة دول وكأنها جزر منعزلة، وإن كان هناك يعني التواصل على مناطق الحدود، ولكن بشكل عام كوحدة لا يمكن النظر إليها كوحدة اقتصادية أو كوحدة سياسية واحدة يعني. ኣብ ብዲሞግራፊያዊ ኣራእያ ክንሪኦ ከለና እዘን ኣርባዕተ ሃገራት ዝበልናየን እተን ቀንዲ ኣብ ቀርኒ ኣፍሪቃ ብጂኦግራፊካዊ ኣገላልፃ ዝግለፃ ናይ ኣርባዕቲአን 135 ሚልዮን ዝኸውን ህዝቢ ኣለወን። ብዙሕ እዘን ኣህዛባት ናይዘን ኣርባዕተ ሃገራት ብዙሕ ምትእትታው ዘለዎም ኣይኮኑን። ነናቶም ቋንቋ ነናቶም ባህሊ ዘለዎም እዮም መብዛሕቶም ማለት እዩ። ኢትዮጵያ ከም ሓደ ኤግዛምፕል ተሪእናያ ልዕሊ 80 ዝኸውን ላህጃ ወይ ቋንቋታት ኣለዋ። ኤርትራ ትሽዓተ ዝኸውን ኣለዋ። ኣብ ጅቡቲ ክልተ ቋንቋ ኣሎ። ኣብ ሶማልያ ሓንቲ ቋንቋ ኣሎ። እቲ ናይ ኤውሮፓያዊ መግዛእቲ እውን በበይኑ መግዛእቲ ስለ ዝነበረ ማለት ኣብ ኢታሊ ንኤርትራ ክትገዝእ ኮላ ንሶማል ደቡባዊ ሶማል ኢታሊ ትገዝኣ ነይራ። ኣብ ሰሜናዊ ሶማል ግን ብሪቴን እዩ ነይሩ ማለት እዩ። ኣብ ጅቡቲ ተሪእናዮ ድማ ፈረንሳ እዮም ነይሮም። ኣብ ኢትዮጵያ ንሓፂር ግዜ እውን ኢታሊ ተቆፃፀረትሉ ግዜ ነይሩ ማለት እዩ። ግን ኢትዮጵያ ካብቲ ናይ መግዛእቲ እታ ሽሙ ቁሩብ ውፅእ ዝበለት እያ። ስለዚ በዚ መነፅር እዚ ክንሪኦ ከለና ናይ ኣህዛብ ናይ ቀርኒ ኣፍሪቃ ከም ሓደ ፖለቲካዊ ኤክስፒሪየንስ ዘለዎም ኣይኮነን። ሓደ ናይ መግዛእታዊ ታሽሙ ዘለዎም እውን ኣይኮኑን። ኣብ ቋንቋኦምን ኣብ ባህሎምን ዝተፈላለየ ብዙሕ ታሽሙ ዘወሃህዶም ብዙሕ ኣይኮነን። ብመነፅር ተን ካልኦት ሃገራት ወይ ካልኦት ዞባታት ናይ ኣፍሪቃ ክንሪኦ ከለና ከም በዓል ምዕራብ ኣፍሪቃ ክረኣይ ከሎ መብዛሕቱ ብናይ ፈረንሳ መግዛእቲ ይግዝኡ ስለ ዝነበሩ ሓደ ቋንቋ ክዛረቡ ተገዲዶም። ከምኡ እውን ኣብ ንግድን ኣብ ኢኮኖምን ኣብ ካልእን ናይ ምትእትታው ናይ ምርኻብ መንገድታት ፈረንሳ ንርእሳ ንክጥዕማ ትገብር ስለ ዝነበረት ኣብዚ ናይ ሎሚ ክንሪኦም ከለና ሞር ታሽሙ ኣለዎም ማለት እዩ። ከም ሞር እሶም ዝተኣታተውን ዝተወሃሃዱን ኮይኖም ይረኣዩ ካብዚ ናይ ቀርኒ ኣፍሪቃ ኩነታት ማለት እዩ። ፕላስ እዚ ቀርኒ ኣፍሪቃ በቲ መግዛእቲ እውን ብዙሕ ዝተፀልወ ኮይኑ ኣይረኣይን፣ ነናቱ ታሽሙ ዘለዎ ማለት እዩ። ንኣብነት ቋንቋ እውን ከም መሰረት ሓደ ናይቲ ምርእያ እንተርኢናዮ ቋንቋታት ናይ ቀርኒ ኣፍሪቃ ቀፂለን እየን ከም ኦፊሻል ቋንቋ ኹን ከም ናይ መዛረቢ ቋንቋ ከም ናይ ምዕራብ ኣፍሪቃ ኣይኮነን። ምዕራብ ኣፍሪቃ ናይ ፈረንሳ ቋንቋ እዩ ሞር ዝሰርሕ ማለት እዩ። እቲ ካልእ ምናልባሽ ኣብ ገዛውቶም ይዛረብዎ ይኾኑ፣ ግን ናይ መስርሒ ቋንቋ ኮይኑ ኣይቀፀለን ማለት እዩ። بعد الاستعمار الأوروبي تبنت كل دولة أيضا اتجاه مختلف عن الثانية، ولم تخلق وحدة اقتصادية أو سياسية، وفي الأغلب كانت ثمة صراعات مسلحة بينها، مثل الحرب الصومالية الإثيوبية، الحرب الإريترية الإثيوبية، وبالطبع الدول المحيطة بها كذلك، مثل السودان التي توجه نحو الدول العربية وأعرض عن الامتداد الشرق أفريقي أو الأفريقي. وكانت هذه المنطقة في قلب التجاذبات الإقليمية والدولية بين الحلف الغربي والشرقي. مثل سيد باري كان في الصومال اتجه للمحور الشرقي، إثيوبيا هايلة سلاسي تحالفت مع الولايات المتحدة الأمريكية، ثم نظام منغستو توجه نحو التحالف مع السوفيت. إريتريا كانت في حرب الاستقلال، جيبوتي استقلت عام 1977 من فرنسا وظلت مرتبطة بشكل رأسي بالاستعمار الفرنسي. بالتالي حتى في التوجهات السياسية العامة والتوجهات الاستراتيجية والخيارات الاستراتيجية، دول هذه المنطقة لم يكن بينها تجانس، كل دولة كان لها خيار مختلف عن الدول الأخرى، وبالتالي دوما الحديث عن القرن الإفريقي كوحدة سياسية واحدة يصعب في ظل هذا التباين الموجود يعني. ثم بعد الحرب الباردة اكتسب القرن الإفريقي أهمية جيوسياسية استراتيجية كبرى، خاصة بعد حرب الخليج الثانية، وتجلى ذلك في اهتمام الولايات المتحدة الأمريكية التي تتمسك بمقولة الربط بين الأمن القومي الأمريكي وأمن الطاقة النفطية، وحصلت بذلك على قدرة مضافة للتحكم في منابع الطاقة بالمنطقة أكثر منذ أواخر القرن الماضي. ድሕሪ ምውፃእ መግዛእቲ ኤውሮፓዊ መግዛእቲ ካብዚ ቀርኒ ኣፍሪቃ ነፍሲ ወከፍ ሃገር ኣብዘን ኣብ ቀርኒ ኣፍሪቃ ዘለዋ ሃገራት ነናተን ምርጫታት ወሲደን ከም ሓደ ከባቢ ከም ዞባ ዝሓስባሉ ኣጋጣሚ እውን ኣይነበረን ማለት እዩ። ስለዚ ነናተን ፖለቲካዊ መርገፂ እውን ኣካይዳ፣ ነናተን ኢኮኖሚያዊ ምርጫ፣ ከምኡ እውን ኣብ መንጎአን ብዙሕ ምስሓባት ተፈጢሩ ነይሩ። ከም ንኣብነት ኣብ መንጎ ኢትዮጵያን ሶማልን ዝነበረ ኩናት ክንጠቅስ ንኽእል። ኣብ መንጎ ኤርትራን ኢትዮጵያን ሰውራዊ ምንቅስቃስ ዝነበረ ናይ ሰውራ ኤርትራ ማለት እዩ፣ ፀረ ስርዓታት ናይ ኢትዮጵያ ዝነበረ ክንጠቅስ ንኽእል ማለት እዩ። ከምኡ እውን ሱዳን ናቱ ምርጫ ኮይኑ ሞር ናብቲ ናይ ዓረባውን እስላማውን ምርጫታት ወሲዱ ክቕፅል ክኢሉ፣ ናብ ኣፍሪቃ ብዙሕ ኣየበለን ማለት እዩ። ወካነት፣ ዓፍወን፣ ከምኡ እውን ምስ ናይ ዓለም ለኻዊ ዝነበረ ምክፋል ናብ ክልተ ተመቒሉ ዝነበረ ሓይሊ ክልተ ካምፕ ኣብ ዝነበረሉ ግዜ ሶማል ናብ ናይ ዌስት ካምፕ ከይዳ ማለት ምስ ሶቪየት ኣብ ግዜ ሰይድ ባረ፣ ኢትዮጵያ ድማ ኣብ ግዜ ሃይለ ስላሴ ምስ ኣሜሪካ ኣብቲ ናይ ዌስት ከይዳ ማለት እዩ። ኢትዮጵያ ምስ ኣሜሪካ ኮይና፣ ኣብ ግዜ ደርጊ ድማ ሞር ናብቲ ናይ ኢስት ካምፕ ክትመፅእ ክኢላ ማለት እዩ። ኤርትራ ኣብቲ ግዜ እቲ ኦፍኮርስ ኣብ ናይ ሰውራ ግዜ እዩ ነይሩ። እቲ እውን ባቢ ንዓዓ እንዳኾነ መፂኡ ማለት እዩ። ቁሩብ ግዜ ክወስደለ እዩ። ዳይሬክትሊ ናብቲ ናይ ሕጂ ዘለናዮ ኩነታት። أضطر أنه أختصر هذه المادة في الأول كتبتها، وسأنتقل مباشرة إلى الفصل حول القرن الإفريقي وحوض البحر الأحمر في الراهن يعني. نلاحظ الآن هناك اضطراب واضح في البحر الأحمر يتعلق بالأوضاع في الأراضي المحتلة، وعمليات جماعة أنصار الله الحوثي في اليمن في استهداف الملاحة الدولية، مما يجعله محط جذب للقوى الدولية والإقليمية ذات المصلحة في تبني سياسات وخطط تجاهه. النقطة الأخرى، هناك اضطراب أيضا منذ فترة، يعني مضى عليها أكثر من 10 سنوات في منطقة منابع النيل بين إثيوبيا من جهة وكل من السودان ومصر من جهة أخرى حول موارد المياه وبناء سد النهضة الإثيوبي الكبير، مما يجذب أيضا الاهتمام العالمي. ثلاثة، الاضطرابات والحرب المفتوحة في السودان بين الجيش النظامي والدعم السريع منذ أبريل 2023. أربعة، الاضطرابات الداخلية في إثيوبيا بين الجيش النظامي وميليشيا الفانو الأمهرية على خلفية حرب تجراي ومعاهدة بريتوريا. خمسة، الاضطرابات في إقليم أوروميا بين جماعات أورومية والجيش النظامي، والذي يتعلق بالحكم وتوزيع الثروة والسلطة وشكل نظام الحكم وتبعية العاصمة. ثم الاضطراب السياسي بين حكومة أبي أحمد والجبهة الشعبية لتحرير تجراي على خلفية عدم تنفيذ النزيه لاتفاقية بريتوريا وعودة النازحين واستعادة الأراضي التجراوية خاصة في غرب تجراي. سأستمر في ذلك، أترجم هذه الفقرة. ነዊሕ ንኸይንወስድ ኣብቲ መእተዊ ዳይሬክትሊ ኣብዚ ዘሎ ህሉው ኩነታት ክኣቱ እየ። ካልእ ኣብቲ ርእይቶ ወይ ሕቶታት ኣብ ዝወሃበሉ ኣድላይ ተኮይኑ ተመሊስና እውን ክንዛረበሉ ንኽእል ኢና። ህሉው ኩነታት ናይ ቀርኒ ኣፍሪቃ ኣብዚ ግዜ እዚ መብዛሕትኡ ኣብ اضطراب أو أزمة፣ ኣብ ቅልውላው እዩ ዘሎ። እቲ ቀዳማይ ቅልውላው እቲ ዓቢ እውን ዝበሃል ነቲ ናይ ኢንተርናሽናል ኣቓልቦ፣ ናይ ዓለም ለኻዊ ኣቓልቦ ሰሪቑ ዘሎ እዚ ኣብ ቀይሕ ባሕሪ ዘሎ ቅልውላው እዩ። እሱ ድማ ኣብ የመን ዘለዉ ጀማዓት ኣንሳር ላህ ኣልሑሲይን ዝበሃሉ ንዝተፈላለያ መራኽብ ናይ ምዕራባውያን ከምኡ እውን ናይ እስራኤል ከም ታሽሙ ዕላማ ስለ ዝገበርዎን ብምኽንያት እዚ ኣብ ገዛ ዘሎ ኩነታት ኣብ እዚ ቀይሕ ባሕሪ፣ ኣብ ቀይሕ ባሕሪ ዓቢ ቅልውላው ክፈጥር ክኢሉ ማለት እዩ። ከምኡ እውን ኣቓልቦ ናይ ዓለም ክስሕብ ክኢሉ ማለት እዩ። እዚ ምስቲ ዘሎ ኣብ ፈለስጢን ዘሎ ኩነታት፣ ኣብ መንጎ ፈለስጢንን እስራኤልን ዘሎ ኩነታት ዘምፅኦ ሓድሽ ኣገዳስነት ናይዚ ናይ ቀይሕ ባሕሪ ዘርኢ እዩ ማለት እዩ። ካልኣይ ቅልውላው ኣብዚ ናይ ናይል ቦታ ወይ ኣባይ ዝበሃል ኣብ ኢትዮጵያ፣ ኣብ መንጎ ኢትዮጵያን ሱዳንን ግብፅን ዝፈጠሮ ቅልውላው እውን ብቐሊል ዝረኣይ ኣይኮነን። ልዕሊ 10 ዓመት ዝኸደ እዩ። ሕጂ ድማ ኣብቲ መጨረሽኡ ስለ ዝበፅሕ ዘሎ ሞር ናይ ዓለም ለኻዊ ኣገዳስነት እንዳሰሓበ መፂኡ ማለት እዩ። ካብኡ ቀፂሉ ኣብ ሱዳን ዘሎ ቅልውላው ናይ ሕድሕድ ኩናት ኣብ መንጎ እቲ ኣርሚ ናይ ሱዳንን ዳዕም ሰሪዕን ካብ ኣፕሪል 2023 ዝጀመረ እውን ናይ ዓለም ኣቓልቦን ኣገዳስነትን ናብዚ ናብ ቀርኒ ኣፍሪቃ ዝበሃል ከባቢ ካብ ዝሰሓበ እዩ። ከምኡ እውን ኣብ መንጎ ኣብ ውሽጢ ኢትዮጵያ ዘሎ ኣብ መንጎ ሰራዊት ኢትዮጵያን ሚሊሻ ፋኖን ዘሎ እሱ እውን ብሰንኪ እቲ ኣብ ትግራይ ዝነበረ ውግእ መንገዲ ኣፈፃፅምኡን ዘኽተመሉ መንገድን ከምኡ እውን ናይ ፕሪቶርያ ዘምፅኦ ስምምዕ ፕሪቶርያ ዘምፅኦ ፀገማት ንባዕሉ ካብኡ ብምብጋስ ኣብ መንጎ ፋኖን ኣብ መንጎ መንግስቲ ኢትዮጵያን ዘሎ ቅልውላው ዓብዪ ኣቓልቦ ናይ ዓለም ዝሰሓበ እዩ። እዚ እውን ክንብል ንኽእል ማለት እዩ። ከምኡ እውን ኣብ ኦሮምያ ዘሎ ኣብ መንጎ እቲ መንግስትን ኦነግን ኦነግ ሸኔ ዝበሃልን ካልኦት ዕጡቃትን ኣፀቢቁ ናይ ዓለም ታሽሙ እውን ኣገዳስነት ዝሰሓበ ከምኡ እውን ንዓና ከም እቲ ህልው ኩነታት ናይዚ ቀርኒ ኣፍሪቃ ክንርድኣሉ ንኽእል ሓደ ካብቲ ረቋሒታት እዩ ማለት እዩ። ከምኡ ብምቕፃል ኣብ መንጎ መንግስቲ ኣብይ ኣሕመድን ህዝባዊ ሓርነት ትግራይን ድሕሪ ስምምዕ ፕሪቶርያ ብዘይምፍፃሙ በቲ ብግቡእ መንገዲ ብዘይምፍፃሙ ዝመፀ ምስሓብን ከምኡ እውን ናይ ዝተመዛበሉ ኣብ ቦትኦም ዘይምምላስ እቲ ህዝባዊ ሓርነት ትግራይ ትጠልቦ መሬት እውን ግዝኣታዊ ሓድነት ናተይ እትብሎ እውን ኣብ ቦትኡ ዘይምምላሱ ሓደ ካብቲ ቅልውላው ኣብ ቀርኒ ኣፍሪቃ ዝፈጥር ረቋሒ እዩ ማለት እዩ። كذلك الاضطراب السياسي بين إثيوبيا وإريتريا ኣብ መንጎ ኤርትራን ኢትዮጵያን ዘለዉ ቅልውላው እውን ከም ሓደ ነዚ ቀርኒ ኣፍሪቃ ኣብ ስክፍታ ዘእቱ ነገር እዩ። ሞር ኣብኡ ኢና ድማ ክነብል ኣተኪርና ክንዛረብ ማለት እዩ። ኣብ መንጎ ኢትዮጵያን ኤርትራን ዘሎ ማለት እዩ። الاضطراب السياسي بين إثيوبيا وإريتريا ما بعد حرب تجراي، سواء على مخرجات الحرب أو اتفاقية بريتوريا أو حول استحقاقات الحرب نفسها، وسوف نفصل في ذلك كثيرا. ثم مطالب إثيوبيا الجديدة والقديمة حول امتلاك منافذ بحرية، فضلا عن مزاعم تدخلات إريتريا في دعم اتجاهات معينة داخل إثيوبيا. ويشار هنا إلى دعم الفانو والتحالف مع الجبهة الشعبية لتحرير تجراي. وفي اعتقادي أنه هذا هو الموضوع الرئيسي الذي ربما يثير اهتمامنا نحن كإريتريين أكثر من أي أزمات أخرى أو اضطرابات أخرى موجودة وهي أيضا تهمنا، ولكن الآن ما هو مطروح على الساحة هو الحرب أو نظر الحرب بين إريتريا وإثيوبيا. هنا هعمل نقطة عشان أفصل شوية في، لأنه هناك تحليلات كثيرة نسمعها في الواقع وفي الإعلام وفي الميديا عموما والوسائط الحديثة وكذا. التحليل المبسط لهذه الأزمة هو ما هو ظاهر على الميديا وما يمكن ترديده دوما، أنه عندما دخل أبي أحمد والنظام الإريتري في حرب تجراي، كان لكل طرف منهم رؤيته بالتأكيد، ولكن تبسيط ما حدث الآن أو الصراع الموجود الآن في نقطة أنه إسياس كان يريد أن يقضي على الجبهة الشعبية لتحرير تجراي، وأبي أحمد كان يريد إضعافها فقط، وهذه هي سبب المشكلة، أو اتفاق بريتوريا هو سبب المشكلة. لا أعتقد هو هذه هي فقط الأسباب الرئيسية للمشكلة. هناك يعني أسباب كثيرة يمكن التفصيل فيها. قد يكون هذا جزء من المشكلة. يعني لا أعتقد، أنا شخصيا كقراءة، لا أعتقد أنه النظام الإريتري يعلم جيدا أنه لا يمكن القضاء على حركة سياسية موجودة منذ منتصف السبعينات ويعرفها وتعامل معها وتعاطى معها بل وتحالف معها، أن يعتقد أنه يمكن يقضي عليها عسكريا وتنتهي إلى الأبد. لا أعتقد أنه هو بهذه السذاجة يعني، ولكن كان يريد إضعافها إلى أقصى شيء ممكن، وربما لم يكن يريد عودتها بهذا الشكل السريع إلى السلطة أو إلى الحكم. لكن أن المشكلة بين أبي أحمد وبين إسياس قائمة على فكرة أنه لم يقضي على الجبهة الشعبية لتحرير تجراي، هذا يعني في نوع من التسطيح. هذه النقطة الأولى. النقطة الثانية التي أريد أن أتحدث عنها أيضا هي فيما يتعلق باستحقاقات الحرب. بالتأكيد الطرفين دخلوا الحرب لأن لديهم عدو مشترك، وهو الجبهة الشعبية لتحرير تجراي، سواء كان أحدهم يريد يعني إضعافها إلى أي درجة، والآخر كان يريد إضعافها إلى أي درجة، لن نختلف في ذلك، ولكن لديهم أجندات معينة دخلوا وفقها هذه الحرب. هذه الأجندات ربما تحقق جزء منها والجزء الآخر لم يتحقق، هذه قد تكون مشكلة من المشكلات. لكن ما هو أهم، ما هو الحد الذي اتفق فيه إسياس أو النظام الإريتري مع أبي أحمد لليوم الثاني بعد الحرب؟ هذا هو الاستحقاق الذي يمكن الحديث عنه بتفاصيله. النقطة الأخرى أو الثالثة هي أنه هناك استحقاقات حتى مادية تتعلق بين إريتريا وإثيوبيا. بالتأكيد، لأنه النظام الإريتري وحتى النظام الإثيوبي إلى درجة ما، أو هي قد تكون أقل، غير واضح وغير شفاف، ولا يعلن أي اتفاق لا يخضع للشفافية وللنزاهة وللشعب، وبالتالي لا نعرف ما هذا الاتفاق، لكن بالتأكيد هناك اتفاقات. هل هذه الاتفاقات تم تحديدها؟ هناك تسريبات كثيرة ومعلومات كثيرة نحصل عليها كصحفيين من مصادر مختلفة، من بينها أنه هناك اتفاقات مثلا مالية، وهناك اتفاقات تتعلق بالأسلحة والعتاد. يعني في عز الحرب بين حرب تجراي، الكثير من الدول الأوروبية وأمريكا وغيره حظرت توريد السلاح لإثيوبيا، لأن هناك كانت اتهامات بالتصفية العرقية وبجرائم حرب وإلى آخره. تدخلت إريتريا بتوفير العتاد من مخازنها الخاصة، يعني. وعلى أمل أن يتم استرداد هذه الأمور ما بعد الحرب. ولكن ما حدث ما بعد الحرب هو شيء آخر أيضا. لا، يعني، لأنه ليس هناك اتفاقيات واضحة فيها أطراف أخرى أو اتفاقيات معلنة أو رسمية أو قانونية، كلها تجري باتجاه بشكل موازي، وبالتالي هذه الاستحقاقات أيضا لها، هي جزء من الأزمة الحالية بين إريتريا وإثيوبيا، ليس مجرد عدم القضاء على الجبهة الشعبية لتحرير تجراي، وإلا لما تحالف معها الآن إسياس أفورقي مع الجبهة الشعبية لتحرير تجراي. يعني النقطة الرابعة وهي تتعلق أيضا باستحقاقات هذه الحرب. توقيع اتفاق بريتوريا كان بداية النهاية للتحالف الإريتري الإثيوبي تماما. يعني الوصول لهذا الاتفاق كان بوساطة أمريكية معروفة وبشروط أمريكية أيضا معروفة، بعدها معلن وبعدها غير معلن. لكن إحدى الشروط في اعتقادي أنا على الأقل، إحدى الشروط غير المعلنة هو للوصول إلى اتفاق بريتوريا كان هناك شرط فك الارتباط بين النظام الإريتري والنظام الإثيوبي. لذلك بعد التوقيع مباشرة بدأت الأمور في التسيب. فيما يتعلق بالنقطة قبل هذه اللي ذكرناها أيضا، عدم تعويض إريتريا على دخولها في هذه الحرب، عدم سداد ديون إثيوبيا على إريتريا، أيضا مرتبط بمسألة توقيع اتفاق، الشروط توقيع اتفاق السلام مع الجبهة الشعبية لتحرير تجراي. وبالتالي في اجتماع هذه الشروط كلها، ومن بينها أيضا هناك تسريبات ربما سمعتم بها، كتبت في عدة صحف، من بينها صحف أيضا ومواقع إثيوبية، عن وعود أمريكية أثناء إعداد اتفاقية بريتوريا بدعم أمريكي، يعني وعود أمريكية لإثيوبيا بدعمها في أي مطالب تقدمها حول العودة للبحر أو لتوفير إطلالة على البحر. فكل هذا الباكيج الكبير هذا ممكن أن نسميه استحقاقات الحرب وتداعيات ما تم توقيعه في بريتوريا. وبالتالي كل هذه الأسباب في اجتماعها تشكل الآن سبب الخلاف الإريتري الإثيوبي. سأعود لترجمة هذه النقطة، وهي ካብቲ ዝጠቐስናዮ ቅልውላዋት፣ እቲ ከም ቀንዲ ክነቕርቦ ዝደሊ እውን እቲ ምስዚ ዛዕባና ብቐጥታ ዝተኣሳሰር ኣብ መንጎ ኤርትራን ኢትዮጵያን፣ መንግስታት ኤርትራን ኢትዮጵያን ተፈጢሩ ዘሎ ቅልውላው እዩ። እዚ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ቅልውላው ድሕሪ ኲናት ናይ ትግራይ ዝመፀ ኮይኑ፣ ሓደ ከም ውፅኢት ናይ ስምምዕ ናይ ፕሪቶርያ ከም ዝኾነ ይጥቀስ። ከምኡ እውን እዚ ቅልውላው እዚ ብሰንኪ ናይ ኢትዮጵያ ጠለባት፣ ማለት ናብ ባሕሪ ናይ ምምላስ፣ ወደባት ናይ ምምላስ ገለ ዝብል፣ ወላ እኳ ብኸምኡ እንተተፈልጠ ወይ ብኸምኡ እንተተገልፀ ቀፃሊ፣ ነዚ ቅልውላው እዚ ከም ምኽንያት ክኸውን ዝኽእል ግን ካብኡ ንንዮ ዝኸደ እዩ። ሕጂ ቀፃሊ እንሰምዖ ዛዕባ ኣሎ። እቲ ምስሕሓብ ኣብ መንጎ ኤርትራን ኢትዮጵያን ቀንዲ መሰረታዊ ነጥቢ ናቱ፣ ኤርትራ ኣብቲ ውግእ ናይ ትግራይ ክትኣቱ ከላ ንወያነ ንሓንሳብን ንመጨረሻን ክተጥፍኣ ኢላ ኣትያ ነይራ። ኣብይ ኣሕመድ ግን ንኸድክማ ጥራይ ኣትዩ ዝነበረ። ስለዚ እዚ ነገር እዚ ስለ ዘይተኸናወነ፣ ከምቲ ዝድለይ ስለ ዘይከደ እዮም ተባኢሶም ወይ ኣብ ከምዚ ቅልውላው ኣትዮም ዝብል ብዙሕ ንሰምዕ ኢና። እዚ ግን እኹል ምኽንያት ክኸውን ኣይክእልን እዩ ዝብል ኣረኣእያ እዩ ዘለና ኣነ ከም ሓደ ነዚ ከባቢ እዚ ዝከታተል ወይ ነዚ ከባቢ እዚ ዝትንትን ሰብ ማለት እዩ። እቲ ምንታይ፣ ንሓደ ፖለቲካዊ ሓይሊ፣ ብፍላይ ድማ ንነዊሕ ግዜ ዝኸደ ፖለቲካዊ ሓይሊ፣ ካብ 75 ኣትሒዙ፣ 74 ኣትሒዙ ዘሎ ፖለቲካዊ ሓይሊ እሞ ከዓ ኣብ ውሽጢ ልቦና ናይ ህዝቢ ዝኣተወን ንልዕሊ 27 ዓመት ንሓደ ዓባይ ሃገር፣ ዓቢ ሃገር ከም ኢትዮጵያ ዝገዝአ፣ ሓንሳብን ንመጨረሻን ከጥፍኦ እየ ኢልካ ምሕሳብ፣ ከምኡ ኢሉ ዝሓስብ የዋህ ጥራይ። ከምኡ ኢሉ ወላ እቲ መንግስቲ ናይ ኤርትራ ከምኡ ኢሉ ሓስብ ኢለ ኣይኣምንን እየ። እቲ ምንታይ፣ ኣጸቢቑ ንወያነ ዝፈልጥ እዩ። ቅድሚ ሕጂ ምስ ወያነ ልፍንቲ ዝፈጠረ ሓይሊ እዩ። ብሓንሳብ ኮይኖም ዝተዓወቱ እዮም። ስለዚ ክሳብ ክንደየናይ ኣብቲ ህዝቢ ከም ዘሎ፣ ክሳብ ክንደይ ብመሰረቱ ድማ ሓደ ፖለቲካዊ ሓይሊ ኣፅዋር ጥራይ ሒዝካ ክትጥፍኦ ከም ዘይትኽእል ሓሳብ ከም ምዃኑ መጠን ማለት እዩ። እዚ ዝርድኡ እዮም። እንተኾነ ግን እቲ ፍልልያት ክህልው ዝኽእል ብዙሕ ምኽንያታት ክንገልፅ ኢና። እንተኾነ ግን ወላ ኣብዚኣ ነጥቢ እዚኣ ክንሪኦ ከለና ክልቲኦም ንወያነ ከድክምዋ እዮም ተበጊሶም ዝብል ኣረኣእያ እዩ ዘለኒ። ንማልባሽ ኢሳያስ ክሳብቲ ዝመጨረሻ፣ ክሳብ ናይ ህይወት ምሕላፍ ትበፅሓሉ ኩነታት ከብፅሓ ይደሊ ነይሩ ክኸውን ይኽእል። ቀልጢፋ እውን ናብ ስርዓት ዘይትምለሰሉ ኩነታት ክፈጥር ኢሉ ኣብቲ ውግእ ተኻፊሉ ክኸውን ይኽእል። ኣብይ ኣሕመድ ድማ ካብኡ ሕይሽ ዝበለ ኩነታት ወይ ናይ ኩነታት ናይ ድኽመት ከብፅሓ ኢሉ ተበጊሱ ክኸውን ይኽእል። እንተኾነ ግን እዚ ስለ ዘይተኸናወነ ጥራይ ተባኢሶም፣ እዚ እዩ ዘባእሶም ዘሎ ሎሚ ክንብል ግን ኣይንኽእል ኢና። ቁሩብ ካብኡ ንንዮ ዝኸይድ ምስሓባት ከም ዘለዉ ኮይኖም ይረኣዩኒ። ሓደ ካብቶም ምስሓባት እቲ ኣገባብ ምፍራም ናይ ፕሪቶርያ እዩ። ኦፍ ኮርስ ብኸመይ መልክዕ ከም ተፈራረሙ፣ ብኸመይ እንታይ ከም ዝፈረሙ እዚ ኣገዳሲ እዩ። እሱ ኢሳያስን ኣብ ዝተፈላለየ ይገልጾ እዩ። ክገልጾ ከሎ ንዕመ ኢሎሞም፣ እንኩም እዛ ወረቐት ኢሎሞም፣ ፈርሙ ኢሎሞም እዩ ዝብል። ሕጂ ካብቲ ሓደ ክንብሎ ንኽእል ናይ ኣሜሪካ ኣብ መንጎ ኮይና፣ ኣብ መንጎኛ ኮይና ንክልቲኦም ስለ ዝራኸበት ብቕልጡፍ ስለ ዘፈራረመት ሓደ ካብቲ ምኽንያታት ናይ ቂምታ ናይ ኢሳያስ ክኸውን ይኽእል እዩ። እሱ ግን ጥራይ ኣይኮነን፣ ብዙሕ ነገራት፣ ምኽንያታዊ ዝኾነ ነገራት ምኽንያታዊ ዝኾኑ ነገራት ኣለዉ ኢለ ይኣምን ማለት እዩ። ሓደ ካብኦም ንፕሪቶርያ ንምብጻሕ እውን ቅድመ ኩነታት ብዙሕ፣ ቅድመ ኩነት ብዙሕ ነይሩ ማለት እዩ። ብኣሜሪካውያን ዝቐርብ ብዙሕ ቅድመ ኩነት ነይሩ። ሓደ ካብኡ ፕሪቶርያ ንምፍራም፣ እቲ ስርዓት ናይ ኢትዮጵያ ካብቲ ዝበሃል ዝነበረ ናይ ጆኖሳይድን ናይ ካልእን ነፃ ንምውፃእ ብዙሕ ቅድመ ኩነታት ቀሪብሉ እዩ። ሓደ ካብኡ ድማ ምስ ኤርትራ ዘለዎ ኪዳን ምቁራፅ ማለት እዩ። ምስ ኤርትራ ዘለዎ ርክብ ንምቁራፅ ሓደ ካብቲ ኣብ ንፕሪቶርያ ንኽኣቱ ዝገበሮ ስምምዓት ኮይኑ ይስምዓኒ ማለት እዩ። ኣብዚ እውን ብዙሕ ነገራት ይወፁ እዮም። ብዙሕ ዝጥቀሱ ነገራት ኣለዉ። ወላ ኣብ ሜድያ ናይ ኢትዮጵያ እውን ሳሕቲ ይወፁ እዮም። ብገለ ተንተንቲ እውን ቅድሚ ሕጂ ምስ ስርዓት ዝነበሩ ደገ ዝወፁ ዝዛረቡ እውን ብዙሕ ኣሎ ማለት እዩ። ሓደ ካብኡ እዚ እዩ። ካልኣይ ድማ ኣብቲ ውግእ ኣብ ዝነበረሉ ግዜ ኢትዮጵያ ብዙሓት ሃገራት፣ ኣሜሪካን ናይ ምዕራብ ሃገራት ጆኖሳይድ ትፍፅም ኣላ ዝብል ክስታት ስለ ዝነበረ ኣፅዋር ንኢትዮጵያ ንኸይኣቱ ይግበር ነይሩ ማለት እዩ። ሳንክሽን እውን ተቢልላ ነይሩ ንኢትዮጵያ፣ ተፈሪጅላ ነይሩ ማለት እዩ። ስለዚ ኤርትራ ብሰዓት እዚ መእለያ ዘይብሉ ኣፅዋር ኣብ ኢትዮጵያ ከም ዘእተወት፣ ከም ልቓሕ ተባሂሉ ዝኣተወ ብዙሕ ከም ዘሎ ይፍለጥ እዩ። ድሕሪ እቲ ምፍርራም ናይ ፕሪቶርያ ግን ሓደ ካብቲ ረቋሒታት ናቱ ምስ ኤርትራ ዘሎ ርክባት ምቁራፅ፣ ሓደ ብሓደ እንዳገበርካ ካብ ኤርትራ ምርሓቕ ስለ ዝነበረ፣ ወላ እቲ ዕዳታት ዝነበረ እውን ኣይተኸፍለን ዝብል ኢንፎርሜሽን ወይ ሓበሬታት ኣሎ ማለት እዩ። ስለዚ ሓደ ካብዚ ነዚ ከረጋግፀልና ዝኽእል ድማ እዚ ናይ ኣዘርቤጃን ዝነበራ ሰለስተ መራኽብ ናብ ኢትዮጵያ እንዳኸዳ ከለዋ ኣብ ባሕሪ ጠጠው ኣቢሉ ስርዓት ናይ ኤርትራ ኩሉ ኣብ ውሽጠን ዝነበረ ኣፅዋር ከም ዝወሰደ ኩሉ ዝፍለጥ እዩ። ኣብ ዝተፈላለዩ እውን ማዕከናት ዜና ዝወፀ እዩ። እሰን ተፈንየን ድሕሪ 27 መዓልቲ እቲ ኣብአን ዝነበረ ኣፅዋር ግን ምስቲ ዘለኩም ዕዳ ሓቢብኩም ዝብል እውን መልእኽቲ፣ ከም ንዑ ዝመስል መልእኽቲ ከም ዝሓለፈ ይፍለጥ እዩ ማለት እዩ። ንምንታይ ነተን መራኽብ ኣፋኒኻ፣ ነቶም ኣብኡ ዝነበሩ 20ን ገለን ሰባት ኣፋኒኻ፣ እንድሕር ደኣ ኣብ ውሽጠን ዝነበረ ኣፅዋር ዘይረከብካዮ፣ ናይ ታሽሙ ምሽፋን፣ ናይ ዕዳ ምሽፋን ኮይኑ ይረኣየኒ ማለት እዩ። ከምኡ እውን ኣብ መንጎ እቲ ስምምዕ ናይ ፕሪቶርያ ክግበር ከሎ ሓደ ካብቲ ኣብ ስምምዕ ንክበፅሕ ንኣብይ ኣሕመድ ዝደረኾ፣ ኣሜሪካ ኣብ ዝኾነ ጠለባት ናይ ኢትዮጵያ ንባሕሪ ንምርካብ ኣብ ትገብሮ ጠለባት ዝድለ ሓገዝ ምናልባት ናይ ፖለቲካ፣ ናይ ዲፕሎማሲ፣ ናይ ገንዘብ፣ ናይ ካልእ ክትሕግዝ ከም ትኽእል መብፅዓ ከም ዝኣተወትሎም ይንገር እዩ። እዚ ግን ተራ ታሽሙ ኢና ንሰምዖ፣ ተራ ሓበሬታ ኢና ንሰምዖ። መረጋገፂ ወይ ታሽሙ ዘለና ዝሓዝናዮ ቅጥዒ እውን ገለ የለን ማለት እዩ። ስለዚ እዚ ኩሉ ክንሪኦ ከለና፣ ብድምር ጭምር ክንሪኦ ከለና እንታይ እዩ ዘርእየና? ኣብ መንጎ ኤርትራን ኢትዮጵያን ክመፅእ ዝኽእል ቅልውላው ዓብዪ ነይሩ። ነታ ሸዓ ተሰማሚዖም ክኾኑ ይኽእሉ፣ ንነዊሕ ክቕፅል ከም ዘይክእል ግን ብዙሓት እውን ይዛረቡ ነይሮም። ንኣብነት ኣብ ግዜ እቲ ልፍንቲ ኣብ መንጎ ኣብይ ኣሕመድን ኢሳያስን ዝነበረሉ ግዜ ኣብ ዝተፈላለየ ማዕከናት ዜና ኣብ ዝወፀሉ ዝነበርኩ ግዜ ከምኡ ብል ነይረ። ንምንታይ? ሰረት ዘለዎ ዝምድና ኣይኮነን። ኣብ ክልተ ሰባት፣ ኣብ ክልተ ፐርሰን ዝተመርኮሰ ዝምድና እዩ። ወላ እቲ ምርኻብ እውን ናቱ ዕላማ ዘለዎ፣ ኣብ እቲ ልፍንቲ ፀረ ሓደ ኣካል ዝተመስረተ እዩ ዝብል ብዙሕ ስክፍታታት ነይርና ማለት እዩ። ስለዚ እዚ ኩሉ ኣብ ግምት ክትእትዎ ከለኻ ኤርትራን ኢትዮጵያን ኣብ ከምዚ ኩነታት ክበፅሑ ከም ዝኽእሉ ፍሉጥ ነይሩ ማለት እዩ። እሱ ክብል ስለ ዝደለኹ እየ። ما عدا هذا الاضطراب الآن الموجود أيضا بين إريتريا وإثيوبيا، هناك اضطراب آخر بين الصومال وإثيوبيا على خلفية توقيع أديس أبابا لمذكرة تفاهم غير قانونية مع إقليم صوماليلاند حول توفير منفذ بحري سيادي. وكذلك يمكن ذكر اضطرابات واختلافات المواقف تجاه كل طرف منهم، كل طرف من أطراف دول القرن الأفريقي، يعني حول حرب السودان بين دول الإقليم ودخول دول المنطقة في تحالفات أيضا إقليمية كانتظام نظام أبي أحمد في الأغلب نحو الحلف الإماراتي الداعم للقوات الدعم السريع، وانتظام النظام الإريتري مع حلف الداعمين للجيش السوداني. كل هذه الاضطرابات والتوترات في الحقيقة كثيرة على منطقة صغيرة وذات أهمية استراتيجية، ومن الواضح أن هذه الاضطرابات بالأساس تغذيها أيضا أطماع دولية وإقليمية، كما ترتبط بمواقف دول الإقليم مع عدد من القضايا الدولية مثل أزمة أوكرانيا وروسيا، حيث وقفت إريتريا حينها مع روسيا والدول الأخرى وقفت في الاتجاه الآخر. فبالتالي هذه الاضطرابات ليست فقط اضطرابات محلية، إنما لها أذرع خارجية وأذرع دولية وأذرع إقليمية. حتى في موضوع السودان، المواقف مؤسسة على أساس تحالفات خارجية يعني. ممكن نترجم الحتة دي. ከምኡ እውን ሓደ ካብቲ ቅልውላዋት ኣብዚ ቀርኒ ኣፍሪቃ ተፈጢሩ ዘሎ ኣብ መንጎ ኢትዮጵያን ሶማልን ዘሎ ማለት እዩ። ብፍላይ ኢትዮጵያ ምስ ሶማሊላንድ ዝተፈራረመትሉ ናይ ባሕሪ ስምምዕ ብሰንኩ ዝመፀ ኣብ መንጎ ሶማልን ኢትዮጵያን እውን ዓቢ ቅልውላው ኣሎ። ስለዚ እዚ እውን ነቲ ዘሎ ህሉ ቅልውላዋት ኣብ ቀርኒ ኣፍሪቃ መሊሱ የዕብዮ ማለት እዩ፣ ወይ የግዝፎ ማለት እዩ። ኣብ ሱዳን እንተርኢናዮ እዚ ናይ ውሽጣዊ ኩናት ኣብ ሱዳን ዘሎ እውን ነፍሲ ወከፍ ሃገር ናታ መርገፂ ምስ ናይ ደጋዊ ሓይሊ፣ ምስ ናይ ደገ ሓይሊ ሪጅናል ይኹን ወይ ኢንተርናሽናል ሓይሊ ኮይና ናታ ታሽሙ ተማዕብል ስለ ዘላ ኣብዚ እውን ተወሳኺ ፀገም ከም ዘሎ የርእየና ማለት እዩ። ከምኡ እውን ኣብ ናይ ዓለም ኢንተርናሽናል ክራይሲስ ከም በዓል ናይ ኡክሬንያ ካልእ ክንሪኦ ከለና እውን ነናተን መርገፂ ዝተፈላለየ መርገፂ ከም ዘለዎን ከም ዝፍለጥ ኤርትራ ንኣብነት ምስ ራሻ እያ ኣቢላ ነይራ ማለት እዩ። እቶም ካልኦት ሃገራት ናይዚ ከባቢ ድማ ምስ እቲ ካልእ ምስ ኡክሬንያ ክንብሎም ንኽእል ማለት እዩ። هذا المبحث الثالث أنا بحاول أختصر. في الواقع لا يمكن القطع أن ثمة حرب يمكن أن تقوم خلال الفترة القريبة، لكن في ذات الوقت كل مؤشرات الحرب، قيام الحرب قائمة. يعني احنا ما نقدرش نتنبأ أنه في الأسبوع ده ولا الأسبوع اللي بعده حتكون في حرب بين إريتريا وإثيوبيا، لكن المؤشرات لو ذكرناها واحد ورا الثاني هي كلها متوفرة لقيام حرب لا محالة يعني. ولا يمكن تجاهل أن الدولتين فعليا دخلا في حرب نفسية وفي استعدادات وتدابير ميدانية، مثلا تحريك آليات نحو إقليم العفر من قبل إثيوبيا، وإعلان دعم جماعات معارضة أعلنت استعدادها لخوض حرب مسلحة ضد النظام الإريتري، وعلى الجانب الإريتري استعدادات ميدانية أيضا بجانب عقد تحالفات مع الجبهة الشعبية لتحرير تجراي لتحييد الإقليم في حال قيام حرب بين إريتريا وإثيوبيا، بجانب تأكيد الرئيس الإريتري في حواره الأخير بالتلفزيون أن نظامه مستعد لردع أي عدوان، واصفا تهديدات إثيوبيا بالتحركات الصبيانية أو ما سماه ዕሸልነት يعني. يعني هناك مؤشرات أخرى ينبغي الانتباه لها أيضا، أن إثيوبيا تستعد الآن لافتتاح سد النهضة في محفل كبير، إذ يريد أبي أحمد الآن الظهور فيه كصانع النهضة الإثيوبية والنهضة الإفريقية الكبرى، وبالتالي قد لا يكون توقيت الحرب في هذا الزمن أو في هذا التوقيت القريب هو التوقيت المناسب. بالإضافة إلى أن دخول فصل الخريف هناك أيضا، كل هذه الأشياء المؤشرات المتعلقة بالتوقيت قد تؤجل الحرب لكن لا تلغيها، يعني وجودها ومؤشراتها قوية وكبيرة يعني. الشيء الثاني أن الجيش الإثيوبي أيضا منهك تماما في الحروب الداخلية في أوروميا وفي أمهرة، رغم تكرير أبي أحمد لموضوع أنه بنى جيش قوي ويمتلك تكنولوجيا متطورة جدا، وأن الحرب وبإمكانه تحقيق نصر يعني دون حرب كبيرة، يعني من خلال استهداف مواقع محددة داخل المنطقة التي يريد يعني تحريرها زي عصب مثلا. ولكن رغم ذلك فالمسيرات وحدها أو الطائرات المسيرة وحدها لا يمكنها أن تحسم أي معركة، يعني لابد أن تكون هناك قوات على الأرض. ثم إذا ما نظرنا إلى وضع إثيوبيا في إقليمي أمهرة وأوروميا، سنرى أن التفوق التكنولوجي اللي يتحدث عنه أبي أحمد لم يحقق أي فارق في هذه المناطق، وبالتالي كيف يمكن توقع أن يحقق فارق في حرب خارجية مع نظام آخر في المنطقة يعني. وهنا كما أن هنا، نعم، كذلك الجبهة الداخلية غير متحدة، وقد يكون الجبهة الداخلية الإثيوبية يعني، وقد يكون هذا سبب إعلان الحرب بالأساس يتعلق من أجل خلق جبهة داخلية متحدة أمام حرب خارجية ودغدغة مشاعر الإثيوبيين بأحلام استعادة المنافذ البحرية. إلى أي مدى هذه الحرب يعني جدية أيضا هو أمام سؤال. قد تكون حرب نفسية لاستعادة اللحمة الداخلية الإثيوبية، والدليل على ذلك إذا كانت المشكلة هي مشكلة موانئ، استعادة موانئ من إريتريا، ففي الكثير من الحالات نظرنا إلى أبي أحمد وهو يعني يتحدث عن اتفاق مثلا في توقيع اتفاق في سوماليلاند، ثم الاتفاق مع الصومال برعاية تركيا إلى آخره. بالتالي هناك بدائل، يعني إذا كانت الإشكالية إشكالية الميناء أو الإطلالة على البحر، فهناك عدة بدائل غير الحرب يعني. زي الاتفاق مع سوماليلاند، زي الاتفاق مع صوماليا نفسها، وهناك إعلان أنقرة أيضا تم توقيعه مع الرئيس الصومالي. وبالتالي هل إذا كان هذا هو السبب الرئيسي الحرب مؤكدة؟ إذا كان هذا هو السبب الرئيسي الحرب غير مؤكدة. لكن إذا كانت هناك أسباب أخرى كثيرة من ضمن الأسباب التي ذكرناها، فإن الحرب قائمة لا محالة. فعلينا أن نفرق أيضا بين الاثنين. عفوا. أوكي. أحاول أترجم دي. ኣብዚ ግዜ እዚ እቲ ከምቲ ዝገለጽናዮ ብዙሕ ቅልውላው ኣሎ ኣብዚ ቀርኒ ኣፍሪቃ ማለት እዩ። ዝተፈላለዩ ቅልውላዋት ኣለዉ። ብዙሕ ናይ ምስሕሓብ ከባቢ እዩ ወይም ዞባ እዩ ብምሉእ ማለት እዩ። ክልተ ሃገራት ብሰላም ዝነብራሉ ዞባ ኣይኮነን እንድሕር ርኢናዮ ማለት እዩ። ክሳብ ኢትዮጵያን ጅቡትን ከም ኤግዛምፕል ይቐርባ ነይረን ቀደም። ኢትዮጵያን ጅቡትን ሕጂ እውን ኣብ ጽቡቕ ኩነታት የለዋን ማለት እዩ። ስለዚ ኣብ ከምዚ ዝኾነ ኩነታት ኣብ መንጎ ኤርትራን ኢትዮጵያን ክውላዕ ዝበሃል ዘሎ ኩናት ከመይ እዩ እንድሕር ርኢናዮ፣ እቲ ምቅርራብ ኣብ ጥርዙ በፂሑ እዩ፣ ክሳብ መጨረሽኡ በፂሑ እዩ። ዝተረፈ ነገር ናይ ምቅርራብ ዝተረፈ ነገር የለን ማለት እዩ። ኩናት ንክውላዕ ጥራይ እታ ቀዳመይቲ ጥይት ጥራይ እያ ተሪፋ ዘላ ማለት እዩ። እንድሕር ደኣ ኣብ መሬት ርኢናዮ፣ ኢትዮጵያ እቲ ዘሎ ከቢድ ኣፅዋር ናታ ናብ ዓፋር ክልል እእትያቶ ኣላ ማለት እዩ። ከምኡ እውን ዝተፈላለያ ተቃወምቲ ናይ ኤርትራ፣ ንስርዓት ኤርትራ ዝቃወሙ ሓይልታት ብረታዊ ቃልሲ ክንእውጅ ኢና ዝበሉ ሰባት እውን ዝድለ ሓገዝ ትቦም ከም ዘላ፣ ኣትሊስት ፖለቲካዊ ሓገዝ ትቦም ከም ዘላ ንርኢ ኣለና ማለት እዩ። ኤርትራ ብወገና ኣብቲ ናይ ዶብ ከባቢ ኣፅዋር ኣሳዊን ሰራዊታ ተንቀሳቐስ ከም ዘላ ርኢና ኣለና። ከምኡ እውን ብፅምዶ ተባሂሉ ዝፍለጥ ምስ ናይ ትግራይ ሓይልታት ወይ ብፍላይ ምስ ወያነ፣ ህዝባዊ ወያነ ሓርነት ትግራይ ትገብሮ ዘላ ምንቅስቃሳት፣ ምስ ህዝቢ ትግራይ፣ ምስ ኣክቲቪስትስ ናይ ትግራይ ትገብሮ ዘላ ምቅርራባት እውን ንርኢ ኣለና ማለት እዩ። ከምኡ እውን ኢሳያስ ከምቲ ኣብቲ ናይ ቲቪ ኤረ ዘቕረቦ መግለፂ ዝኾነ ውግእ ናይ ዕሸልነት ኢሉ እኮ ወላ ተገለፆ፣ ግን እኹል ምቅርራባት ከም ዘለዎ እዩ ዝነግር ማለት እዩ። ዝኾነ ናባና ዘብል ክነብሎ ምዃንና መልሲ ክህቡ ምዃኖም ዘርኢ። እዚ ኩሉ እንታይ እዩ ሕጂ ዘርኢ? ብኩሉ መልክዓት እቲ ኩናት ከም ዝመፅእ ዘሎ ዘመልክት ምልክታት ጥራይ ኢና ንርኢ ማለት እዩ። እቲ ኩናት ጠጠው ከም ዝብል ወይ እቲ ኩናት ኣማራፂ ከም ዘይኮነ ዘርኢ ምልክት ግን ንርኢ የለናን ማለት እዩ። ስለዚ ብኩሉ ዓይነት እንትናዊ ነገር እቲ ኩናት ተቀራሪቡ ከም ዘሎ የርእየና። መኣስ እዩ እቲ ኩናት ግን እንተኢልና፣ እዚ እዩ መልሲ ዘይብሉ። ከም ናተይ ኣራእያ፣ ከም ብዙሓት እውን ዝገልፅዎ፣ ኢትዮጵያ ኣብዚ ግዜ እዚ ንናይ ህዳሴ ገደብ ክተመርቕ ክትከፍት ትፅበይ ስለ ዘላ፣ ትሸባሸብ ስለ ዘላ፣ ዝተፈላለያ ናይ ዓለም መራሕቲ እውን ተፀዊዖም ስለ ዘለዉ፣ ዓብይ ሴሌብሬሽን ክግበር ኣብ ወርሒ 9 ኣብ መስከረም 15 ክግበር ትፅቢት ይግበረሉ ኣሎ። ስለዚ ኣብይ ኣሕመድ እዚ ኣጋጣሚ እዚ ተጠቂሙ ከም ናይ ኣፍሪቃ ናይ ዲቨሎፕመንት መልክዕ ክወስድ ኣይኮን ክኸውን ኣብ ዝጓየየሉ ዘሎ ግዜ ኩናት ክእውጅ ዝኽእል ኮይኑ ኣይስምዓንን። ስለዚ ኣብዚ ቀረባ ኣብዚ ሰሙን ክልተ ሰሙን ኣብዚ ወርሒ ዝመፅእ ዘሎ ወርሒ ዝኸውን ኣይመስለናን። ብፍላይ ድማ ምስዚ ናይ ዋላ ናይ ኣብቲ ናይ ሕርሻ ሃገር ስለ ዝኾነ እውን ምህርቲ ዝኣትወሉ ግዜ ስለ ዝኾነ ማለት እዩ። ስለዚ እንተ ደኣ ኮይኑ ኣብዚ ድሕሪ ክልተ ወርሒ ዝኸውን ኮይኑ ይስምዓኒ ማለት እዩ። ኣብዚ ቀረባ እዚ ዝኸውን ኣይመስልን። ከምኡ እውን ኩነታት ሰራዊት ናይ ኢትዮጵያ ክትሪኦ ከለኻ ኣብ ኦሮምያን ኣብ ኣምሓራን ኣብ ካልእን ዘሎ ኩነታት ብጣዕሚ ዝተዳኸመ ሰራዊት እዩ ዘሎ። ሽሕ እኳ ኣብይ ኣሕመድ ኣብ ዝተፈላለየ ኣጋጣሚታት እቲ ዝሓየለ ሰራዊት ኣብ ኣፍሪቃ ፈጢርና ኢና፣ ሕጂ ናይ ሓይሊ ናይ ቴክኖሎጂ እዩ፣ ቴክኖሎጂ እዩ ወሳኒ፣ ብድሮን ጌርካ እተን ዘድልያ ቦታታት ወይ ታርጌት ዕላማታት ጣዕጣዕ ኣቢልካ ክተብሎ ትኽእል ኢኻ ዝብል ዓይነት ኣገላልፃ ተገለፀ። ብድሮናት ጥራይ ክውዳእ ዝኽእል ኩናት የለን። ብፍላይ ድማ ኣብ ካልእ ሃገር ከይድካ መሬትን እንታይ እዩ ዝበሃል ወደብን ትሕዘሉ ዕላማ ተለዎ እዚ ውግእ እዚ። እዚ እንድሕር ደኣ ኮይኑ እቲ ዕላማ ብከምዚ ዝውዳእ፣ ብድሮን ጥራይ ዝውዳእ ሓይሊ ውግእ ኣይኮነን ማለት እዩ። ስለዚ ንማልባሽ ግን ኣብ ዝተፈላለየ እውን ብዙሕ ዝግለጽ ነገር፣ እቲ ውሽጣዊ ኩነታት ናይ ኢትዮጵያ እውን ንውግእ ደራኺ ክኸውን ይኽእል፣ ወይ ንሬክላም ናይ ውግእ ደራኺ ክኸውን ይኽእል። ሓደ ምስ ደጋዊ ሓይሊ ኣብ ትፋጠጠሉ ግዜ እቲ ውሽጣዊ ኩነታት ናትካ ከብለልካ ክእል፣ ከርግኣልካ ክእል ዝብል ኣራእያ ስለ ዘሎ፣ ኩናት ተኣቲኻ እውን እቲ ውሽጣዊ ታሽም ናትካ ብሓደ ክመፅእ ክእል እዩ ዝብል እውን ክህልው ክእል። ከምዚ ናይ 98 ዝነበረ ኩነታት ወላ ኣብ ኤርትራ ወላ ኣብ ኢትዮጵያ ማለት እዩ። ስለዚ ንከምዚ ክጥቀመሉ ይኽእል፣ ናይ ፖለቲካ ንግዜ ናይ መግዘኢ እውን ክጥቀመሉ ይኽእል ይኸውን። ኮይኑ እውን እቲ ሕማቕ ኣጋጣሚ ኮይኑ እውን ውግእ ክኣቱ ይኽእል እዩ። እዚ ውሽጣዊ ግንባር ናተይ ክሕይል ይኽእል እዩ ካብ ዝብል እውን ክኣቱ ይኽእል እዩ ማለት እዩ። ኣብዚ ጉያ እዚ ክንሪኦ ንኽእል ክልተ ነገራት ኣለዉ። ኣብይ ኣሕመድ ዝጥቀመሉ ዘሎ ቀንዲ ጭርሖ ባሕሪ ናይ ምምላስ ዝብል ጭርሖ እዩ። ባሕሪ ናይ ምምላስ፣ ንባሕሪ ጥራይ እንድሕር ኮይኑ እቲ ዕላማ ናይዚ ውግእ እዚ፣ ባሕሪ ክንዮ ኤርትራ እውን ብጅቡቲ ታጁራ ንክወስድ ቀሪብሉ ነይሩ፣ ኦፈር ቀሪብሉ ነይሩ። ኣብ ሶማሊላንድ እውን ተፈራሪሙ ነይሩ። ስለዚ ባሕሪ እንድሕር ደኣ ነዚ ውግእ ዘትርፍ ኮይኑስ ካልእ ኣማራፂ ኣሎ ማለት እዩ። ካልእ ኣማራፂ ክወስድ ይኽእል እዩ። ግድን ኣይኮነን እቲ ውግእ ክመፅእ እንድሕር እዚ ኮይኑ። ኣነ ከም ዝመስለኒ ግን ከምቲ ዝገለፅክዎ ብዙሕ ምኽንያታት ስለ ዘሎ እዩ። ወላ እታ ባሕሪ ትብል ኣርእስቲ ብላዕሊ እንተሃልያ፣ ካልእ ግን ብዙሕ ነገራት ኣሎ ማለት እዩ። ምስዚ ናይ ሪጅናል ኢሹስ ኣሎ፣ ኢንተርናሽናል ኢሹስ ኣሎ፣ ናይ ውሽጣዊ ኢሹ ኣሎ። እዚ ናይ ባሕሪ ዝብል ግን እቲ ቀንዲ ንኢትዮጵያውያን ኣብ ሓደ ዘምፅኦም ስለ ዝኾነ ብዙሕ ክጥቀመሉ ይኽእሉ ማለት እዩ። ንዕኡ እዮም እውን ሕጂ ዝጥቀሙ ዘሎ። ኣብ ብዙሕ እውን ንኣብይ ኣሕመድ ሳፖርት ከምፃሉ ዝኸኣለ ምኽንያት እንተሃልዩ ሓደ ካብኡ እዚ ባሕሪ ክመልስ እየ ዝብል ኣበሃህላ እዩ ማለት እዩ። ናይ ኤርትራ እንድሕር ርኢኻዮ ድማ ኣብ ምንታይ ዝተመስረተ እዩ? መሬተይን ሓርነተይን፣ እንታይ እዩ ዝበሃል፣ ናፅነተይን ንምዕቃብ እየ፣ ካብ ዝመፀኒ ዘሎ ውግእ ከብል እየ ዝብል ብዝተፈላለየ መንገዲ ብፅምዶ ዝብል እውን ዝመፀ ማለት እዩ። ስለዚ ምስ ትግራይ፣ ምስ ዓፋር፣ ሕጂ ምስ ዓፋር ጀሚሩ ኣሎ ከማን ርኢኹሞ ተኾንኩም፣ ምስ ኣምሓራ እውን ክንቅፅል ኢና ዝብል ዘሎ እቲ ቀንዲ መሰረታዊ ነገር፣ እቲ ዘቕርቦ ጭርሖ ማለት እዩ። ነቲ ናተይ ሓድነተይ፣ ሃገረይ፣ ካርታይ ከብል ክዕቅብ እዩ ዝብል። ኦፍኮርስ ከምኡ እዩ ክብል ዝኽእል፣ ስልጣነይ ጥራይ ክብል ኣይክእልን እዩ። ግን ኩሉ ሻብ ዝኾነ ስርዓት ኣብ ስርዓት ዘሎ ሓይሊ ናፅነት፣ ሓድነት፣ ካርታ፣ መሬት፣ ዶብ ክበሃል ከሎ ኩሉ ሻብ ምስቲ ስልጣናዊ ስርዓታዊ ኣካይዳ ናቱ ዝኸይድ ሲስተም እዩ ዝጥቀም ማለት እዩ። እዚ ግን ኢትዮጵያ ነቲ ናይ ኤርትራ መሬት ወይ ባሕሪ ክትወርር ኣይትደልን ኣላ ማለት ኣይኮነን። أنا بقيت أسرح من موضوع لموضوع في الترجمة يعني، فما دقيق كثير أنا في الترجمة، معلش، حسب ولا يهمك، خذ راحتك في الزمن، ما مشكلة. أيوه. أوكي. طيب، قلنا هناك مؤشرات، زي ما ذكرنا، من ضمنها الافتتاح بتاع سد النهضة وغيره، قد تؤجل الحرب إلى شهر أو شهرين، ولكنها لا تلغيها إذا كان السبب هو هذه الأسباب التي ذكرناها. كما قلت أيضا، هناك من يرى أن إعلان إثيوبيا حرب ضد إريتريا في الوقت الحالي أمر غير منطقي، قياسا بالأزمات الداخلية التي تعاني منها البلاد، والواقع أن هذا قد يكون سببا بل مبررا بالأساس للحرب، لقيام الحرب. فالحروب أساسا لا تقوم على حسبة منطقية، وقد تتخذ لإعادة تعديل الحسبة المنطقية أو ما يعتقد هي حسبة منطقية، أنه أنا منهك وأنا ضعيف وأنا ما عنديش دعم داخلي، أعلن حرب لأجد الدعم الداخلي ولأجد أيضا تعاطف ربما خارجي أو إلى غيره. وبالتالي هذه ليست معايير تحدد بشكل دقيق مسألة قيام الحرب أو عدم قيامها، يعني قوة الجيش أو قوة الوحدة الداخلية ليست محددا نهائيا يعني أو فارقا بشكل كبير يعني لقيام أو عدم قيام الحرب. طبعا النظام الإريتري من جهته يسعى أو يدعي أنه معرض لخطر، واستقلاله معرض لخطر، وحدوده معرضة لخطر، موانئه معرضة للخطر، وبالتالي يستنفر ويدعو إلى وحدة داخلية وإلى غير ذلك يعني. وبالتأكيد هذا لا يعني أنه إريتريا غير مستهدفة في موانئها، ولكن دائما القوى، الأنظمة السلطوية تتخذ من العدو الخارجي سببا أيضا لخلق أرضيات في الداخل أو لحمة في الداخل، وكما هو معروف أيضا خلق نوع من التحالفات فيما يسمى بالصمدو مع التجراي بشكل خاص، ثم تطور أيضا إلى العفر، وهناك حديث عن أنه يتطور أيضا للأمهرة أو يذهب إلى ناحية الأمهرة. والسبب الرئيسي في هذا التحالف أو ما يسمى الصمدو قائم أساسا لتحييد إقليم تجراي في حال قيام الحرب. يعني أول حاجة، أول نقطة، أنه أطول حدود بين إريتريا وإثيوبيا هي في إقليم تجراي، وبالتالي تحييد هذه المنطقة من العمل المباشر يحقق هدف استراتيجي لإريتريا، للنظام الإريتري ولإريتريا يعني بشكل عام. يعني أنا بتكلم إذا كنت حتخش حرب بين دولتين، فإن هذه الحدود لها تأثير مباشر في هذه الحرب، وبالتالي تحييدها وتحييد الجبهة الشعبية لتحرير تجراي وضمان أن تجراي لن تكون جزء من هذه الحرب، هذا هدف استراتيجي في أي حرب يخوضها أي طرف، سواء كان النظام الإريتري أو غير النظام حتى الإريتري. يعني الطبيعي هو هذا التحالف يعني. ثم الهدف الثاني هو محاولة نقل الحرب من الحدود إلى الداخل الإثيوبي. إذا كانت تجراي ليست جزء من هذه الحرب، يفضل هناك حدود صغيرة جدا في عفر، وهو يتحرك فيها في عفر. لكن تهيئة الجبهة الشعبية لتحرير تجراي وكذلك تهيئة الفانو وغيرهم ودعمهم سينقل الحرب من المواجهة بين إريتريا وإثيوبيا إلى حرب وكالة داخل الأقاليم الإثيوبية، وهذا أيضا هدف استراتيجي بالنسبة للنظام الإريتري. لكن السؤال الذي يأتي دائما، وألاحظ الكثيرين أيضا يسألون: لماذا الجبهة الشعبية لتحرير تجراي بعد هذه التجربة الأليمة مع الجبهة الشعبية من 98 إلى الآن؟ أولا، بالذات يعني في حرب العامين، 2022، يعني في الفترة دي، يعني الحكومة الإريترية أو الجيش الإريتري تحالف فيها مع أبي أحمد، وكما يقال مارس جرائم حرب ومارس تصفية عرقية، هذا الكلام، هذه المزاعم الكبيرة وهذه الانتهاكات التي حدثت وهذه الحرب التي حدثت فعليا، لماذا الآن الجبهة الشعبية لتحرير تجراي تتحالف مع أبي أحمد، مع إسياس أفورقي أو مع النظام الإريتري؟ وهذا سؤال منطقي، ولكن أعتقد أنه هذا التحالف في صالح الطرفين، في صالح الطرف التجراوي وفي صالح الطرف الإريتري. طبعا الإريتري ذكرنا عنده أهداف استراتيجية، منها واحد، اثنين، ثلاثة معروفة. طب التجراي إيش الأهداف بتاعهم؟ أولا خلينا نتفق أن التجراي لم تعد طرفا الآن، لم تعد إقليما إثيوبيا. خلينا نتفق على هذا. ما يربطها بإثيوبيا هو اتفاقية بريتوريا، لا غير. يعني هي صح اسما هي طرف إثيوبي، اسما هي إقليم إثيوبي، هي موجودة في الخارطة، لكن في الوقائع تعالوا نشوف، هل هي ممثلة في البرلمان؟ برلمان الدولة غير ممثلة. هل هي ممثلة في الحكومة؟ هل لديها حزب في إثيوبيا الآن؟ هل لديها أي؟ هي خارج التغطية تماما منذ الحرب الأخيرة، وبالتالي فهي الرابط الوحيد بينها وبين النظام الإثيوبي هي اتفاقية بريتوريا. عندما ننظر إلى اتفاقية بريتوريا إلى الآن لم تطبق، لم تنفذ يعني، وتم تأجيلها وتأجيلها وتسويف وضغط وإلى آخره. وبالتالي يشعر التجراويون أن هم يعني أصبحوا خارج مش عايز أقول خارج إثيوبيا، عايز أقول خارج العقد السياسي والاجتماعي الإثيوبي. وقد يرى كثيرون بالانفصال، يعني يرى كثيرون طرحهم حتى، يعني، كما قال جيتاتشو ردا الذي تحالف مع أبي وهو الآن وزير، قبل تعيينه وزير بيومين ولا 3 أيام في المؤتمر المعروف في أديس أبابا، في شيراتون، قال حتى أنا ሞቅ ሞቅ ሲለኝ እንደ ትግራዋይ ነው የሚያስብ የሚል፣ يعني حتى أنا عندما أنفعل، أشعر يعني بأن الخيار هو الانفصال، وهذا قال يعني أغلب التجراويين قد يطالبوا به، وبالتالي الآن التجراويين يفكرون بمنطق ربما مش في مصلحتنا، أو مش في مصلحة القوى المعارضة الإريترية أو غيره، أو ليست حسابات إريترية إريترية، ولكن بحساباتهم هم. إن وضعت نفسك مكانهم، فهم يفكروا تفكير أيضا استراتيجي لأسباب محددة. أولا، لا يريدون أن يكون إقليم تجراي منطقة حرب. كفى حروب، يعني خلاص، أوكي، إحنا مش عايزين نكون ندفع ثمن حروب إثيوبيا، ندفع ثمن حروب القوى المركزية في إثيوبيا. No more، يعني خلاص مش عايزين نكون إحنا منطقة حرب، وأخذنا ما يكفي من الحروب يعني. ده واحد، ده هدف استراتيجي وده هدف نبيل أيضا في نفس الوقت يعني. اثنين، إذا كانوا هم بيفكروا فعلا في الانفصال أو الاستقلال أو سميه كما تريد عن إثيوبيا وفك الشراكة مع إثيوبيا، إذا هم من الآن لابد أن يخلقوا أيضا سند استراتيجي وعمق استراتيجي أيضا لدولتهم المستقلة، أو حتى لوجودهم في إثيوبيا كإقليم أيضا سند استراتيجي، لأن إثيوبيا لم تعد سند استراتيجي بالنسبة لهم بعد الحرب الأخيرة في تجراي، وبالتالي هم يخلقوا تحالف أيضا مع قوى أخرى، قوى يعني. والشيء الثالث، إذا كان هم هدفهم الرئيسي هو إسقاط أبي أحمد أو تغيير النظام الإثيوبي، أيضا لابد لهم عن دعم، عن مساند آخر. والكثير من المحللين الإثيوبيين ربما تذكرون ذلك في جامعة أكسوم، الاجتماع بتاع جامعة أكسوم اللي كان، بجامعة مقلي عفوا، اللي استمر ل20 يوم ولا كذا للنخب التجراوية، كلهم كانوا يتحدثون عن أنه الخطأ الاستراتيجي الذي يعني وقعنا فيه هي حرب بادمة كان يمكن تجاوزها، لأننا بعد هذه الحرب فقدنا السند الاستراتيجي أو العمق الاستراتيجي بتاعنا. وبالتالي هذه أشياء أيضا بالنسبة لهم بالحسبة، سواء كانت استراتيجيا أو تكتيكيا، مفيدة بالنسبة لهم، لن يكونوا جزء من حرب هم لم يخططوا لها. نجي لموضوع أنه في مظالم وفي انتهاكات حدثت في تجراي، كيف يتحالفوا مع هذا النظام؟ يعني أنا دوما أفتكر في القصة دي مثل فرنسي بيقول أنه الانتقام هي وجبة باردة، يعني هي زي السلطة، بيقول لك تؤكل باردة، يعني الانتقام ما ينفع تعمله هو سخن، يعني مش شوربة على طول يعني تاخده، لا، رقد الموضوع تماما. الآن عليك أسئلة أخرى عليك إجابتها، الآن عندك مشاكل تانية. هذا الموضوع، موضوع التعويضات، موضوع الإجرام، موضوع المتابعة، لا يسقط هذا، يعني هذا التحالف لا يسقط هذا الشيء. يعني فبالتالي لازم تعمل بشكل مرحلي وبشكل يعني ذكي في تحولات التحالفات الموجودة في المنطقة. زي ما يقولوا، يقول لك à chaque jour suffit sa peine، يقولوا يعني لا، كل يوم لديه مشاكله الخاصة يعني. فأنت الآن مطلوب منك أنك تحل مشكلة النهاردة. كيف تحل مشكلة اليوم؟ ما هو مطروح اليوم. المشكلة امبارح ليها وقت، إن إحنا عدينا امبارح، فمش عديناه وإنه إحنا مش هنرجع له، لا، عديناه ونخليه على جنب. اليوم عندنا مشكلة رئيسية، نحل المشكلة دي. بكرة بتاع امبارح ده هنرجع له بكرة، ما فيش إشكال. لكن الآن عندنا أزمة قدامنا لازم نحلها. وفق هذا التصور، أعتقد الجبهة الشعبية لتحرير تجراي تتعاطى مع النظام الإريتري سواء كان سرا أو علنا، وهذا شيء في السياسة معقول يعني. وبالتالي لا يمكن الحديث في هذا التحليل السياسي عن خيانة والكلام بتاعت الناشطين اللي بيقولوه يعني. وبالتالي، وفي نقطة أخرى، أنا طولت أنا عارف، لكن الكثير من الإثيوبيين يقولوا كيف التجراي الآن يوقف مع إريتريا في الوقت اللي نحن داخلين في حرب لاستعادة موانئ واستعادة كذا واستعادة كذا يعني. وبالتالي هم سيكونوا مغيبين من حرب استعادة طبعا هذا تحليل يعني موجود، ولكن أعتقد التجراويين أصلا يلاموا بتنازلهم عن إريتريا أو تنازلهم عن اللي هم المتهمين الدائمين باستقلال إريتريا، يعني وفق النظرة الإثيوبية يعني. وبالتالي إن الآن تحالفهم لا يعني شيئا كبيرا، ولكن يحقق للتجراي أهداف استراتيجية وبعدها تكتيكية مهمة جدا في المرحلة الحالية، دون أن يعني ذلك يعني تحالف استراتيجي. يعني النتائج قد تكون استراتيجية بالنسبة لهم، لكن التحالف لا أظن أنه هو تحالف استراتيجي مع النظام الإريتري، هو أشبه ما يكون بتحالف أبي أحمد مع إسياس، مرحلي، ولكن كل واحد حيحقق فيه هدف. أبي أحمد حقق هدف، هدف إضعاف تجراي وهدف السيطرة واستمرار نظامه، وإلى لأنه فعلا كان يشكل تهديد لنظامه، لأنه كان هناك قوة عسكرية تتجاوز 60% من القوى الإثيوبية كانت موجودة في تجراي وتحت سيطرة الجبهة الشعبية لتحرير تجراي. وفي نفس الشكل الآن التجراويون من خلال هذا التحالف قد يحققوا أهداف استراتيجية أو يسعوا لتحقيق أهداف استراتيجية، لكن ذلك لا يرتبط بمسألة أن هذا التحالف استراتيجي أم لا. واو، كيف حترجم الكلام ده؟ احنا قلنا ኦኬ፣ ብዛዕባ ፅምዶ ኢና ክንዛረብ ፀኒሕና። ናይ ኤርትራ ስርዓት ዝኸደሉ ዘሎ ኣካይዳ ፅምዶ ዝበሃል ልፍንቲ ምስ ተጋሩ ፈጢሩ፣ ከምኡ እውን ሕጂ ናብ ዓፈር ገፁ ከይድ ኣሎ፣ ናብ ኣምሓራ እውን ዝኸይድ ይመስል። እቲ ቀንዲ መሰረታዊ ዕላማ ናይዚ ፅምዶ ዝበሃል ዘሎ ትግራይ ካብ ናይ ተፃብኦ ዞን ንምውፃእ እዩ። ዝኾነ ኲናት ኣብ ዝመፀሉ፣ ምስ ኣብይ ኣሕመድ ኲናት ኣብ ዝኽፈተሉ ግዜ፣ እቲ ዝዓበየ ዶብ ናይ ኤርትራ ናይ ትግራይን ስለ ዝኾነ፣ እዚ ዶብ እዚ ነፃ ንምግባር፣ ማለት ካብ ተፃብኦ ንኸውፅኦ፣ ኤርትራ ትህረመሉ ወይ እቲ ስርዓት ዝህረመሉ ከባቢ ንኸይከውን እዩ ተባሂሉ ብመሰረቱ ዝስራሕ ዘሎ ማለት እዩ። ስለዚ ንትግራይ ካብቲ ናይ ውግእ ዞን እንድሕር ደኣ ኣውፂኻያ፣ ንኢትዮጵያ፣ ኢትዮጵያ ክትገጥመካ ትኽእል ኣፍ ደገ፣ ክትገጥመሉ ትኽእል ኣፍ ደገ ብጣዕሚ ንእሽተይ እዩ ማለት እዩ። እቲ ኣብ ክልል ዓፋር ዘሎ መሬት ጥራይ እዩ ማለት እዩ። ስለዚ ንኤርትራ ብጣዕሚ ጠቃሚ እዩ። ነቲ ስርዓት ኣብ ኤርትራ ዘሎ ኣብዚ ኲናት እዚ ንክኣቱ ብጣዕሚ ምቹእ ኩነታት ይፈጥረሉ ኣሎ ማለት እዩ። እዚ ፅምዶ እዚ ብሓቂ እንድሕር ደኣ ምስቲ ናይ ትግራይ ሓይሊ፣ እቲ ዝዓበየ ሓይሊ እንድሕር ደኣ ተገይሩን፣ ከምኡ እውን እዚ ናይ ወያነ ሓይሊ ነዚ ዶባት ክቆፃፀር ዝኽእል ሓይሊ እንድሕር ደኣ ሃልይዎ፣ እዚ ሓደ ካብቲ ስትራቴጂያዊ ረብሓ ወይ ስትራቴጂያዊ ረብሓ ንናይ ኤርትራ ስርዓት እዩ ማለት እዩ። ከምኡ እውን ካልኣይ ዕላማ ናቱ እቲ ኲናት ኣብ መንጎ ኤርትራን ኢትዮጵያን ዳይሬክትሊ ካብ ዝኸውን ኣብ ውሽጢ ኢትዮጵያ ንክሕፀር፣ ማለት እዛ ናይ ዓፋር ገዲፍካ ዝድለ ሓገዝ ንተጋሩ ሂብካ፣ ዝድለ ሓገዝ ንፋኖ ሂብካ፣ ዝድለ ሓገዝ ንሸነ ሂብካ፣ ኣብ ውሽጢ ኢትዮጵያ ቅልውላው ከም ዝፍጠር ንምግባር እዩ እቲ ፅምዶ እውን ንባዕሉ። ንምንታይ ሕጂ ካብ ዓፋር ዝተፈንጨለ፣ ካብቲ ሓይሊ ናይ ዓፋር ዝተፈንጨለ እብራሂም ዔልዎ ዝበሃል ርኢኹምዎ ትኾኑ። እሱን ሰራዊቱን፣ እሱ እዞም ሰራዊት ኮይኖም ንኣወል ስዒድ ተቐቢሎም ነይሮም። ሕጂ ኣብ ከባቢ ናይ ዶብ ናይ ዓፋርን ናይ ኤርትራ ናይ ደንካልያን ማለት እዩ። ስለዚ ኣብኡ እውን ኣቲኻ እቲ ዝድለይ ስራሕ ሰሪሕካ እንታይ ንክኸውን እዩ? ውግእ ናይ ውክልና ንክህሉ። እዚ ድማ ካልኣይ ስትራቴጂያዊ ረብሓ እዩ ነቲ ስርዓት ናይ ኤርትራ ማለት እዩ። ብከምኡ ብምግባር ድማ ካብ እቲ ኲናት ኣብ ውሽጢ ዓድኻ ካብ ዝካየድ ኣብ ውሽጢ ዓዶም ከም ዝካየድ ብምግባር እተን ዝተወሰና ዶባት ክመፃላ ዝኽእል፣ ኣብይ ኣሕመድ ክመፀሉ ዝኽእል መንገዲ ንዕኡ ምግታእ ጥራይ እዩ ዘድሊ ማለት እዩ። ድሕሪኡ ተጋሩ ኸ ንምንታይ እዮም? ሕጂ ብዙሕ ሕቶታት ዝመፅእ፣ ወያነስ እዚ ኩሉ ን2 ዓመት፣ ልዕሊ 2 ዓመት ስርዓት ናይ ኢሳያስ እዚ ዘይበሃል መእለያ ዘይብሉ ጋህሳ ገይሩ ከም ዝበሃል፣ ጆኖሳይድ ፈፂሙ ከምዚ ገይሩ ምስ ኣብይ ኣሕመድ፣ ድሕሪ እዚ ኩሉ ሲ ንምንታይ እዮም ተጋሩ ኣብ ፅምዶ ዝኣትዉ ዘለዉ? ብፍላይ ህዝባዊ ሓርነት ትግራይ ንምንታይ እዩ ምስ ሻዕብያ ወይ ስርዓት ኤርትራ ዝፀምድ ዘሎ ዝብል ሕቶ ቀፃሊ ይመፅእ እዩ። ብዙሓት ድማ እንታይ እዮም ዝብሎ፣ ኣግዲዖምና፣ ካይኖምና፣ ምስኦም ደው ኢልና ነርና። ከምዚ ሕጂ እዚ ከምዚ ዓይነት ስምዒት ከም ስምዒት ክህሉ ይኽእል፣ ኣክቲቪስትስ ክጥቀምሉ ይኽእሉ። ኣብ ትንተና ናይ ፖለቲካ ክትመፅእ ከለካ ግን ስምዒት እዚ ትርጉም የብሉን። እንታይ ደኣ ኣብዚ ፅምዶ እዚ ረብሓ ኣለዎ ድዩ እዚ ስርዓት እዚ? የብሉን። እዚ ውድብ እዚ ኸ ረብሓ ንህዝቡ፣ ነቲ ናይ ትግራይ ህዝቢ፣ ንባዕሉ ነቲ ውድብ እውን እንታይ ረብሓታት ከምፅእ ክእል ጥራይ እዩ እቲ ሕቶ ክኸውን ዝኽእል። ስለዚ ተጋሩ እንታይ ክኸስቡ ክእሉ? ምስ ኤርትራ ብምፅማዶም እንታይ ክኸስቡ ክእሉ? እቲ ቀንዲ ስትራቴጂያዊ ዝበሃል ነገራት ክፈጥረሎም ይኽእል ዶ? ረብሓታት ክፈጥረሎም ይኽእል ዶ ዝብል። ሕጂ ኣነ ኣብ ኣራእያ ናተይ ዝብል እዚ ፅምዶ ዝበሃል ስትራቴጂያዊ ልፍንቲ ኣይብሎን እየ። ከምኡ ኮይኑ ኣይስማዓንን እዩ። ግን ስትራቴጂያዊ ረብሓ ንትግራይ ከምፅእ ይኽእል እዩ። ስትራቴጂያዊ ረብሓ ንትግራይ ዘምፅእ እንታይ እዩ ኢልና ክንትንትን ንኽእል ኢና። ሓደ ካብኡ ንኣብነት ትግራይ ናይ ውግእ ዞን ንኸይከውን፣ እንድሕር ደኣ ናይ ውግእ ዞን ንኸይከውን ጋራንቲ እንድሕር ክረክብ ክኢሉ ካብቲ ስርዓት ናይ ኤርትራ፣ እቲ ዝዓበየ ዶብ ዘሎ ኣብ መንጎ ትግራይን ኣብ መንጎ ኤርትራን እዩ። ስለዚ ደጊምና ንሕና ናይ ታሽሙ ኣይንኸውን ኢና፣ ናይ ውግእ ቦታ ኣይንኸውንን ኢና ክብሉ ይኽእሉ እዮም ተጋሩ። ናይ ቀጻሊ ምስ ኤርትራ ኣብ ዝነበረ ውግኣት ኣብ 89፣ 98 ይኹን ድሕሪኡ ብ2020 ካልእን ካልእን ክንሪኦ ከለና ትግራይ እያ ኩሉ ሻብ ተብል ማለት እዩ። ኣዲስ ኣበባ ሓንቲ ትኸውንን እያ። ወላ ኣብቲ ኣብዮታዊ ውግኣት ዝነበረ ማለት እዩ። ስለዚ ንሕና ንህዝብና ክንዕቅብ ንደሊ ኣለና። ሓደ ሚልዮንን ፈረቓን ዝኸውን ህዝቢ ኣጥፊእና ኢና፣ ይኣኽለና። ናይ ውግእ ዞን ክንከውን ኣይንደልን ኢና። ወላ ምስ ኢሳያስ ተደይ ደኣ ጸሚዶም ኣብቲ ውግእ ተደይ ኣተዉ፣ እታ ክልል ናቶም ካብ ውግእ ወረ ውግእን ከድሕንዋ እንድሕር ደኣ ክኢሎም፣ እዚ ሓደ ስትራቴጂያዊ ረብሓ እዩ ንዖም። ስለዚ ኣብ ቦትኦም ኮና እንተሓሲብና እዩ፣ እዚ ግን ኣብ ቦትኦም ኮና እንተሓሲብና ማለት እዩ። ብዘየገድስ እሶም ነቲ ስርዓት ከመይ ይርእይዎ፣ ብዘየገድስ ንዓና ከመይ ይርእዩና፣ ነቶም ተቃወምቲ ከመይ ይርእይዎም ገለ ማለት እዩ። ንዕኦም ግን ስትራቴጂካዊ ዝኾነ ረብሓ ከምፃሎም ይኽእል ኢሎም ስለ ዝኣመኑ ክኸውን ይኽእል እዩ። ልክዕ እዩ ድማ እዚ ሓደ ካብቲ ረብሓታት ናቱ እዩ ማለት እዩ። ካልእ ተጋሩ ድሕሪ እዚ ኩናት ናይ ትግራይ ናይ 2020ን 2022 ምስ ኢትዮጵያ ዘራኽብ ኩሉ ምስ ኢትዮጵያ ዘተኣሳስር ነገራት ተበቲኹ እዩ። እቲ ሓንቲ ተራኽቦም ዘላ ስምምዕ ናይ ፕሪቶርያ እያ ማለት እዩ። ካብኡ ሓሊፉ ግን ኣብ ኢትዮጵያ ኣብ ፓርላማ የለዉ፣ ኣብ መንግስቲ የለዉ፣ ኣብ ወላ ሓደ የለዉ። ትቅድም ግዜ ውግእ ዘገለልዎም ኣይመለስዎምን ካልኣይ ግዜ ማለት እዩ። ስለዚ ውክልና እውን የብሎምን። ወላ እቲ ወያነ ሓርነት ትግራይ ንባዕሉ ከም ፓርቲ ይፍለጥን እዩ ብኢትዮጵያ። የዝድሮው ዝኾነ ፓርቲ እዩ፣ ሕጋዊ ፓርቲ ይኮነን። ስለዚ ኩሉ ትንታሽም ናቶም ዝተቆራሪፁ እዩ ምስ ኢትዮጵያ። ሕጂ እንታይ ይሓስቡ ኣለዎ? በየናይ መነፅር ይሓስቡ ኣለዎ? ምስ ኢትዮጵያ ክቅፅሉ ዶ ክእሉ ኣይክእሉን? ዓቢ ተኽእሎ ኣሎ ምስ ኢትዮጵያ ንኸይቅፅሉ ማለት እዩ። ብዙሓት እውን ከምኡ እዮም ዝብሉ። ምስ ኢትዮጵያ ኖ ሞር ክንቅፅል ኣይንደሊና፣ ኮንትራትና ምስ ኢትዮጵያ ወዲእና ኢና ዝብሉስ ውሑዳት ኣይኮኑን። ከምቲ ጌታቸው ረዳ ዝበሎ ኣብ ሸራተን እውን ኣነ እውን ሙቕሙቕ ክብለኒ ከሎ ብከምኡ እየ ዝሓስብ ኢሉ ኖ። ስለዚ ትግራይ ሃገር ንክትከውን ሲ ትኣምን ዶ ትደሊ ዶ ምስ በሎ ኣነ ከምኡ ዝሓስቡ ኣለዉ። ኣነ እውን ሙቕሙቕ ክብለኒ ከሎ ከምኡ ሓስብ እየ ኢሉ። ስለዚ እዚ ሓሳብ እዚ ብርእሶም እንድሕር ደኣ ሃልዩ ቀጻሊ ድማ ነይሩ እዩ እዚ ሓሳብ እዚ ከም ትፈልጦ ኣብቲ ቻፕተር ኣብቲ ናይ ኢትዮጵያ ሕገ መንግስቲ እውን ኣሎ። ስለዚ ኣብዚ ሓሳብ እዚ እንድሕር ኣለዉ ኮይኖም ጽባሕ ንጎ ትግራይ ሃገር እንድሕር ደኣ ክትከውን ዕድል ሃልይዋ ኮይኑ ካብ ሕጂ ስትራቴጂያዊ ታሽሙ ክትፈጥር ክትክእል ኣለዋ። ሰነድ ክትፈጥር ሕቆ ክትፈጥር ክትክእል ኣለዋ። ከምቲ ኩላትና ንፈልጦ ኣብ መቐለ እውን ዝተገብረ ኣኼባ ናይ ኤሊት ናይ ትግራይ ሓደ ካብቲ ዝበልዎ እቲ ዝዓበየ ስትራቴጂያዊ ስሕተት ዝፈጸምናዮ እቲ ውግእ ናይ ባድመ እዩ። ውግእ ናይ ባድመ ተደይህሉ ኣብ ከምዚ ኣይማእተና። ንምንታይ ስትራቴጂካዊ ምሕዝነት ናትና ኣጥፊእና በዚ ኣጋጣሚ እዚ ካብኡ ናብ ቅድሚ ሕቆና ስኢንና ማለት እዩ። ሕጂ ኣብ ቅድሚ ኣምሓሩን ኣብ ቅድሚ ኦሮሞን ክገጥሙ ተገዲዶም በይኖም ኮይኖም ማለት እዩ። እዚ ኣብቲ ግዜ ኣብይ ኣሕመድ ምስ ኢሳያስ ጸሚድሉ ዝነበረ ግዜ እዩ። ስለዚ ብከምዚ ዓይነት ክንሪኦ ከለና ክልቲኦም ነናቶም ረብሓ ኣለዎም፣ ነናቶም ዕላማ ኣለዎም። መንግስቲ ናይ ኤርትራን እቲ ናይ ትግራይ ሓይልን ማለት እዩ። ስለዚ እቲ ዝፀምደሉ ዘሎ ምኽንያት ናይ ፍታውን ናይ ፅላእን ኣይኮነን፣ ናይ ምፍታውን ናይ ፅልእን ኣይኮነን ማለት እዩ። እቲ እንታይ ደኣ እዩ ናይ ዝመፅእ ዘሎ ካልእ፣ እዚ ኩሉ ጀኖሳይድ ፈፂሙስ ከመይ ጌርካ ወላ ምስ ኩሉ ኢኻ ከምኡ ክትገብር ትኽእል ኢኻ። ስኻ ጥራይ ረብሓኻ መዓስ ተማልእ፣ መዓስ ተውሕስ፣ ረብሓ ናትካ ድሕነትካ ከመይ ተውሕስ፣ ረብሓ ናትካ ከመይ ተምፅእ እዩ ትቐንዲ። እቲ ግን ሞይቱ ማለት ኣይኮነን፣ ጠፊኡ ማለት ኣይኮነን። ኣሎ እቲ ናይ ጀኖሳይድ ዝበሃል፣ እቲ ናይ እንታይ እዩ ዝበሃል፣ ናይ ዕዳ፣ ናይ ታዕዊድ ሲኣያ፣ ኤኒወይ እቲ ዝኽፈል ክፍሊት ኣሎ። ልምዲ። ካሕሳ። ካሕሳ፣ ካሕሳ፣ ቴንክ ዩ፣ ቴንክ ዩ። ናይ ካሕሳ ናይ ካልእ ዝበሃል ብዙሕ ኣሎ። ሕጂ እዚ ሞይቱ ማለት ኣይኮነን፣ ኣሎ ቦትኡ፣ ኣብ እሱ ቦትኡ ሃልዩ። ኣብዛ ናይ ሎም መዓልቲ ክንሓስብ ክንክእል ኣለና። እቲ ሕሳብ ክንወራረድ ኢና ብሉ ነይሮም ገለ፣ ያ ሕሳብ ክወራረዱ ይኽእሉ እዮም፣ ግዜ ኣለዎም፣ እኹል ግዜ ኣለዎም። ኣብዛ ሰዓት እዚኣ ግን ሓንቲ ዓባይ ነገር ኣላ ኣብ ቅድሚኦም። ነዛ ሓንቲ ዓባይ ነገር ከመይ ገይሮም ታሽሙ ገብርዋ እዮም ዝሓስቡ ማለት እዩ። ስለዚ እሳ እያ እታ ዝብላ ዝነበርኩ። ኩሉ ሻብ ሕነ፣ ፈረንሳውያን ምሰላ ኣለዎም፣ ሕነስ ብሉ ልክዕ ከም ሰላጣ እዩ፣ ዝሑል ከሎ ኢኻ ትበልዖ ብሉ። ውዑይ ከም ሾርባ ኣይኮነን። ሾርባ ተኮይኑ ቀልጢፍካ ኢኻ ከይዝሓለካ ከሎ። እቲ ግን ሰላጣ ወላ ኣብ ፍሪጂደር፣ ኣብ ፍሪዝ እቲኻዮ፣ ወላ ኣብ ታሽሙ እቲኻዮ ሰላጣ እዩ፣ ኣዝሒልካ ኢኻ ትበልዖ። ሕነኻ እውን ከምኡ ኢኻ ትፈዲ፣ ግዜኻ ወሲድካ ኣብቲ ዝተመቸኣካ ግዜ ሕኔኻ ትፈድየሉ ግዜ ኣሎ። ኣብዛ ሰዓት እዚኣ ግን ሻካጆር ኣብዚ ሰዓት እዚ ናይ ባዕላ ፀገም ኣለዋ እዛ ሎም መዓልቲ ማለት እዩ። ስለዚ እዛ ናይ ሎም መዓልቲ ዝመፅእ ዘሎ ኩናት ምስ መን ኮንካ ትገጥሞ? ተጋሩ ሕጂ ዝወስድዎ ዘለዉ መርገፂ ኣነ ከም ኣረኣእያ ናተይ ስትራቴጂካዊ እዩ ኢለ ይገልፆ። ብምፅማዶም ኣይኮነን፣ ነታ ክልል ናቶም ካብቲ ዝመፅእ ዘሎ ውግእ እንድሕር ኣድሒኖማ እዚ ሓደ ዓቢ ዕላማ እዩ። ምስ መን ንኾኑ ዳሕራይ ክንሪኦ ኢና፣ ሽዑ ነብለሉ ንኽእል ንኸውን። ኣነ ከም ዝመስለኒ ግን ወላ ምስ ኢሳያስ ኮይኖም ወላ ምስ ኣቡ ኮይኖም ዝኣትዉ ኣብዚ ውግእ እዚ ኣይመስለንን እዩ ማለት እዩ። እንታይ ደኣ ነታ ከባቢ ነታ ክልል ናቶም ካብ ውግእ ኣድሒኖም እታ ሽሙ ኮይኖም ምስ ክልቲኡ እታ ሽሙ ኣቢሎም ወላ ፖለቲካዊ ልፍንቲ ምስ ኢሳያስ ንግዚኡ ማለት ከምቲ ዝበልኮ ስትራቴጂያዊ ይኮነን ክኸውን ይኽእል። ንምንታይ ሰረት ዘለዎ ይኮነን፣ እዚ እውን ከምቲ ናይ ኣብይ ኣሕመድ እዩ ዝመስል። ንመፃኢ ግን እዚ ውግእ እዚ ኣብ ዝውልዓሉ ግዜ ትግራይ ካብ ኣስመራ ዝመፅእ መሳይል ታሽሙ ዕላማ ንኸይትኸውን እዚኣ ሓንቲ ኣገዳሲት እያ። ካልእ ኣብይ ኣሕመድ ድማ ካብኦም ተበጊሱ ንኤርትራ ከም ዕላማ ከም ዘይገብር እንድሕር ደኣ ገይሮም ብጣዕሚ ቀሊል ነገር ኣይኮነን፣ ብጣዕሚ ከቢድ ነገር እዩ። እዚ ግን ሓደ ስትራቴጂያዊ ዝኾነ ረብሓ ከማልኡ ክእሉ ዝብል ግምት ኣለኒ። ነዊሕ ወሲደ። እታ ሓንቲ ሕቶ እውን ትሕተት ቀፃሊ ኣላ። እዛ ናይ ውግእ ጥራይ ምዝራብ ዘይኮነ እቲ ጠንቂ ናይ ውግእ ኮይኑ ዘሎ እቲ ናይ ባሕሪ ጉዳያት ኣፍ ደገ ናይ ባሕሪ ዝበሃል ስለ ዝኾነ እዚስ ብኢንተርናሽናል ሕግስ ፍቁድ ድዩ? ተበጊስካ ከይድካ ሓደ መዓልቲ ኣነ የብለይን 100ን ገለን ሚልዮን በፂሐ እሞ የድልየኒ ኣሎ፣ ለም ወደብ የድልየኒ ኣሎ ኢልካ ኣብ ዝኾነ ዓዲ ከይድካ ዓዲ ጓና ከይድካ ኣይትዘምትን ኢኻ። በቲ ኢንተርናሽናል ሕጊ እውን ፍቁድ ኣይኮነን፣ ፍሉጥ እዩ ማለት እዩ። ስለዚ እሱስ እኹል ድዩ? ሓደ ግዜ ምስ ሓደ ዶክተር ቢሆን ጊዳውን ዝበሃል ዓርክና ኢትዮጵያዊ እዩ። ቀፃሊ ከም ሪሶርስ የምፅኦ እየ ኣብ ዝተፈላለየ ኣርቲክል ናተይ ማለት እዩ። ይዕልል ነይረ፣ ሰንበት ነይሩ፣ ግዜ ነይርዎ፣ ዕሊልና ብዙሕ። PhD ዲግሪ ኣብ ኢንተርናሽናል ሎው ዘለዎ እዩ። ሓደ ካብቶም ንኣብይ ኣሕመድ ወደብ ንክመልስ ዝሕግዝ ሰብ እዩ ማለት እዩ። ሕጂ ብከመይ ብኢንተርናሽናል መልክዕ ኢንተርናሽናል ረገድ ንዕሪእናዮ ከመይ ፀረ ሕጊ እዩ ገለ ዝብል ታሽሙ ቅሪበሉ። ሽዑ እንታይ ይብለኒ፣ እዚ ኢንተርናሽናል ሎው ዝበሃል ኣንቀፃት እዩ እምበር ካብኡ ሓሊፉ ረብ ምህላውን ህላዊኡን ዘይህላዊኡን ሓይሊ እዩ ዝውስኖ። ሓይሊ እንተለካ ኢንተርናሽናል ሎው ድላይካ ክትገብሮ ትኽእል ኢኻ። ንምንታይ ኢሉ ኢሉ መጨረሻ ነቲ ኢንተርናሽናል ሎው ዝፍፅም መን እዩ? እቲ እንታይ እንተነዊሑ እንተቢሉ እንተላዕሊ በፂሑ ማለት እዩ እቲ ካውንስል፣ ሴኩሪቲ ካውንስል እዩ። ሕጂ ሴኩሪቲ ካውንስል ምሳኻ እንድሕር ደኣ ልፍንቲ ኣለዎ ኮይኑ ወላ ሓንቲ ታሽሙ የብሉን ማለት እዩ። ሸለል ኢሉ ክሓልፎ ይኽእል እዩ። ስለዚ በቲ ኢንተርናሽናል ሎው ጥራይ እንዳበልካስ እንድሕር ሓይሊ ዘይብልካ፣ ባዕልኻ ክትዕቅቦ እንድሕር ደኣ ዘይከኣልካ ኖርማል እዩ፣ እዚ ነገር እዚ ክኸውን ይኽእል እዩ ኢሉ ይነግረኒ። ሕጂ ብዛዕባኡ ብዙሕ ንዕልል፣ ብዙሕ ታሽሙታት ኣምፂለይ፣ ኤግዛምፕልስ ኣምፂለይ ማለት እዩ። ሓቂ እዩ። ክትሪኦ ከለካ ሕጂ ንኣብነት ወላ ርሑቕ ከይከድና እታ ናይ ባድመ ረኣይዋ። ናይ ባድመ ብኢንተርናሽናል ቤት ፍርዲ ተፈሪድልና ገለመለ። ኣብቲ ኣልጀርስ ኣግሪመንት ዝበሃል ተርኢናዮ እንታይ እዩ ዝብል? እቲ ዝወፅእ ብይን ሓደ ናይ መጨረሻን ይብል። ሓደ ናይ መጨረሻን እዩ። ሓደ ካብዞም ክልተ እዚኦም እንድሕር ደኣ ዘይተቐበሎ፣ ወይን ክልቲኦም እንድሕር ዘይተቐበልዎ፣ ብሓይሊ ቻፕተር ናምበር 7 ዝበሃል ኣብቲ ናይ ታሽሙ ዘሎ፣ ናይ UN ዘሎ፣ ብኡ መሰረት ሴኩሪቲ ካውንስል ታሽሙ ውፅኡ ብሓይሊ የተግብሮ ይብለካ። እቲ ዝኣበየ ኢትዮጵያ እዩ። ካብ 2000 ክንደይን እዩ፣ 4 ክሳብ ሎሚ ማለት ኣይተበለን። ስለዚ እቲ ኢንተርናሽናል፣ ኦፍ ኮርስ፣ እቲ ኢንተርናሽናል ሕጊ ኣይፈቅዶን እዩ፣ ክልኩል እዩ፣ ገለ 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 ክትብል ትኽእል ኢኻ ብዙሕ። ኣብ ልክዕ ኣብ ሪያሊቲ ክትመፅእ ከለኻ ግን ክተብል ኣይትኽእልን ኢኻ። እቲ ዝዓበየ ሕጂ ኤግዛምፕል ክነቕርቦ ንኽእል ናይ ራሻ እዩ። ራሻን ኡክሬንያን ማለት እዩ። ሎሚ ድሕሪ እዚ ኩሉ ኢንተርናሽናል ኮሚኒቲ ምስኦም ጠጠው ኢሉ፣ ኤውሮፒያን ዩኒየን ምስኦም ጠጠው ኢሉ፣ ኣሜሪካ ምስኦም ጠጠው ኢላ፣ ዩናይትድ ኔሽን መእለያ ዘይብሎም ሕግታት፣ መእለያ ዘይብሎም ውሳኔታት ኣውፅኡ። ሓንቲ ሓይሊ ግን ፈርከት ኢላ ክተውፅኦ ኣይከኣለትን ንፑቲን። ብኣንፃሩ ሕጂ ብምረቓ ናይ ትራምፕ እቲ ዝተወስደ ኣይምለስን እዩ ተባሂሉ ኣብ ስምምዕ ክበፅሑ ቀሪቦም ኣለዉ ማለት እዩ። ስለዚ ብኢንተርናሽናል ሎው ፍቁድ ኣይኮነን ኦፍ ኮርስ፣ ግን ነቲ ናትካ መሬት ናትካ ልእላውነት ባዕልኻ ብሓይልኻ ተደይዓቀብካዮ ኢንተርናሽናል ሎው ዘምፃልካ ናይ ምምፃእ ዕድል ብጣዕሚ ውሑድ እዩ፣ ብጣዕሚ ቀሊል እዩ። ኣንፎርቹኔትሊ ናይ ፍልስጤንን ናይ እስራኤልን ክንወስድ ከም ታሽሙ ክንወስድ ንኽእል ኢና። ከምኡውን ብዙሕ ብዙሕ ነገር ኣሎ ማለት እዩ። ስለዚ እዚስ እኹል ነገር ኣይኮነን። ወላ ዝሃለ 1000 ግዜ ኢንተርናሽናል ሎው ዘይተፈቕደ ኹን፣ ግን ኣብቲ ኣብ ኣተጋግበራ ናቱ ክኸውን ይኽእል እዩ። ሎም ምሸት ኣብይ ኣሕመድ ዓሰብ እንድሕር ኣትዩ ብሓይሊ እስኻ እንድሕር ዘይውፅእኻዮ ዘይበልካ፣ ዓለም ኢንተርናሽናል ኮሚኒቲ መፂኡ ንሕጊ ጥሒስካ ጥራይ ኢሉ ከውፅኦ ኢልካ ኣይትፅበይን ኢኻ። ኢላ ኢዛ እንታይ እንድሕር ኮይኑ፣ እንድሕር ደኣ ረብሓ እንድሕር ደኣ ኣለዎ ምስኦም ሲ ከውፅኦ ይክእሉን እዮም ንማለት ኢለ። ንኣብነት ናይ ኣሜሪካ፣ ናይ ካልእ፣ ናይ ኣብተን ሓሙሽተ ኣብ ሴኩሪቲ ካውንስል ዘለዋ ናተን ድሌታት እንድሕር ዘይተማልአ፣ እንድሕር ደኣ ሓሙሽተኤን ታሽሙ ዘየበላ፣ I don't know፣ እዚ እኹል ታሽሙ ይኮነን ንማለት ኢለ እየ። النقطة الأخيرة اللي أنا تكلمت عنها تتعلق مدى يعني تطابق السعي الإثيوبي مع القانون الدولي. هل القانون الدولي يسمح لدولة حبيسة أن تمتلك ميناء سيادي لمجرد أنه شعبها يعني، أو زي ما يقول أبي أحمد، في تضاعف في السكان وفي رغبة أو حاجة للتنمية، وبالتالي تروح تحتل ميناء دولة جارة وتفرض أمر واقع عليه؟ ألا يتعارض ذلك مع القانون الدولي؟ هذا يتعارض تماما مع القانون الدولي ومبدأ السيادة وإلى آخره. لكن القانون الدولي نفسه يحتاج إلى قوة لتنفيذه. كنت أذكر مثال دكتور كن بيهون جداون، هو خبير في القانون الدولي، وكان يحدثني أنه كان يقول لي: إذا لا تتوفر على قوة، القانون الدولي وحده لا يحميك. وقس على ذلك العديد من الأحداث في العالم، بما فيها الحرب الروسية الأخيرة على أوكرانيا، التي لم يمنعها القانون الدولي ولم تمنعها الأمم المتحدة، ولم يتمكن أي طرف، حتى الاتحاد الأوروبي، رغم كل المساعدات مالية وغيره والقوانين، يعني القانون الدولي وحده مش كفاية إلا إذا اتفقت الدول الخمسة في الأمم المتحدة في مجلس الأمن الدولي لاتخاذ موقف، وهذا يحتاج إلى تحالفات، وكما هو معروف أن النظام الإريتري نظام معزول وضد المجتمع الغربي، وبالتالي الحل الوحيد هو أنك أنت تدافع عن أرضك. أنت إذا كان في غزو حقيقي يستهدف موانئك، عليك أن تحميها. لأن القانون الدولي وحده لن يحميك. وهذا مثال بادمي مثلا، على سبيل المثال، القانون الدولي يقول اتفاقية الجزائر تنص على أنه الحكم، قرار المحكمة نهائي وملزم، وإذا تخلى أحد الطرفين أو كلاهما عن تنفيذه، فوفقا للباب السابع يتدخل مجلس الأمن الدولي لتنفيذه قهرا، يعني قسرا بالقوة، القوة العسكرية. لكن هذا لم يحدث من 2004 إلى الآن، وبالتالي هذا كله يعني موضوع القانون الدولي وغيره، يعني رغم أهميته كمحاججة قانونية وغيره، لكن تطبيقاته على الأرض في العديد من الأمثلة مثل فلسطين، قرارات الصادرة ضد إسرائيل وغيره وغيره، لا يمكنك يعني ضمان أن القانون الدولي سيطبق أو أن المجتمع الدولي سيقف ضد احتلال دولة يعني، أو احتلال جزء منها يعني. طبعا أنا كاتب حاجات كثيرة، بس أنا طولت ومش قادر أستمر أكثر. عن الأدوار الإقليمية والدولية، أحاول أنط مبحثين ثلاثة ونسأل الأدوار الإقليمية والدولية المحتملة. يعني إذا ما نظرنا إلى، كما ذكرت، يعني القانون الدولي، فإن ثمة مواد معروفة تنظم العلاقات بين الدول الحبيسة والدول الساحلية، أهمها التوصل إلى اتفاقيات تتعلق باستفادة الدول الحبيسة من الموانئ، وهذه المواد لا تنص على امتلاك أو مد سيادتها على أقاليم دول أخرى. ولأن المطلب الإثيوبي يتجاوز فكرة الاستفادة من خدمة الموانئ إلى امتلاكها، فإن هذه المطالب تعد مناقضة للقانون الدولي. ده أكيد طبعا ما ذكرناه. إذن موقف القوى الإقليمية، نلاحظ أن المطلب الإثيوبي يتناقض تماما مع مصالح الدول المطلة على البحر الأحمر. دي نقطة مهمة جدا. يعني الدول المطلة على البحر الأحمر في أغلبها، ولا حتى الآن لم نلاحظ دولة تدعم انضمام إثيوبيا إلى جغرافيا البحر الأحمر. الدول المطلة على البحر الأحمر وعلى رأسها المملكة العربية السعودية ومصر، الدولتين اللي أعلنوا موقفهم يعني صراحة أنهم يعارضوا وجود دولة جديدة في البحر الأحمر، إذ تتعارض من مصالحهم الاستراتيجية مع وجود دول أو قوى جديدة، مما يرجح إمكانية تحالف هذه الدول مع القوى الإقليمية المطلة على البحر الأحمر في حال تعرض أي منها، سواء كان إريتريا أو جيبوتي أو الصومال، لغزو إثيوبي بهدف أو بحجة المنفذ البحري. وقد صرحت مصر مثلا ممثلة في وزير خارجيتها أنها ترفض انضمام دول جديدة للبحر الأحمر تحت أي مبرر يعني. كما سعت السعودية إلى إطلاق مبادرة المساعي الحميدة بين إثيوبيا وإريتريا، فيما تدخلت تركيا لتقليل التوتر بين الصومال وإثيوبيا، وتمكنت من توقيع إعلان أنقرة. يبقى الموقف الأمريكي موقفا غامضا، إذ تشير بعض المعلومات أن السفير الأمريكي في إثيوبيا يبذل جهود متقدمة للتقريب بين قيادات في العفر والحكومة المركزية، على اعتبار أن هناك حرب بالفعل قائمة في المنطقة، مما يعني قد يكون هناك ضوء أخضر أمريكي لقيام هذه الحرب، لكن ذلك لا يخرج من واقع أنه تكهنات وليس مواقف معلنة بدعم أمريكا للمطالب الإثيوبية وإمكانية الحصول عليها بالقوة. وخلال مجموعة من المقالات التي كتبتها عن نذر الحرب بين إثيوبيا وإريتريا، تحدث لي الخبراء عن أن هناك مجموعة من المؤشرات ترجح قيامها مع بقاء التوقيت غامضا أو غير مصرح به، إذ يشيرون إلى تدابير ميدانية تتخذ في إقليم عفر، بالإضافة إلى تصريحات عدة من شخصيات مقربة من النظام الإثيوبي، من بينهم جنرال صادقان وجيتاتشو ردا وغيرهم، كلهم تحدثوا عن أنه قيام الحرب لا محالة، يعني أنه هو حرب بالفعل قائمة. فضلا عن تصريحات طبعا قائد الأركان الإثيوبي برهان جولا، الذي قال أن احتفالات البلاد بأريشا، الاحتفال القومي للأورومو، سيتم في عصب، في إشارة إلى إمكانية استعادة ميناء عصب قريبا. بالمقابل تسعى أسمرة إلى عقد تحالفات واسعة في الداخل الإثيوبي كما هو معروف لردع استراتيجية الحرب المباشرة، وذلك للعمل من أجل أن تواجه أديس أبابا صراعات داخلية. أخيرا، هل ثمة، عشان نختم العنوان أيضا بالجزء الثاني من العنوان، هل ثمة آفاق للسلام في هذه المنطقة المضطربة؟ في الواقع، وإن غابت حتى الآن أي بوادر حقيقية للحل وبالتالي للسلم، فإن التاريخ يعلمنا أن المبادرات الحقيقية للسلام تأتي غالبا في حال وصول نذر الحرب لذروتها، أو حتى بعد اندلاعها مباشرة، وبالتالي دوما هناك ثمة فرص ممكنة يعني للسلم إذا ما توفرت الإرادة السياسية للقوى الإقليمية والدولية. والواقع أن تلك الرغبة أو الفرص ممكنة الآن أكثر من أي وقت مضى، بخاصة في ظل التوترات القائمة على مضيق باب المندب والبحر الأحمر على وجه الخصوص كإحدى تداعيات الحرب في غزة. وبالتالي فإن المجتمع الدولي لن يتغافل في هذا الشأن، وقد لا يسمح إلى مزيد من الأزمات في المنطقة المتاخمة للبحر الأحمر، والتي تعاني بالأساس من مشكلات التي خلقها الوضع في غزة. هناك أيضا أزمات دولية أكبر ظلت مشتعلة، كما هو الحال بالنسبة للحرب الروسية الأوكرانية، والتي أسهمت سلبيا في اقتصاديات الدول الغربية. وبالتالي فإن حدوث أزمة جديدة على سواحل البحر الأحمر قد تؤثر أكثر، وبالتالي تؤثر على مصالح هذه الدول، تؤثر على حركة الملاحة الدولية، تزيد من سعر البترول إلى آخره. يعني قد يرجح ذلك أن تمنع الدول الغربية أو تتعرض مصالحها في البحر الأحمر للمخاطر، وبالتالي قيام حرب أخرى بالقرب من المدخل الجنوبي للبحر الأحمر قد تشجع هذه الدول لردع تطور هذه الحرب أو حتى ربما لقيامها. الشيء الثالث، التحالفات التي يعقدها النظام الإريتري في الداخل الإثيوبي وكذلك على المستوى الإقليمي، مثل تحالفه مع مصر، الصومال، السعودية وغيرها، وربما دوليا مع روسيا، رغم أنه هناك يعني أخبار جديدة تقول أنه روسيا أيضا تتوجه نحو إثيوبيا في الفترة الأخيرة، ودربت الدفعة الأولى من البحرية الإثيوبية، ما يعني أن روسيا قد تدعم أيضا إطلالة إثيوبيا على البحر الأحمر نتيجة آخر المواقف التي أبدتها يعني. وأخيرا، تبدو السعودية معنية بشكل مباشر لمنع ظهور قوى جديدة في الجانب العربي، الغربي عفوا، للبحر الأحمر، سيما إذا ما كانت تلك القوى متحالفة مع جهات تنازعها في النفوذ كالإمارات العربية المتحدة، ولأن السعودية تملك كروت ضغط كبيرة تجاه أديس أبابا على المستويين الاقتصادي والمالي، فإن من المرجح قد تلعب دورا ما في إبطال أسباب قيام هذه الحرب. الترجمة، نحن وين؟ أوكي. الأدوار، اليوم عملت لي امتحان والله. لا والله متمكن ما شاء الله. متمكن جدا ما شاء الله. شكرا، شكرا، شكرا. ድሕሪ እዚ ዝበልናዮ ኣብ መጨረሻ ክዛረበሉ ዝደሊ እቲ ናይ ዞባውን ኢንተርናሽናልን፣ ሪጅናል ኢንተርናሽናል ከመይ ይረኣይ ነዚ ተራ ናይዘን ናይ ኣብዚ ሪጅንን ኣብ ዓለምን ዘለዋ ዓበይቲ ሃገራት እንታይ ከበርክታ ክእላ ኣብዚ ጉዳይ እዚ፣ እንታይ ክገብራ ክእላ፣ እንታይ ተራ ክፃወታ ክእላ ኣብ ዝብል፣ ከምቲ ዝበልክዎ ቅድም ኣቢለ፣ እቲ ኢንተርናሽናል ሎው ወላ እኳ ብዙሕ ቀያዲ እንተደይኮነ፣ ሓይሊ እንተደየለ፣ ንዕኡ ነዚ ኢንተርናሽናል ሎው ኣድረስ ብምግባር ግን ነዚ ኢትዮጵያ ትጠልቦ ዘላ ጠለብ ኣብ ምግታእ ተራ ክፃወታ ይኽእላ ዝብል እዩ እቲ ቀዳማይ ነገር። እቲ ካልኣይ ድማ እተን ኣብ ቀይሕ ባሕሪ ዘለዋ ዓበይቲ ሃገራት ከም በዓል ግብፂ፣ ከም በዓል ስዑዲ ሓዳሽ ሃገር ኣብዚ ቀይሕ ባሕሪ ክትፅምበር ድልየት የብለንን። ኣትሊስት እዘን ክልተ ሃገራት እዚአን ብግልፂ ዝገለፅኦ ነገር እዩ ማለት እዩ። ኢትዮጵያ ኣብ ቀይሕ ባሕሪ ንክትኣቱ ኣብ ዝደለየትሉ ግዜ እዘን ክልተ ሃገራት ብመግለፂ ዘውፅኦ ኣለዋ። ሓዳሽ ሃገር ኣብ ቀይሕ ባሕሪ ኣይተድልየናን እያ ዝብል ማለት። ብፍላይ ድማ ኣብይ ኣሕመድ ክዛረብ ከሎ ንኢኮኖሚ ንንታሽሙ ጥራይ ኣይኮነን ተዛሪቡ። እንታይ ደኣ ኢሉ? ወተሃደራዊ ቤዝ የድልየና ኣሎ። ወተሃደራዊ ቤዝ ኣብዚ ከባቢ እዚ የድልየና ኣሎ። ንምንታይ? ኣካል ናይቲ ዳይናሚክ ናይ ቀይሕ ባሕሪ ዘሎ ክንከውን ስለ እንደሊ፣ ናይቲ ኢንተርናሽናል ታሽሙ ዘሎ ኣብኡ ናይ ኣሜሪካ ረብሓታት፣ ናይ ምዕራባውያን ረብሓታት፣ ናይ ካልእን ኣብኡ ኣብ ምውሓስ ተራ ክፃወት ከም ዝደሊ እዩ ገሊፁ ብግልፂ ማለት እዩ። ስለዚ ኣብኡ ክኣቱ ዘይደልያ ሃገራት ድማ ከም በዓል ግብፅን ከም በዓል ኣትሊስት ግብፅን ስዑድን ብንታሽሙ ስለ ተዛረባሉ፣ ብግልፂ ስለ ተዛረባሉ፣ እተን ካልኦት ብከፊል እውን ገለ እንታሽሙ ዝገበራሉ ኣለዋ ከም በዓል ጆርዳን ማለት እዩ። ስለዚ እዘን ሃገራት እዚአን ክህልወን ዝኽእል መርገፂ ሓያል ኮይኑ ይረኣየኒ። ብኸመይ ነቲ ናይ ኤርትራ ስርዓት ሓገዝ እንዳሃባ ድየን ወላ ብልክዕ ዘድሊ ስጉምቲ ወሲደን ድየን? ግን ኢትዮጵያ ኣብዚ ናይ ቀይሕ ባሕሪ ታሽሙ ዞን ንኸይትኣቱ ዝፃብኣ እዘን ክልተ ሃገራት ኣትሊስት ኣለዋ ማለት እዩ። እቲ ናይ ኣሜሪካ መርገፂ ተሪእናዮ ብልክዕ ግሉፅ ኣይኮነን። ግን እዚ ናይ ኣብ ኢትዮጵያ ዘሎ ናይ ኣሜሪካ ኣምባሳደር ኣብ መንጎ ዓፋርን ኣብ መንጎ ማለት ፎርመር ሓለፍቲ ናይ ዓፋርን ናይ ክልል ዓፋርን ናይ ኣብይ ኣሕመድ ዘሎ ምስሕሓብ ኣብ ንዕኡ ንክፈትሕ ዝኾነ ታሽሙ ከም ዝገበረ፣ ፃዕርታት ከም ዝገበረ፣ ኣብ ዝተፈላለየ ቦታት ግዜታት እንዳተመላለሰ ናብ ዓፋር እቲ ኩነታት ከመይ ይኸይድ ከም ዘሎ ከም ዝረኣየ ይንገር። እዚ ድማ ሓደ ካብቲ ነቲ ዝመፅእ ዘሎ ወይ ክመፅእ ዝኽእል ኩናት ናይ መንገዲ ምፅራግ ኮይኑ ይቐርብ እዩ ማለት ኣብ ዝተፈላለየ ትንተናታት ከምኡ ነንብብ ኢና ማለት እዩ። በዚ ኮይኑ በቲ ግን ክሳብ ሕጂ ኣሜሪካ እቲ ግልፂ ዝኾነ መርገፂ ኣይሓዘትን ኣላ ማለት እዩ። ስለዚ እዚ ከም ዝመስል ማለት እዩ። ኣብ መጨረሻ ናይ ሰላም ዕድላት ከ ኣሎ ዶ ኣብ ዝብል ሕቶ፣ ወላ እኮ ክሳብ ሕጂ ብልክዕ ሰላማዊ ተበግሶ ኣብ ከምዚ ተበጊሱ ኣሎ ኢልና ክንዛረብ እንተዘይከኣልና፣ ኩሉ ሻብ ከምቲ ፍሉጥ ታሪክ ዝምህረና ማለት እዩ፣ ፀገማት ኣብቲ ፀፍሒ ናቱ ክበፅሕ ከሎ እዩ እቲ ተበግሶታት ናይ ሰላም ዝመፅእ። ሓንሳብ ሓንሳብ እውን እቲ ኩናት ምስ ተወልዐ እዩ ዝመፅእ። ስለዚ ምምፅኡ ኣይተርፍን እዩ፣ ክመፅእ እውን ይኽእል እዩ። መዓስን ብኸመይን ጥራይ እዩ ቀንዲ ወሳኒ ማለት እዩ። ኣብዚ ግዜ እዚ ድማ ካብ ዝለዓለ፣ እቲ ዝለዓለ ግዜ ሰላም ኣብ ቀርኒ ኣፍሪቃ ዘድልየሉ ዘሎ ግዜ እዩ። ሰላም ኣብ ቀርኒ ኣፍሪቃ ረብሓ ናይዚ ህዝብታት ጥራይ ዘይኮነ፣ እንኮላይ ረብሓ ናይቶም ምዕራባውያን ሓይልታት እውን እዩ። ንምንታይ? እተን ምዕራባውያን ሓይልታት ዝገጥመን ዘሎ ሕጂ በዚ ብሰንኪ ናይ ሑቲ መጥቃዕቲ፣ ብሰንኪ ኣብ ጋዛ ዘሎ ኩነታት ዓብዪ እዩ። ስለዚ እዚ ጉዳይ እዚ ድማ እንድሕር ደኣ ተወሊዑ ኣብዚ ዞባ ናይ ቀርኒ ኣፍሪቃ ሓድሽ ኩናት ተተወሊዑ መሊሱ ነቲ ረብሓ ናተን ኣብ ኣስጋኢ ናብ ዝዓበየ ስግኣት ዘብፅሕ ስለ ዝኾነ፣ ንማልባሽ እዘን ሃገራት እዚኣተን ውግእ ሓድሽ ኩናት ኣብዚ ከባቢ እዚ ክውላዕ ኣይደልያን ይኾና ዝብል ግምት እውን ኣሎ። ከምኡ እውን ሳልሳይ ነገር፣ እዚ ልፍንትታት ናይ ኤርትራ ስርዓት ዝፈጥሮ ዘሎ ልፍንቲ ምስ ግብፂ፣ ምስ ስዑዲ፣ ምስ ሶማል፣ ምስ ካልእ እውን ምስ ራሻ እውን ክጥቀስ ይኽእል። ንማልባሽ ግን ኣብዚ ድሒሩ ዝመፀ ግዜ ከም ተመልከትናዮ ራሻ ልክዕ ናይ ኤርትራ ስርዓት 1000 ግዜ ምስ ኣኳ ጠጠው ይበል፣ ወላ ኣብቲ ናይ ከምቲ ንፈልጦ ኣብቲ ናይ ዩክሬን ፀገም ክመፅእ ከሎ ዝነበረ ታሽሙ ሰለስተ ሃገራት፣ ኣርባዕተ ሃገራት እየን ምስ ራሻ ደው ዝበላ፣ ሓንቲ ካብአን ኤርትራ። እንተኾነ ግን ኣብዚ ሕጂ ሓበሬታታት ዝመፅእ ዘሎ ናይ ዜና ገለ ኣብ ናይ ኢትዮጵያ ናይ ባሕሪ ሓይሊ ዘሰልጠነት ራሻ እያ ይበሃል ኣሎ። እሞ ራሻስ ከመይ ዓይነት ሓድሽ ልፍንቲ ምስ ኢትዮጵያ ፈጢራ ኣላ? እዚ ኸ ምስቲ ናይ ኢትዮጵያ ናይ ባሕሪ ሓይሊ ንክትከውን ትፅዕሮ ዘላ ከመይ ይረኣይ ኣብ ዝብል ናይ ራሻ ጉዳይ ኣብ ምልክት ሕቶ እኮ እንተኣተወ፣ ግን ናይ ኤርትራ ስርዓት ዝፈጥሮ ዘሎ ልፍንቲ ምስ ናይ ሪጅና ሓይሊ፣ ናይዚ ሪጅን እዚ ሓይልታትን ከምኡ ናብ ውሽጢ ኢትዮጵያ እውን ፅምዶ እንዳበለ ዝፈጥሮ ዘሎ ንማልባሽ ነዚ ውግእ እዚ ኣፀቢቑ ንኸይውላዕ የደንጉዮ ወይ የብሎ ይኸውን ዝብል ግምታት እውን ኣሎ ማለት እዩ። በዚ ኮይኑ በቲ ግን እቲ ዝዓበየ ተራ ንክትፃወት ኣብዚ ጉዳይ እዚ ዝፅበይዋ ስዑድያ እያ። እንታይ ኣብቲ ከባቢ ስለ ዘላ፣ ፕላስ ናይ ሓዳሽ ሃገር ኣብዚ ከባቢ እዚ ኣይቅበልን እየ ስለ ዝበለት፣ at the same time ድማ ምስ ትግራይ፣ ምስ ኢትዮጵያ፣ ምስ ኤርትራን ሓደ ዝኾነ ኢኳል ዝኾነ ሪሌሽን ስለ ዘለዋ ዝኾነ ተራ ክትፃወት ትፅቢት ይግበረላ ካብ ብዙሓት ተንተንቲ ማለት እዩ። ብጣዕሚ ይቕሬታ ዝሓትት ነዊሕ ሒዘኩም ይኸውን። ኣነ እውን ክንዲ ዝፀንሕ ኣይብልን ነይረ። ይቐኒየለይ፣ ኣብዚ ወዲእ ኣለኹ። ክብረት ሃበልና ክቡር ሓው ማሕሙድ፣ ብጣዕሚ ሓያል ዝኾነ ትንታነ፣ ሓደ ሓያል ምሁር ጋዜጠኛ፣ ዓሚቕ ኣፍልጦ ዘለዎ ብዛዕባ ናይ ቀርኒ ኣፍሪቃ ክንረክብ ኤርትራዊ ሓው ንዓና ሓበን እዩ ዝስማዓና። መንጎና ተረኺብካ ነዚ ሰፊሕ መግለፂ ምሃብካ ደስ ይብለኒ። እሞ ክቡር ማሕሙድ፣ ቅድሚ ምቕፃልና ሓንቲ ሕቶ ክሓተካስ፣ 5 ደቂቕ ዕረፍቲ ክንበካ ገለ፣ ኦኬ። ዋላስ ክንቅፅል? ያ፣ ከመይ? ያ፣ 2 ደቂቕ ሃበኒ ዋላ 3። ኦኬ፣ ከማን ከምኡ ኡስታዝ ግርማይ ክሳተፍ ምሳና ኣብ ሕቶ መልስን ከይተርጊም ሓግዞ ናይ ማሕሙድ ኣቡበከር እንሻላ። ግድን፣ ድሕር ብጣዕሚ ፅቡቕ፣ ብጣዕሚ ፅቡቕ። ሕራይ፣ ዕረፍቲ ክንገብር ኢና፣ ን5 ደቂቕ ሙዚቃ ክገብር እየ እሞ፣ ክቡራት ኣሕዋት፣ ተማም። ክመፀና እዩ። ማሕሙድ ምስ መፀ ሓያል ሰፊሕ ዝኾነ መግለፂ ሂቡና ዘሎ እሞ፣ እዚ ከዓ ኣውራ ንኩላና ዘገድሰና፣ ህዝብና ኣብ ኩናት ክኣቱ፣ ኣሕዋትናን ደቅናን፣ እንደገና ሰራዊትና ኣብ ኩናት ኣትዩ ክጠፍእ፣ ቀርኒ ኣፍሪቃ ከዓ ኣብ ዘይድለ ፅልኢ ንኸይኣቱ ግዴና ክንገብሮ እንኽእል ሓያል ሰብ ስለ ዝረኸብና ብጣዕሚ ደስ ይብለኒ። እሞ ሙዚቃ ክገብር እየ እሞ ድሕሪ 5 ደቂቕ ንራኸብ ኣሕዋት። ተማም። جل جلاله، جل جلاله، جل جلاله، ውዳይ ረቢ ወሐምዲ። ሸዕብና ለሳብት ኤማኑ ለከብዱ ማያት ይትወዴ። ስማዕ ኣሎ መሓመድ ናስር? ረቢ ልግበእ ዲባ ሜርሐት አስመራ፣ ረቢ ልግበእ ዲባ ሜርሐት አስመራ፣ አፍጉሮም ምን ዐድና አስራሮም ተአመራ። ሸዐብነ አሰፍረው፣ ዑለማነ ቃተለው፣ ወአቅሽሽቲ አሰረው፣ ሸባብ ምን ዐዱ አፍገረው። ሕክሞም ገብአ እብ ሞራ፣ ወፍትሖም ሀለውለው፣ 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 ቤለ ቤለው፣ ሀለውለው፣ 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 ቤለ ቤለው፣ ሀለውለው፣ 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 ቤለ ቤለው። ሰአል፣ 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 ሕናቱ ሰውረት ወዴና፣ ውላታ ልግለት ፈዴና። ሕናቱ ሰውረት ወዴና፣ ውላታ ልግለት ፈዴና። ሰአል፣ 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 ሕናቱ ሰውረት ወዴና፣ ውላታ ልግለት ፈዴና። ሕናቱ ሰውረት ወዴና፣ ውላታ ልግለት ፈዴና። ኤሪትርያ ዐድናታ፣ ዐልነ ዲበ ውህሌና። ንሽግነት ንጣልና፣ ንትሃገል ለታሪኽና። ናሽፍ ያላ አድማዮም፣ ሹሃዳ ለሰውረትና። የሀው ከፈ መትካፋል። ናቅብሎ ምድርና፣ ናቅብሎ ገቢልና፣ ናቅብሎ ምድርና፣ ናቅብሎ ገቢልና። ዳግም አቤና። በዲር መትወፃና ከሰውረት ወዲና፣ በዲር መትዘለምና ከሰውረት ወዲና። ጀላብ ፍትሕ፣ ጀላብ ሰላም፣ ጀላብ ፍትሕ፣ ጀላብ ሰላም፣ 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 ክርስቲያን ወእስላም፣ ሰላም፣ ሰላም፣ ክርስቲያን ወእስላም። ሰላሚና ኣበ ዓዳለት ወዓማር፣ ኣንድነት ይንሓዘ ይንሓዝዮ ደማር፣ ለናቕስ ንደመር ሕናቱ ሰበዳር፣ ሓቴ ተዛዓትና ኬፍ ወሎ መትፈንታር፣ ኬፍ ወሎ መትፈንታር፣ ሓቴ ተዛዓትና ኬፍ ወሎ መትፈንታር፣ ኬፍ ወሎ መትፈንታር። ሰኣል፣ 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 ሕናቱ ሰውረት ወዴና፣ ውላታ ልብለት ፈዴና። ሕናቱ ሰውረት ወዴና፣ ውላታ ልብለት ፈዴና። ሰኣል፣ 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 ሕናቱ ሰውረት ወዴና፣ ውላታ ልብለት ፈዴና። ሕናቱ ሰውረት ወዴና፣ ውላታ ልብለት ፈዴና። ሞራነት እዴና ኣባይነት ፍንጌና፣ ሞራነት እዴና ኣባይነት ፍንጌና፣ ህሌና ዲመሌና፣ ህሌና ዲመሌና፣ ፋጥናም ህሌና፣ ህሌና ዲመሌና፣ ህሌና ዲመሌና፣ ፋጥናም ህሌና። ሞራነት እዴና ኣባይነት ፍንጌና፣ ሞራነት እዴና ኣባይነት ፍንጌና፣ ህሌና ዲመሌና፣ ህሌና ዲመሌና፣ ፋጥናም ህሌና፣ ህሌና ዲመሌና፣ ህሌና ዲመሌና፣ ፋጥናም ህሌና። ኦኬ፣ ኡስታዝ ግርማይ። ሽክሮ ኡስታዝ ዑቅባይ። ኡስታዝ ግርማይ ዘክር። ኣሎ ድዩ ግርማይ ምሳና? ግርማይ ኣሎ። ሕጂ ኣለኹ። ተጸጊዎ ኢልካ ነርካ እሞ። ኣይዋ፣ ሓሚሙ ነይሩ፣ ላኪን ሕጂ ቁሩብ፣ ያኒ፣ ክሳተፍ ምሳና ኢሉ። ኣብ ሕቶ መልሲ። ተተመሊሱ ርእየ ኣለኹ። ማሕሙድ ተመሊሱ ኣሎ። ግርም። ኡስታዝ ማሕሙድ ከማን ደኺሙ ኣሎ። ስለዚ ግርማይ ደኺሙ ኣሎ፣ ወርዳኒ። ክሳተፎ ኢሉ። መረ በዚ ደኺሙ። ዙም ጌርካ ጽቡቕ ጌርካ። ኤነርጂ ዝስደድ ነይሩ ትኸውን በዚ ዙም ሲም። Thank you, thank you. ሓቢቢ፣ ትስለም። ደስ ዝብል። 2 ሰዓት ተዛሪብካ፣ 2 ሰዓት ቀሊል ኣይኮነን እንዳተርጎምካ፣ እሞ ከዓ ምስቲ ሓያል ክእለት ዘለዎ مرة ከቢድ ከቢድ ስራሕ እዩ ወላሂ ናይ ቁም ነገር። ሽክረን። ሰላሕ ንጎ እንዳተዛረብና ብሎ ነይረስ ክሳብ 11፣ ድሕሪ 11 ክፀንሕ ኣይክእልን እየ። ኣብ 20 ደቂቕ ከቕርባ እየ እሞ ሽዑ ሕቶታት ሰዓት ትብሎ ነይረ። ሕቶ መልሲ ባዕሉ ክሳብ ኣነ ባዕለይ ሒዘዮ ክሳብ 11። ሕቶ መልሲ ከኒ ጀሚር ገብርሃ። ደሓን፣ ሕጂ ከዓ ግዜ ምእንቲ ከይንወስድ ክቡር ሓው ማሕሙድ፣ ሕቶ ክሓትት ዝኽእል ሕቶ ክሓትት ይኽእል እዩ። ርእይቶ ዘለዎ ከዓ ርእይቶ ክህብ ይኽእል እዩ። ርእይቶኡ ግን ከየንዋሕና ባዕልና ምስቲ ናቱ እንደገና ድግማ ንኸይከውን፣ እቲ ርእይቶ ድግማ እንድሕር ኮይኑ ጠጠው ከብለኩም ይኽእል እየ። ግን ደቂቓ ገለ መለ ኣይደ ክስታይ ኣይሂብን እየ። ሕጂ ኣነ ሓው ማሕሙድ ምናልባት ቅድሚ ሓፋሽ ንሕቶ ምሕታቱ ስኒ ክልተ ሕቶ ኣለዋኒ ክትምልሰኒ ኢለ ዝግባእካ እሞ ኣብቲ ትንታኔኻ ከዓ ዓብዪ ስግኣት ኩሉ ሰብ ዝዛረበሉ ሕጂ ስኒ ናይ ዩናይትድ ዓረብ ኤምሬትስ ኩነት ሲ ኣብ መግለፂኻስ ኣየእተኻያን። ብዙሓት ተንተንቲ ከዓ I don't know ከምዚ ናትካ ፕሮፌሽናል ተንተንቲ ድዮም ኣይኮኑን ሲ እንታይ ይብሉ፣ እዚ ብዩናይትድ ዓረብ ኤምሬትስ ተደፊኡ ኣብ ኩናት ዝእቶ ዘሎ እዩ። ብምሉኡ ሓይሊ፣ ብምሉኡ ብረት ይኹን ገንዘብ ንኢትዮጵያ ትህባ ዘላ። ዋላ ኢሳያስ ኣፈወርቂ ከማን ከም ሓደ መራሒ ጥዑይ ዝኾነ መግለፂ ኣይሃበን። ዳርጋ ንዕተበኣስና እዩ ኢልዋ ንዩናይትድ ኤምሬትስ ኣብቲ ዝሃቦ ትንታነ። እዚኣ ሓንቲ ናይ ዩናይትድ ዓረብ ኤምሬትስ ኣብዚ ዞባ ትገብሮ ዘላ፣ ብፍላይ ከዓ ኣብ ቀርኒ ኣፍሪቃ ናታ ሮል እንታይ ምዃኑ ክትገልፅ። እታ ካልኣይቲ ከዓ ዋላ እኳ ኣብ መግለፂኻ ስኒ ኣብቲ ኢትዮጵያን ወያነን ርክብ ዝገብሩሉ ዝነበሩ ስኒ ምናልባት ኣሜሪካ ንኢትዮጵያ ስኒ ሕቶ ናይ ባሕሪ ምስ ዝለዓል ሲ ክንድግፈኩም ንኽእል ኢና፣ ዲፕሎማቲካሊ ይኹን ካልእ፣ እዚ እኳ ዝተጨበጠ ኣይኮነን ኢልካ። ግን ሕጂ ኸ፣ ሕጂ ዋላ እኳ ገሊፅካያ ትኾንካስ ኣለዎ ዶ ክትብል ትኽእል ኢኻ? ብዩናይትድ ዓረብ ኤምሬት ጌራስ ኣሜሪካ ኢዳ ኣእትያ ዶ ትብል? እዚአን እንድሕር መሊስካለይ ንዓይ ብወገነይ የቐንየለይ፣ ክብረት ሃበለይ። ሓው ግርማይ ዘሚካኤል ትትርጉመን እንድሕር ኮንካ፣ ቴንክ ዩ። ግርማይ ኣለኻ? ኣምበል ግርማይ ይስምዕ። ሰምዓካ ኣለኹ ደሓን። ኦ፣ ግርማይ። ኦኬ፣ ግርማይ። ቴንክ ዩ። ኣእዳው ከማን ደኺሙ ኣሎ፣ ቀልጢፉ እንታይ ይሕዝን ኣሎ። أولا طبعا أنا عاجز عن الشكر من جانبي للدور الانسيابي من اللغة العربية للتجرينيا اللي كنت يعني تذهب إليه، يعني هذا يعني أنا لا أراها في أي مترجمين محترفين، وإن كنا لا نرى. لا، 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 نتعلم منك أستاذ جرماي والله حقيقي. دي واحدة طبعا، وهذه حتكون أعتقد حافز لكثير من المثقفين الإريتريين إنهم يقوموا بهذا الدور، وبالتالي يوصلوا رسالتهم دون أي يعني وسيط واللي ممكن ينقص أو يقلل ذاته من وزنها ومن مفهومها ومن مضمونها. ብጣዕሚ እየ ተመስግን እየ ፀኒሐ። ነዚ ምትርጓሙ ካብ ሰለል እንዳበለ ካብ ቋንቋ ዓረብ ናብ ቋንቋ ትግርኛ ክገብሮ ዝፀንሐ ንብዙሓት መተባብዒ ክኾኖም እዩ። ንብዙሓት ምሁራት፣ ነቶም ትግርኛ ዘይንኽእል ዓረብ ጥራሕ እንኽእል፣ ነቶም ዓረብ ጥራሕ ዝኽእሉ ትግርኛ ዘይክእሉ፣ እንተ እቲ ምትርጓም ግን ኣብ ብዙሓት ክኢላታት ተርጎምቲ ክርከብ ዘይክእል ብቕዓት ምዃኑ፣ ማለት ንዝምስገን ኢና ንመስግን ዘለና፣ ንምስክርነትና እውን ንህበሉ ምስክርነት ክወሃብ ዘለዎ እዩ። ካብዚ ቀፂሉ من هنا طبعا يطرح الأخ عقباي سؤال، أسئلتين محددتين، وهما لم تذكر في معرض حديثك دور دولة الإمارات المتحدة، دورها وقوف إلى جانب إثيوبيا أو دورها أيضا في المنطقة بصفة عامة، ولكن أيضا ذكرت يعني أنه أمريكا ممكن أن يعني أن تقوم، يعني دور أمريكا ممكن أن يكون أن تلعب دور مساعد في مساعيه للحصول على الموانئ البحرية. هل يمكن يكون هذا الدور أنه تلعبه أمريكا عن طريق وكلاء لها أو وسطاء لها أو حلفاء لها أو أصدقاء لها في المنطقة؟ هل ممكن هذا، يعني، ممكن نشير دولة الإمارات المتحدة هي القائمة بهذا العمل؟ شكرا، هو هذا السؤال. شكرا ግርማይ። ኦኬ፣ እዘን ክልተ ክምልስ። እወ፣ ኦኬ፣ ብትግርኛ ከጀምር እየ ቅድም። እታ ናይ ኢማራት ንማልባሽ ኣጸቢቐ ኣይጸቐጥኩላ ንኸውን። ሓቂ ሓይሽ እውን እቲ ዘቕረብክዎ ወረቐት ፍርቂ ኣቕሪበ። ሕልፍ ሕልፍ እናበልኩ ስለ ዝኸይድ ነበርኩ፣ ግዜ እንዳረኣኹ ማለት እዩ፣ ከይንወሓልኩም። ግን ያ ሓቅኻ ኢኻ፣ ናይ ኢማራት ሩል ካብ ዝኾነ ካልእ፣ ሓንቲ ብዛ ናይ ስዑድያ እውን ገሊፀያ ነይረ መስለኒ። ቀዳማይ ኣብቲ ኣሰላልፋ ናይ ሃገራት ናይ ቀርኒ ኣፍሪቃ ኣብ ናይ ሱዳን ክራይሲስ፣ ኣብ ናይ ቅልውላው ናይ ሱዳን ክንዛረብ ከለና ኣሰላልፋ ናተን ሲ ነናይ ባዕለን ጥራይ ዘይኮነስ ናይ ብድሕሪአን ዘሎ ሓይሊ እውን እዩ፣ ከም በዓል ኢማራት ኢለ ሓንቲ ገሊፀያ ነይረ። ብምቕፃል እውን ሕጂ ኣብዚ ናይ ኢትዮጵያ ክንሪኦ ከለና ናይ ኤርትራ ንማልባሽ ቁሩብ ተፀጋዕነት ናብ ግብፂ፣ ሶማልያ፣ ስዑዲ ክህልዋ እንድሕር ደኣ ክኢሉ፣ ኢትዮጵያ ብቀዳማይ ትሰርዖ ድማ ኢማራት እዩ። ወላ ኣሜሪካ ምስኣ ተሃለወት፣ ምስታ ካልኣይቲ ከራኽበልካ ስለ ዘለኹ እየ። ሞር ግን ብግልፂ ብገንዘባዊ ይኹን ብሓይሊ ናይ ኣፅዋር ይኹን ብካልእ ካልእ ብቀረባ ክትሕግዛ ትኽእል እያ ተባሂሉ ዝግለፅ ኢማራት እያ። እታ ቀንዲ እውን ኣበጋሲት እዚ ጉዳይ እዚ እውን ክትከውን ትኽእል እያ ግምት ዝብል ዘለኹ። ሓበሬታ ብልክዕ ሓበሬታ የብለይን፣ ግን እሳ እያ ተንቀሳቕሳ ዘላ፣ እሳ እያ ንከምዚ ደፋፊኣታ ዝብሉ ኣለዉ ብዙሓት ማለት እዩ። ንምንታይ ኢማራት እንድሕር ደኣ ርኢናያ፣ ቀዳማይ ነገር ብወደባት ዘለዋ ተገዳስነት መእለያ ዘይብሉ እንድሕር ደኣ ርኢናያ ኣብ ኩሉ ማለት እዩ። ኣብዚ ከባቢና ጥራይ ዘይኮነ ኣብ ኩሉ ዓለም ከይዳ ናይ ወደባት ናይ ምባል ኤክስፔሪንስ ኣለዋ ማለት ተመክሮ ኣለዋ። ኣብ ጅቡቲ እውን ከም ዝነበረት፣ ኣብ ሶማልያ ከም ዝነበረት ንፈልጥ ኢና ማለት እዩ። ኣብ ሶማሊላንድ ቅድሚ ኢትዮጵያ ምምፃእ እሳ ፈቲና ከም ዝነበረት እውን ይፍለጥ እዩ። ስለዚ ኢማራት 100% ምስ ኢትዮጵያ ጠጠው ከም ትብል ጥርጣረ የብለይን። እንተኾነ ግን እሳ ድያ ብልክዕ ተበግሶ ዘላ እዚ ጉዳይ እዚ፣ ወይስ ናይ ኢትዮጵያ ድልየት እዩ፣ ወይስ ናይ ኣሜሪካ ድልየት እዩ ዝብል ልክዕ ሓበሬታ ስለ ዘየለ ከም ክንብል ኣይንኽእልን ኢና። ግን ያ ተራ ናይ ኢማራት ብጣዕሚ ዓቢ እዩ። ኣብ ናይ ሱዳን ይኹን ኣብ ናይ ካልእ፣ ኣብ ሊብያ ይኹን ኣብዚ ከባቢና እውን ናታ ተራ ትፃወት ከም ዘላ ይርድኣኒ እዩ። እዛ ናይ ካልኣይቲ ሕቶ፣ እዛ ናይ ሕጂ ኸ ከመይ እዩ እትብል ናይ ኣሜሪካ፣ ሕጂ ኢማራት ጥራይ ኢልና ተዛሪብና ክንዓፅዋ ኣይንኽእል ኢና። ንምንታይ ኢማራት እውን ንበይና ትሰርሕ ሃገር ኣይኮነትን። ሕጂ ኣብ ድሕሪ ኢትዮጵያ ኢማራት ኣላ ተተባሂሉ፣ ኣብ ድሕሪ ኢማራት ድማ ኣሜሪካ ኣላ። ስለዚ እቲ ናይ ኢማራት በይኑ ነፂልና ክንሪኦ ዘይንኽእል ጉዳይ ናይ ኣሜሪካ እዩ። ኣሜሪካ ሕጂ ነዚ ጉዳይ እዚ ትድግፎ ድያ ኣይትድግፎን እንድሕር ደኣ ኮይኑ ትሕቶ፣ ኣትሊስት ብቲዮሪ እንድሕር ደኣ ተዛሪብና ማለት እዩ፣ ዘይሕጋዊ ነገር ብኢንተርናሽናል ሎው ዘይፍቀድ ነገር ክትቐርብ ከለኻ ኣሜሪካ ከም ሓንቲ ሱፐር ፓወር ክትነፅገካ ትረኣያ ኣብ ብዙሕ ኣጋጣሚታት ማለት እዩ። ኦኬ፣ ንኣብነት ናይ ቻይናን ታይዋንን እንድሕር ርኢናዮ፣ ብዛዕባ ታይዋን ቀፃሊ ቻይና ክትዛረብ ከላ ኣሜሪካ መልሲ ትህብ እያ። ብዛዕባ ኡክሬንያ ራሻ ክትዛረብ ከላ ኣሜሪካ መግለፂ ትህብ እያ። ሓገዝ እውን ትህብ፣ ካልእ እውን ርኢናዮ ብውግእ ናይ ራሻ ማለት እዩ። ኣብዚ ናይ ኢትዮጵያ ናይ ኤርትራን ግን ወላ ሓንቲ መልሲ ኣይሃበትን ማለት እዩ። ስለዚ ግሪን ላይት ክህልው ይኽእል እዩ ዝብል ግምታት ኣሎ። ኢትዮጵያ እውን ናይ ብሓቂ ክትወርር ድልየት እንድሕር ደኣ ኣለዋ ኮይኑ፣ ምስ ኣሜሪካውያን ከይተዛረበት ናይ ኢትዮጵያ ስርዓታት ኣፀቢቕና እንድሕር ደኣ ንፈልጥ ኮና፣ ፍቓድ ናይ ኣሜሪካ ዘይብሉ ዝንቀሳቐስ ኲናት ፀረ ካልኣይቲ ሃገር ኣሎ ኮይኑ ይስምዓኒ። ብቐጥታ ድዩ ብዘይቀጥታ ብዘየገድስ ማለት እዩ። ስለዚ ክልቲአን ብሓንሳብ ጠሪፈ ክምልሰልካ ስለ ዘለኹ፣ I hope so መሊሰ ንኸውን። ዕቑባይ ኣለኻ ምሳይ? ምናልባት ከምኡ ሕቶ ክሕተት ስለ ዝኽእል ብዓረብ። صحيح لم أذكر دور الإمارات بالشكل المطلوب، ولكن عندما ذكرت اصطفافات القوى الإقليمية في المنطقة، طبعا هو واضح أنه عندما تصطف إثيوبيا، القوى التي تصطف مع إثيوبيا مصر والسودان والدول الأخرى، أيضا بالتأكيد دولة الإمارات المتحدة تصطف مع إثيوبيا. فأيضا يذهب البعض يقول ليس هي يعني مساعد أو تصطف مع إثيوبيا أو تقدم مساعدات فقط، بل هم بيقول أيضا هي من المحرضين الرئيسيين. وأن نظرنا دولة الإمارات المتحدة في الآونة الأخيرة لها اهتمامات كثيرة بالموانئ المختلفة في العالم، وهذا ظهر في الصومال. فأيضا ممكن إذا ذكرت أنه أمريكا تتماهى مع المطالب أو يعني تقف إلى جانب إثيوبيا في مطالبها من أجل البحر، وإن ظهرت يعني في مقدمة هذا الأشياء بتقديم المساعدات الإمارات المتحدة، هذا لم يكن يعني هذا الفعل ليس هو نابع من تلقاء نفسها دون الرجوع أو دون أن تكون وراء هذا الشيء أمريكا. ولكن أمريكا كدولة كبيرة أيضا عندما كقوة عظمى في العالم، عندما توجد هنالك انتهاكات للقوانين الدولية مثل ما حدث في أوكرانيا أو ما يتحدثون عنه كثيرا في تايوان بين الصين وتايوان والاتحاد الروسي في أوكرانيا، أمريكا يعني تتدخل وتقول إنه هذا غير صحيح، أو على الأقل تقول إنه هذا هو انتهاك للقوانين الدولية، وتقف مع طرف ضد طرف الآخر. ولكن في المزاعم الإثيوبية لم نراها تتحدث يعني بأي كلمة. فبالتالي هذا يعني إن دل يدل إنه كل المتحركين أو الفاعلين مع إثيوبيا هم يعني بمباركة من الولايات المتحدة، وعدم حديث الولايات المتحدة حول هذا الشأن عندما تتحدث إثيوبيا إنه حتى يعني حيكون عن منفذ بحري بأي وسيلة، يعني هذا هو دليل كافي على رضا إثيوبيا بما تريد أن تذهب إليه إثيوبيا، ومع من يصطف وراء إثيوبيا. وإن لم أذكر الموضوع يعني بتركيز، لكن ضمنيا قد أكون تحدثت أو أشرت إليه. شكرا ግርማይ፣ የቐንየለይ። ክቡር ሓው ሰይድ፣ ሰይድ፣ ክቡር ሓው ናባኻ ኣንሚዩት ግበርሞ። I think እቲ ዕድመ ኣብርሃ እዩ ነይሩ መሰለኒ። እዋ የለን ሕጂ ግን። የለን። ኦኬ፣ ኦኬ፣ ጽቡቅ። ደማቕ እምበር ኣሕጺሩለይ። መጀመርያ ንክቡር ሓውና ማሕሙድ ኣገናዕ እብሎ፣ ማሻኣላህ ጽቡቅ ነይሩ። ከምኡ ድማ ኣሕዋር ከኣኒ ነቲ ኣሊኹምን መይዝኩምን ተምጽዎም ዘለኹም ብጣዕሚ የቐንየልና። Anyway, having heard what you said, ኣብታ ናይ ባድመ ተጋጊና ኢሎም ኢልካ፣ quite the contrary። ባድመ እንተ ደኣ ሪኢኻ ንህወሓት ላይሰንስ እያ ሂባታ ንኢትዮጵያ ን27 ዓመት ክትገዝእ። ከምኡ እውን እቲ ጭፍራ ወያነ ዝበሃል ነበረ ሰራዊት ኢትዮጵያ ተባሂሉ ኣብ ብዙሕ ቦታታት ናይ ሰላም ስታይ ዓቃብ ሰላም ኮይኑ ይኸይድ ነይሩ። ኣብቲ ናይ ፕሪቶርያ ዝገበርዎ ጌጋ ድማ እንተ ደኣ ሪኢኻዮ፣ ኣክንዲ ብክልል መንግስቲ ደረጃ ዝውከሉ፣ እቲ ህወሓት ትውክል ኢላ ከይዳ። ህወሓት ድማ ክትምለስ እንከላ፣ ህወሓት ምስ ተመልሰት ድማ ሽማ ኣጥፊኣ ደው ኢላ ኣላ። Anyway፣ ሕጂ እንድሕር ሪኢኻዮ ብዓዲግራት ዓዲግራውቲ ኮይኑ፣ መቐለ ተመቒሉ፣ ኩሉ በብናቱ እዩ ዝኸይድ ዘሎ። ኢሳያስ ድማ ምስ ሓደ ግሩፕ ጥራይ ጽምዶ ይገብር ኣሎ። እንተ ደኣ ጽምዶ ክገብር ኮይኑ ድማ ኣይመስለካን ዶ? ምኽንያቱ ትግራይ ክሳብ ሕጂ ናጻ ኣይወጸትን ኣላ። ምስ ሬበልስ ዝኾኑ ናይ ትግራይ እንተ ደኣ ምትሕንፋእ ወይ ከዓ ጽምዶ እንድሕር ጀሚሩ፣ ንኢትዮጵያ ድማ ሕጂ እንታይ ክኸውን ኣሎ? another green light፣ እቲ ቴሪቶሪያል ኢንተግሪቲ ናይ ኢትዮጵያ ይውሰድ ኣሎ ኢሉ ብዓሰብ ጥራይ ዘይኮን ብካልእ ቦታ እውን ክምፅኡ ዶ ኮይኑ ኣይስማዓካን። It becomes much more dangerous ክኸውን። ግን እታ ካልኣይቲ ሕቶይ ከዓ እንታይ እዩ? ኣብዚ ናይ እስራኤል እንተ ደኣ ሪኢኻዮ፣ from the river to the sea, Greater Israel ይበሃል ኣሎ። ግሬተር እስራኤል ክንብል እንከለና ካብ ኢራቅ ኣትሒዝካ right down to ስዑድያ ክሳብ የመን እዩ ዝኸውን ዘሎ። ምክንያቱ እቲኣ መዲና ናህና እያ፣ ኣብኡ ኢና ነርና። ኣብ የመን ድማ ኪንግዶም ናህና ነይሩና እዩ። ኣብ ኢጅፕት ዶ ብሱዳን ዶ ክሳብ ኢትዮጵያን ክመፁ ክእሉ እዮም። ሕጂ how do you say ኣብዚ ኩሉ ማዕዞ ክንኣቱ እንከለና ሲ እንታይ ዓይነት ዓብዪ ብድሆ ወይ ከዓ ሳይኮ ቻለንጅ ኮይኑ ይረኣየካ ኣሎ? ምክንያቱ ንሕና ክሳብ ሕጂ ፓርላማ የብልናን፣ ሃገራዊ ዝኾነ ንጡፍ ዝኾነ ስታብሊሽድ ዝኾነ ስታብሊሽመንት የለን። ኣብዚ ምስ ዘይህሉ ድማ ከምዚ ትሪኦ ዘለካ ሰብኣይ ነቀይ ነቀይ እዩ ዝብል ኣሎ። ዕሉ እንተ ደኣ ኢሉ ከዓኒ what happened to Congo might happen to us ወይስ ብኸመይ ትሪኦ? Do you think we are becoming prisoners of geography or victims of geography? Thank you very much. ኣንየለይ። ግርማይ። ወዲአ ኣለኹ ሓቢ። ሽክራን። ኣነ ብዙሕ ኣንውሕ ኣቢሉለይ ብዙሕ ኣይሓዝኩን። ምክንያቱ ዝፅሕፎ እውን የብለይን፣ ኣብ ክፅሕፈሉ ዝኽእል ኩነታት እውን ኣይኮንኩን ዘለኹ። ግን እንታይ እዩ ካብቲ ቀዳማይ ዝሓዝክዎ፣ طبعا أنا يعني ما مسكت الأسئلة بالتحديد، ولكن أرجو مساعدتي، لأنه أيضا وضعي ما هو يعني في وضع آخذ منه يعني بعض النقاط. فيقول طبعا أنت ذكرت في معرض حديثك أنه قالوا الجبهة الشعبية لتحرير تجراي الوياني أنهم أخطأوا أو أخفقوا عندما دخلوا حرب بادمة في عام 1998، ولكن بالعكس أنه هذه الحرب وفرت لهم يعني فرصة لإطالة عمرهم في النظام داخل إثيوبيا. فأنا أرى العكس. بيقول السؤال الذي طرحه هنا يعني لم أتأكد منه. بعدين ذكر أنه أيضا اليوم في يعني الإسرائيليين بدأوا يتحدثون عن يعني عن إسرائيل الكبرى من الخليج، من الفرات إلى البحر، وحتى ممكن هذا يصل إلى ادعائهم بأنه هم يعني بوصولهم إلى المدينة المنورة واليمن وإلى آخره. ففي ظل هذه الأوضاع أيضا إنه النظام في إريتريا لا يعني، ففي ظل هذه الأوضاع ونحن موجودين أعتقد في هذه المنطقة كلها، وفي ظل هذه الأوضاع من نظام، لا توجد في إريتريا أنظمة مؤسساتية تقوم، حتى لو ذهب النظام وهو طبعا في أواخر عمره، فممكن ألا يسبب هذا وألا يترك الوطن في يعني في مسألة، يعني لا يمكن يتنبأ إلى مدى ستؤول الأوضاع في إريتريا. ولكن محمود إذا كان فهمت الأسئلة بالتحديد يكون من الأفضل. وأنا الأخوة اللي بيسألوا أيضا لو يكون أسئلتهم قصيرة حتى الواحد يعني يمسكها تماما. ግርማይ፣ ሰይድ ሲ እንታይ ኢሎም ሕቶ ሓቲቱ፣ እቲ ፅምዶ ዝገብሮ ዘሎ ኢሳያስ ኣብ ትግራይ ይኹን ኣብ ዓፋር ሲ ግሪን ላይት ይህቦ ዶ የለን ንኣብይ ኣሕመድ ውግእ ንክኸፍት ቴሪቶሪ ናተይ? أيضا ካልኣይቲ ዋላ ክገድፋ ክእል እዩ፣ ካብ ክስታና ከተውፃእና እንድሕር ኢልዋ። ጽቡቕ፣ ጽቡቕ። في الأسئلة، في جوهر من أحد الأسئلة البارزة الذي طرحها إنه ما يقوم به النظام في إريتريا بالدخول في الشراكة أي الصمدو مع قوى إثيوبية مختلفة مثل الجبهة الشعبية لتحرير ويانة تجراي والعفر والأمحرة وإلى آخره. هذا ألا يعطي النظام الإثيوبي ضوء أخضر لكي يقوم ما يقوم به أو لكي يدعي ما يدعي به، يعني من للنيل من الأراضي الأريترية. ክቡር ሓው ማሕሙድ፣ እንተ ደኣ ካብቲ ሳብጀክት ማተር ከተውፅኣና ትኽእል እያ ኢልካ እዛ ናይ እስራኤል ክትገድፋ ትኽእል ኢኻ። ናባኻ ገድፎ። أوكي، أوكي. طيب، أستاذ قرماي، أنا أجاوب بالعربي وترجم إنجليزي، التقرينيا، ولا أجاوب بالتقرينيا؟ خلاص، أنت جاوب بالعربي، أنا أجاوب بالتقرينيا عشان يكون أسرع. تمام. أوكي. أول حاجة بتاع بادمي، إن هم قالوا كذا، مش الجبهة الشعبية، أنا ما قلت الجبهة الشعبية قالت كده، لكن في جامعة مقلة كان هناك نخب من تجراي، أساتذة جامعات في الخارج، في الغرب، في أمريكا، في أوروبا، اجتمعوا لأكثر من شهر في جامعة مقلة، وعملوا تقييم كامل للمرحلة، يعني تاريخيا، يعني من فترة قديمة إلى العصر الحديث إلى الآن، يعني إلى ما وصلوا إليه. في اللحظة دي كان التجراويين معزولين من إثيوبيا، مش الجبهة الشعبية بس اللي معزولة من الحكم، حتى التجراويين، تجار، عمال، غيره وغيره، كان يتم تجريدهم من أموالهم وطردهم من أراضيهم وطردهم من الاستثمار في إثيوبيا، وكان التجراويين اضطروا كلهم يلجأوا إلى الإقليم بتاعهم ويرجعوا ويتركوا إثيوبيا ويتركوا كل الثروات المتراكمة اللي عملوها في أديس أبابا وفي المركز وفي مناطق أخرى. يعني حتى أصحاب فنادق كبيرة وكذا ما قدروا يمشوا فنادقهم، كله هرب إلى تجراي. فسألوا سؤال رئيسي هذه النخب، يعني نحن ليش وصلنا لهذه المرحلة؟ ليش الإثيوبيين أصبحوا يكرهونا؟ وليه أصبح نوع من التحالف بين أكثر قوميتين بينهم الكثير من الثارات، اللي هم الأورومو والأمهرة؟ كيف اتحدوا ضدنا؟ وإيش اللي صار؟ فمن ضمن الأشياء التي وصلوا إليها، من ضمن، طبعًا أبحاث هي منشورة، كثير منها منشور، يعني في هذيك الفترة، في 2020، في 2019، وأنا هذه الفترة أنا كنت في أديس، في إثيوبيا يعني. فالذي سمعته أن هؤلاء الناس أغلبهم قالوا إنه نحن كان خطأ تاريخي واستراتيجي إن نحن قطعنا العلاقة مع إريتريا وسببنا، ربما زي ما قلت، أنا ما أختلف معك، إنه هذه الحرب أعطت نوع من الشرعية لنظام ملس، لكن هي شرعية تنتهي زي أي شيء تاني، يعني ما تقدر تعيش أنت بحرب 20 سنة لأنك أنت حاربت دولة تانية. ممكن مرحلية لمرحلة معينة تجيب لك شعبية، لكن ما تقدر تعيش بها forever يعني. فبالعكس، الجبهة الشعبية لتحرير تجراي إذا في شرعية حققتها في إثيوبيا هي شرعية الإنجاز وشرعية التنمية وشرعية الاقتصاد اللي بنوه حقيقة، يعني دون الكثير من الدول الإفريقية هم بنوا اقتصاد قوي وحققوا تنمية اقتصادية كبيرة كان يشهد لها العالم يعني. فبالتالي شرعيتهم كانت ناتجة هذه الإنجازات، وليس لأنهم حاربوا إريتريا فقط، حكموا إثيوبيا 27 سنة. سوري. دي النقطة الأولى، اللي هي بتاع بادمي. فيما يخص، أيضًا ذكرت عن بريتوريا تقريبًا، قلت إنه بدلًا من أن يقدموا كحكومة، قدموا كتنظيم. صحيح هذا، وهذه كانت واحدة من الإشكاليات اللي كانت موجودة، لأنه جيتاتشو وصادقان لما راحوا لبريتوريا كانوا مصرين إن هم يمثلوا الحكومة، حكومة إقليم تجراي، وبالذات إنه صادقان ما هوش عضو في الجبهة الشعبية لتحرير تجراي، لم يعد يعني من سنين يعني. وحاججوا، لكن الجانب الإثيوبي كان رافض هذا الاعتراف، لأنه ينبت، يعني يتبعه اعتراف بالانتخابات التي أجريت في تجراي بعيدًا عن المركز يعني. هذه الانتخابات غير معترف بها من قبل إثيوبيا، وبالتالي لا يمكن عقد اتفاق مع حكومة أصلًا بالنسبة لك غير موجودة وغير منتخبة، وأنت لا تعترف بالانتخابات. ففي واحدة من اللقاءات، جيتاتشو ردا بيحكي، قال: "احنا في النهاية كنا عايزين نوقف القتل ونوقف الحرب، فاضطرينا احنا، مش هتفرق كده ولا كده." أكيد لها ثمن سياسي معين، لكن منه إنه سيطرت الجبهة الشعبية لتحرير تجراي بعد الاتفاق مباشرة يعني. فأنا معك في جانب من هذا التساؤل يعني. فيما يخص ጽምዶ، هناك تحليلات كثيرة، لكن الواقع، هل عدم عقد الጽምዶ سيوقف رغبة أبي أحمد أو تطلع أحمد أو أطماع أبي أحمد عن الموانئ؟ لا أعتقد. بدليل أنه المطلب بتاعت الموانئ الذي قاله في البرلمان منذ عامين، يعني داخلين على عامين، قال إن أمكن بطريقة سلمية وإن لم يمكن بالقوة. هذا هو التصريح، يعني إذا أمكن سلميا، وإلا حيؤدي إلى حرب. يعني قال حتى لو ما أخذناها نحن حيأخذوها أبنائنا. إذن أمام إعلان بهذا الشكل، هو ده يعتبر إعلان حرب. هل هذا الإعلان كان سابق للصمدو ولا بعد الصمدو؟ كان سابق للصمدو. إذن رغبة الحرب موجودة، موجودة. الآن سعي النظام بتاع إسياس للصمدو هو بسبب كيفية يعني تحييد تجراي وكيفية تقليل الخسائر إن دخلنا في حرب. هذا هو هدف سياسي وهدف عسكري بالنسبة لنظام. صحيح مش صحيح ده شيء تاني، لكن الصمدو لوحده ما هو اللي حيقوم الحرب، ربما يسرع من وتيرتها، يبطئ من وتيرتها، ربما. هذا تحليل جائز، يعني قد نختلف أو نتفق فيه، لكن ما هو سبب من أسباب الحرب. موضوع إسرائيل موضوع كبير، فخلينا نتجاوزه على عنوان اليوم النهاردة بس نتكلم. شكرا. ኦኬ፣ ጽቡቕ። ብዛዕባ ባድመ እቲ ህዝባዊ ሓይልታት ዝብልዎ ዘይኮነ፣ ከምቲ ዝገለጽክዎ ኣብ ዩኒቨርሲቲ መቐለ ንሓደ ወርሒ ዝኣክል ካብ ኩሉ ዓለም ዝተኣከቡ ናይ ምሁራን ናይ ትግራይ ዝገበርዎ ነዊሕ መጽናዕትን ናታቶም ሚዛንን እዩ። እዚ ድማ ኣብቲ ሚዛኖም ንገዛእ ርእሱ ኩሉ ብኩሉ ሸነኻቱ ነቲ ጉዳይ ክርእይዎ ከለዉ፣ ኣብቲ እዋንቲ ብዙሓት ኣውፈርቲ ኣብ ትግራይ፣ ኣብ ማእከል ኢትዮጵያ ዝነበሩ ንብረቶምን ገንዘቦምን ገዲፎም ንትግራይ ዝሃደምሉን ንትግራይ ዝተሰድሉን ምኽንያት እዩ ነይሩ። ከም ሕቶ እውን እዚ ብዓብዩ ቀሪቡ፣ ንምንታይ ኢና ንሕና ኣብ ኢትዮጵያ ምስዚ ኩሉ ዝገበርናዮን ወይ ምስዚ ኩሉ ዝተኻየደ ነገራት፣ ዝተራእየ ቁጠባዊ ዕብየታት ንጽላእ ዝብል እውን ሓደ ካብቲ እቲ መጽናዕቲ ኣጸቢቑ ኣተኲሩ ዝጠመቶም እዩ ነይሩ። እቲ መጽናዕቲ ዘረጋግጾ እምበኣር እንታይ እዩ ነይሩ? ንሕና ሓደ ካብቲ ስትራቴጂካዊ ጌጋታት ዝፈጸምናዮ ምስ ኤርትራ ዝነበረና ዝምድና ምቁራጽ ሓደ ካብቲ ቀንዲ ስትራቴጂካዊ ጌጋታትና እዩ ዝብል እዩ። ልክዕ እዩ፣ ኢትዮጵያ ሓደ ዘረጋገጾ ነገር ኣሎ ወይ ዝረኸቦ ሕጋውነት ነይሩ ኣብ ኢትዮጵያ። እቲ ዝረኸቦ ሕጋውነት ከዓ ካብ ምንታይ ዝመፀ እንተ ደኣ ክንብል ኮይንና፣ በቲ ኣብ ኢትዮጵያ ኩሉ ብሻራ ዘይብሎም ሸነኻት እውን ዝተረጋገፀ ኣብቲ ሰውራዊ ዴሞክራሲ ዝብል መደቦም ዘረጋገፅዎ ቁጠባዊ ዕብየት እዩ። እንተ እቲ ብዛዕባ ናይቲ ናይ ውዕል ናይ ፕሪቶርያ ልክዕ እዩ። ውዕል ናይ ፕሪቶርያ ዋላ እቶም ናብቲ ቦታ ናብቲ ውዕል እቲ ዝኸዱ ጌታቸውን ጀነራል ጻድቃን እንተዳሪና፣ ጀነራል ጻድቃን ኣካል ናይቲ ህዝባዊ ሓርነት ወያነ ትግራይ ኣይኮነን። ንሳቶም እውን ኣብ ክንዲ ምስ ህወሓት ወይ ምስ መንግስቲ ክግበር ኣለዎ ዝብል ነይሮም። እቲ መንግስቲ ግን መንግስቲ ኣብይ ኣሕመድ ወይ እቲ ፌደራላዊ መንግስቲ ግን ነዚ ክቕበሎ ኣይደለየን። ምክንያቱ ነዚ እንተ ደኣ ተቐቢሉ ነቲ ኣይፈልጦን እየ ዝበለ እቲ ናይ ምርጫ ወይ ሓደ ወይ ካብቲ ቀንዲ ምክንያታት ዝኾነ ይኣምነሉ ማለት ስለ ዝኾነ፣ ስለዚ ካብዚ ንምልጋስ እቲ መንግስቲ ምስ መንግስቲ ይኮና ንላዘብ ዘለና ምስ ህዝባዊ ወያነ ሓርነት ትግራይ ዝብል ታሽሙ ነይሩ። እዚ እውን እቶም ነዚ ዘይድግፉ እውን ዝነበሩ ወይ ዘይረኣዮም እውን ዝነበረ፣ ደሓን ሓንትስ እቲ ውግእ ጥራሕ ደው ይበለልና እምበር ብምባል ብከምዚ ኣገባብ እዮም ተቐቢሎሞ። ስለዚ እዚ ብከምዚ ክምልሶ። እንተ ጽምዶ ዝብል ግን እቲ ጽምዶ ንኣብይ ኣሕመድ ሓደ ነቲ ክገብሮ ዝደሊ ዘሎ ቀጠልያ መብራህቲ ይህቦ ወይ ይደፋፍኦ እዩ ዝብል ናይ ኣብይ ኣሕመድ ድልየት ቅድሚ እቲ ጽምዶ ዝበሃል ነገር ኣብ ምውላዱን ወይ ብርሃን ኣብ ቅድሚ ምርኣዩ ዝነበረ ድልየታት እዩ። ስለዚ ጽምዶ ቅድሚኡ ከዓ እዩ ኢትዮጵያ ኣፍ ደገ ባሕሪ ክህልዋ ኣለዎ። እንተ ብውዲ እንተ ብግዲ እንተ ብሰላም ወይ እንተ ብውግእ ብዘይ ኣፍ ደገ ባሕሪ ደው ክትብል የብላ ዝብል ናይ ውግእ ኣዋጅ ዝዓይነቱ ዝኣወጀ ቅድሚ እቲ ፅምዶ ምብጋሱ እዩ። ስለዚ ዋላ እውን እቲ ፅምዶ ምስኡ ወይ ቅድሚኡ እውን ተበጊሱ ነይሩ እንተኸውን እቲ ፅምዶ ነቲ ናይ ድልየት ናይ ኣብይ ኣሕመድ ክገትእ ዝኽእል ኣይኮነን ወይ ነቲ ውግእ ክገትእ ዝኽእል ኣይኮነን። ከዳናጉዮ ወይ እውን እንተዘይኮይኑ ካልእ ከምፅኦ ዝኽእል ነገር የለን። ስለዚ ነቲ ውግእ ናይ ምቅልጣፉ ወይ እውን ናይ ምድንጓዩ ምክንያት ክኸውን ይኽእል ኢልካ ክዝረብ ይከኣል ይኸውን። እንተ እቲ መለዓዓሊ ናይቲ ናይ ኣብይ ኣሕመድ ብጉዳይ ባሕሪ ግን ካብቲ ፅምዶ ዝብገስ ዘይኮነ ካብቲ ዘለዎ ድልየትን ዘለዎ ሃረርታን ካልእ ካልእ ዝጠቐስና ምክንያታትን ካብኡ ዝብገስ እዩ። እቲ ካልኣይ ሕቶ ግን ምስዚ ሕቶና ዝዛመድ ይኹን ኣይኹን ከይገፍዓና ስለ ዝኾነ ንካልእ ግዜ ኣብ ካልእ ኣጋጣሚ እንተተዛረብናሉ ይሓይሽ። ክብረት ሃበለይ ግርማይ። ክቡር ሓው መምህር ዘሩ፣ መምህር ዘሩ ናባኻ ኣንሚዩት ግበር። የቐንየለይ ዕቑባይ። መርሓባ። ብቐዳምነት ንሕዋር፣ ቀጺሉ ኸኣ ንሓውና ማሕሙድ ነዚ ህልዊ ክውንነት ቀርኒ ኣፍሪቃ፣ ብፍላይ ከኣ ኣብ ኤርትራን ኣብ ኢትዮጵያን እንታይ ይግበር ኣሎ፣ ናበይ ገጹ ይመስል ጠርኒፉ ብምቕራቡ፣ ንሕና እውን እንከታተሎ ጉዳይ እኳ እንተኾነ፣ ጠርኒፉ መዛረቢ ክኸውን ምቕራቡ ኣመስግኖ። ናተይ ሕቶ፣ እዚ ሕጂ ኣቕሪብካልና ዘለኻ ውልቀ ገምጋምካን ናበይ ገጹ ዝኸይድ ይመስልን፣ ንሕና ከም ጸረ እዚ ውልቀ ምልኪ ንህዝብናን ሃገርናን ዘሳቕን ብኡ ዝጣላዕን ዘሎ የገድሰና እሞ፣ ተራ ናይቲ ሰፊሕ ደንበ ተቃውሞ ኣብ ዳያስፖራ ምስዚ ሕጂ ትገልጾ ዘለኻ ኩነታት፣ ምቅርራብ፣ ተዋሳእቱ እንታይ ክገብር ኣለዎ? ብኸመይ ከ ኢልካ ትግምት? ውልቀ ገምጋምካ እንታይ እዩ? የቐንየለይ። سؤال الأخ الأستاذ زرقوه هو طبعا حول دور المعارضة في ظل الأوضاع الراهنة. طبعا أولا نشكر الغرفة والحوار، غرفة الحوار، وأيضا نشكر الأستاذ محمود على حديثه وتحليله الواسع حول الوضع القرن الأفريقي. ما قدمته من تحليل شخصي بيقول، يعني، ذكرت أشياء كثيرة، لكن ما يهمنا هو ممارسة النظام ووضع إريتريا. كيف ترى أولا دور القوى المعارضة الإريترية، وماذا يجب أن يكون دورها في ظل هذه الأوضاع وفي ظل أوضاع الحرب التي تلوح في آفاق المنطقة وإريتريا؟ فسؤال يعني هو عن دور المعارضة لمواجهة النظام. ማሕሙድ ሪኤ ኣለኹን። ኦኬ፣ ኣለኹ። ማሕሙድ። ኦኬ፣ ቨርቲካል ከይዳ። ተገምጢለ። ስእሊ ከዓ ብኡ ኣደናጊርካኒ ማለት እዩ። እንተ ደሊኻ እዚኣ ከማን ኣርእስቲ ኣይኮነን ኢልካ ክትገድፋ ትኽእል ኢኻ። لا لا لا، it's okay, it's okay. ንዓኻ ገድፋ። ፀገም የብሉ። ያ፣ እዛ ናይ መምህር ዘርኡ ልክዕ እዩ። እቲ ብመሰረቱ ብዛዕባ ኩነታት ናይ ቀርኒ ኣፍሪቃ ክንዛረብ ከለና ኢልና ኢልና እቲ ከባቢን እቲ ዞባን ፈሊጥና ናትና መርገፂ ንምምሕያሽ ተባሂሉ እዩ። ንሕና ዘለናሎ ካምፕ ነዚ ዘሎ ኩነታት ከመይ ገይሩ መዝሚዙ ፈሊጡ ናቱ እቲ ዝሓሸ መርገፂ ዝወስደሉ ኩነት ንምፍጣር ተባሂሉ እዩ። ስለዚ ከምቲ ዝገለፅናዮ እዚ ኩነታት ከም ዝመስል እዚ ደንበ ተቃውሞ ዝበሃል እንታይ ካብዚ ክረብሕ ይኽእል ኣብ ዝብል ሕቶ ኢና፣ ዝብል ሕቶ እዩ መምህር ዘርኡ ኣቕሪብለይ። እቲ ቀንዲ ኣነ ዝመስለኒ ኩሉ ሻብ ፖለቲከኛ ዘየገድስ ኣበየናይ ካምፕ ኣሎ፣ ፖለቲከኛ ንዝኾነ ፀገም ወይ ቅልውላው ናብ ዕድል ዝግምጥል፣ ኮንቨርት ዝገብር ሰብ እዩ። ኩሉ ሻብ ፖለቲክስ እሱ እዩ። ወላ እተን ዓበይቲ ሃገራት ዝበሃላ ሓደ ክራይሲስ ክመፅእ ከሎ ከይደን ተቐላጢፈን ነዚ ፀገም እዚ ክንፈትሕ ኢና ብምባል ናተን ረብሓ እየን ዘሳስያ ማለት እዩ። ሕጂ ንሕና እውን ከምኡ ክንገብር ኣገዳሲ ኮይኑ ይረኣየኒ። እዚ ሕጂ ተኸፊቱ ዘሎ ቅልውላው ከመይ ጌርና ናብ ዕድል ቀይርና ንጥቀመሉ ዝብል እዩ። እቲ ቀዳማይ ኣነ ከም ዝመስለኒ ሓድነት ናይ ኣራእያ ታሽሙ ንክህልወና፣ ሓበራዊ ኣራእያ ወይ ሓበራዊ ፕሮጀክት። እቲ ፀገም እቲ ዝዓበየ እዚ ናይ ሎሚ ጥራይ ዘይኮነ፣ እዚ ናይ ቀርኒ ኣፍሪቃ እውን ዝመፅእ ዘሎ ውግእ ጥራይ ዘይኮነ፣ ኢንጀነራል እቲ ተቃዋሚ ዝበሃል ሓይሊ ወይ ተቃወምቲ ሓይልታት ዝበሃል ኣብዚ ናትና ናይ ኤርትራ ታሽሙ ዘለዋ ሓባራዊ ፕሮጀክት ዘይምህላው እዩ ኩሉ ሻብ። ኦፍኮርስ ነናትካ ፓርቲ ክህልወካ ፅቡቅ እዩ። እቲ ዳይቨርሲቲ እውን ፅቡቅ እዩ፣ ተመራፂ እዩ። እቲ ማልቲ ታሽሙ ፅቡቅ እዩ። ግን ኣብ ሓደ ፕሮግራም ድሕር ዘይዓሰለ ሓደ ሰብ፣ ሕጂ ንኣብነት ከም ታሽሙ ኣየናይ ተቃዋማይ ኢና ክንብል ኢልካ ክተብል ትኽእል። ንምንታይ ብዙሕ ተቃዋሚ እዩ ዘሎ? ብዙሕ ሓደ ታሽሙ ዘለዎ ኣይኮነን። ንሓደ ዝጥርንፎ፣ ኣብ ሓደ ኣምፕሬላ ዝጥርነፍ ሓይሊ እውን የብልናን። ቅድሚ ሕጂ ነይሩ ኸውን፣ ሕጂ የለን። ግን ስለዚ ኣሕፅር ኣቢለ ክብላ ዝደሊ ነቲ ዘሎ ፀገም ከመይ ጌርና ከም ንጥቀሞ፣ ከመይ ጌርና ዝምድና ፈጢርና ንጥቀሞ። እዚ እውን ዓቢ ፀገም ኣለዎ። ከምኡ ክብል ከለኹ ንምንታይ፣ ምስ ምንታይ ተኣሳሲሩ መፅእ? ምስቲ ድሌታት ናይ ኢትዮጵያ ምቕባል፣ ንኢትዮጵያ ዓሰብ ምርካብ ገለገለ ዝበሃል ኣባህላ ኣሎ። እዚ ከምኡ ማለት ኣይኮነን። ግን ሓድነትካ ዓቂብካ፣ እቲ ልእላውነትካ ዓቂብካ ክመፅእ ዝኽእል ልፍንቲ ምስ ዝኾነ ሰብ ክፍጠር ክኽእል ኣለዎ፣ ምስ ዝኾነ ኣካል ክፍጠር ክኽእል ኣለዎ። ካብቲ ዝገርም ንሕና እሱ ክንፈጥሮ ይንኽእል ኢና፣ ቀፃሊ እቲ ስርዓት ግን ይኽእል እዩ። ብዝሓፀረ ግዜ ካብ ተቃራኒ ናብ ተቃራኒ እዩ ዝኸይድ። ኣብዘን 6 7 ዓመታት ተርኢናዮ ኣብ ዝተፈላለየ ካምፕታት እንዳኸደ ምስ ሑሲ ነይሩ፣ ኣንፃር ሑሲ ኮይኑ፣ ምስ የመን ኮይኑ፣ ምስ ቀጠር ነይሩ፣ ዳሕራይ ምስ ኢማራት ከይዱ፣ ምስ ኢማራት ነይሩ፣ ሕጂ ምስ ስዑዲ ኣሎ፣ ምስ ኣብይ ኣሕመድ ነይሩ፣ ሕጂ ምስ ወያነ ኣሎ። እቲ ተዓፃፀፍነት ናይቲ ስርዓት ወላ እኳ ንሕና ሓንሳብ ሓንሳብ እንዳፀላእናዮ ኮና ናቱ ከማን ኣይንህቦን ኢና። እሱ ብጣዕሚ ተዓፃፃፊ ታሽሙ ኣሎ፣ ንረብሕኡ ጥራይ ስለ ዝኸይድ ማለት እዩ። ንሕና ድማ ንረብሓ ህዝብና ዝድለይ ተዓፃፅፍነት ጌርና ነዚ ዘሎ ቅልውላው ናብ ዕድል ናብ ቻንስ ብምቕያር ክነብለሉ ተስፋ ገብር። ከመይ እንታይ እዩ ግን ከምዚ ክብል ኣይክእልን እየ ኣነ። ከመይ ይሓይሽ ኢልካ እንታይ ሞር እዚስ ንኣክቲቪስትስ ነቶም ፖለቲከኛታት ዝምልከት እዩ። ኣነ ድማ ውፅእ ዝበልከ እየ ካብዚ ዓለም ብዙሕ የለኹ ናብቲ ናይ ፖለቲካ እንታሽሙ። Thank you. أيوة، عندما نتحدث عن الوضع الأفريقي هو في النهاية يعني الهدف هو للحديث عن وطننا، والسياسة أو السياسة والسياسيين هو يعني طبعا هي كعمل هو تحويل الأزمة التي تطرأ إلى فرص، ودورنا نحن أيضا هو لعب هذا الدور، أن نحول أي أزمة أو أي وضع حديث أو يحصل في المنطقة إلى فرصة وطنية تخدم مصالحنا الوطنية. ولكن للقيام بهذا العمل أيضا يلزم أن نكون لنا دور موحد، أي برنامج موحد لفعل ذلك. وإن كان كل جهة يمكن أن يكون له خصوصيته، هذا ليس مشكلة في هذا. ولكن يجب أن نعمل لتحويل الأزمة إلى فرصة مع الاحتفاظ بالسيادة الوطنية والمصالح العليا للوطن، أو دون التنازل عنها أو دون المساس عنها. للأسف نحن هذا يعني هو عيبنا أو ما لا نتقنه للقيام به في المعارضة. وإن كان النظام هو يعني جدير بهذه المسألة ويقوم بتحالفات من أجل مصالحه ومن أجل بقائه، يعني يتحول من نقيض إلى نقيض ويتقن هذه الفرصة، فأي أزمة يحولها لمصالحه، بالعكس نحن لا نقوم بهذا العمل. ولكن ليس لدي نقاط محددة أن أقول يجب أن نعمل كذا وأن نترك هذا وأن لا نعمل هذا، لأني أنا ليس سياسي، أنا يعني في اتجاه آخر من هذه المسألة. لكن بالتأكيد أنه يعني كمعارضة تعمل في الحقل السياسي، عملها هو تحويل الأزمات التي تحصل في المنطقة وبناء تحالفات من أجل مصالحها، من أجل مصالح الوطن العليا دون التنازل عن السيادة والمكاسب الوطنية، إن كان الاستقرار أو مصالح أخرى. هذا اللي ممكن أقول في هذه المسألة، ولكن ليس لدي وصفة محددة أو شيء محدد أقوله يجب فعل هذا وترك هذا. شكرا ግርማይ። ክቡር ሓው ባሻይ ረድኢ፣ ናባኻ። ኦኬ፣ ታንክ ዩ ዕቑባይ። መርሓባ። መጀመርያ የቐንየልና፣ ምስጋና ንሕዋር፣ ከምዚ እንዳገበርኩም ሰሙን ሰሙን ተመያይጡና። ብድሕሪኡ እውን ሰማዕቲ ኩልኹም የቐንየልና፣ ኩሉ ሻዕ ተሳትፎ ብምግባርኩም። ልዕሊ ኩሉ ግን ንጋዜጠኛ ማሕሙድ ኣቡበከር ከመስግን ይደሊ። ምኽንያቱ ድማ ተገዲሱ በቲ ዝተሓቶ መጠን ብኩሉ ሸነኻቱ ብዛዕባ ናይ ገዛእ ርእስናን ናይ ከባቢናን ከምኡ እውን ናይ ዓለም ለኻዊ ደረጃን ብምትእስሳር ብዝከኣሎ መጠን ከቕርበልና ምኽኣሉ ብፍልይ ዝበለ ከመስግኖ ይደሊ። ምኽንያቱ ንኹላትና ኣብ ንሰማምዓሉ ኣይንሰማምዓሉ፣ ርእይቶ ይሃልወና ኣይሃልወና ብዘየገድስ፣ ኣብ ክትዕ ከም ንኣቱን ዘዝረኣየና ክንዛረብን ብዝደፋፍእ መንገዲ ስለ ዘቕረቦ ብጣዕሚ ጽቡቕ እዩ ማለት እዩ። ከምዚ ዝዓይነቱ መንእሰያትን ምሁራትን ኩሉ ግዜ የድልዩና። ምኽንያቱ ድማ ብተገዳስነት ንኹላትና ክንሳተፈሉ ንኽእል መንገዲ ወይ መስኮት ስለ ዝኸፍቱ ማለት እዩ። ካብኡ ሓሊፈ እቲ ኣርእስቲ ከም ዝፈቕዶ፣ ማለት ዓውዓውታ ወይ ታህዲድ ናይ ውግእን ወይ ጩራታት ናይ ውግእን ከምኡ ድማ ናይ ሰላም ተኽእሎን እዩ ዝብል፣ ኣብ ቀርኒ ኣፍሪቃ እዩ ዝብል ማለት እዩ። ከም ርእይቶ ከቕርብ ተኾይነ፣ ኣነ እቲ ውግእ ትራዲሽናል እኳ እንተደይኮነ፣ ማለት ተለምዳዊ ኣገባብ እኳ እንተደይኮነ፣ ይኸይድ ኣሎ በሃላይ እየ። ፖለቲካሊ ኣብ ዝለዓለ ጥርዙ በፂሑ እዩ። ሚሊታሪሊ ድማ ብጭርምራም ይኹን ብከፊላዊ ኣበየ ቦትኡ ይኹን ይኸይድ ኣሎ። ኣብ ዞናና፣ ኣብ ቦታና፣ ኣብ ኢትዮጵያን ኤርትራን እንድሕር ርኢና፣ ናይ ኣምሓራ ኩነታት እንድሕር ርኢናዮ፣ ከም ትርእይዎ ዘለኹም ኢኹም። ክዋግኡ ይውዕሉ ኣለዉ፣ ይሓድሩን ይውዕሉን ይሓድሩን ኣለዉ። ነንሓድሕዶም ይኹን ዋላ ምስቲ ማእከላይ መንግስቲ። ኣብ ሱዳን፣ ኣብ ትግራይ ርግኣት የለን። ኣብ ውግእ እዮም ጸኒሖም። ሕጂ እውን ፖለቲካሊ ኣብ ዝለዓለ ናህሪ ናይ ሕድሕድ ኲናት ይርከቡ ኣለዉ። ነንሓድሕዶም ሓድነት ከም ክልል የብሎም፣ ዋላ ከም ሃገር የብሎም ማለት እዩ። ከምኡ እውን ናይ ኣብይ ኣሕመድ ሰንትራል ጋቨርንመንት ኖሚናሊ ተደይኮይኑ ንኢትዮጵያ ብርግኣት ደረጃ ክመርሓ ዝኽእል ኣካል ኣይኮነን። እቲ ውግእ ብካልእ መልክዕ ይኸይድ ኣሎ ማለት እዩ። እንተ እቲ ታህዲድ ግን ኣነ ብወገነይ ሚዛነይ ምፍርራህ ንህዝባዊ ስምዒት ማለት እቲ ህዝቢ ምናልባት ናሽናሊዝም ናቱ ስለ ዝትንከፍ ኩሉ ግዜ ሃገራዊ ስምዒት እንተ ደኣ ላዕሊ ዓሪጉ ውግእ ኣይትፈርህን ኢኻ። እዚ ዘለናዮ መድረኽ ግን ህዝብን መንግስታትን እናተፈልየ ይኸይድ ኣሎ። ምክንያቱ እቲ ህዝቢ ውግእ እንዳፀልኦ ይኸይድ ኣሎ። እቲ መንግስታት ግን ምናልባት ኣብ ኣረጊት ስምዒት ዝነብር ዘሎ መሲልዎ ነቲ ህዝቢ ብስምዒት ጓቲቱ ናብ ኲናት ተእትዩ ምንዋሕ ናይ ስልጣን እኸይድ ከም ዘሎ ገይረ እየ ዝመዝኖ ማለት እዩ። ሽግር ናይ ትግራይ እንድሕር ርኢናዮ መትሓዚ የብሉን። ምክንያቱ ሃገር ክኸውን ድዩ ዝደሊ ተነፂሉ ማለት ሃገር ክኸውን ድዩ ዝደሊ ዋላ ትግራይ ትግርኝ ክኸውን ድዩ ዝደሊ ምስቲ ንዕኡ ዝመስል ኤርትራዊ ከፋፊሉ ወይ ድማ ኢትዮጵያዊ ክኸውን ድዩ ዝደሊ ኣብዚ ከምዚ ዝኣመሰለ ኩነታት ተቐርቂሩ ዘሎ ርግኣት ዘይብሉ ክልል እዩ ክንብሎ ንኽእል። ሕጂ ዋላ ሓንቲ ከምዛ ኩላትና ንፈልጣ ማለት እዩ። ከምኡ እውን እቲ ማእከላይ መንግስቲ ዋላ ቀሪበ መሳርያ እንተበለ ገለ እንተበለ ናብ ዓፋር ዶ ገለ ዶ እንተበለ ተመሳሳሊ ኩነታት እዩ ዘለዎ ናይ ታህዲድ ተደይ ኮይኑ ክገብሮ ዝኽእል ነገራት የለን። እቲ ክግበር ዝኽእል ዘበለ ብክልላዊ ኹን ብቀርኒ ኣፍሪቃ ኹን ብዓለም ለኻዊ ኹን ከምዛ ትኸይድ ዘላ ኢና ንሪኣ ዘለና ማለት እቲ ክገብርዎ ዝኽእሉ ይገብርዎ ኣለዉ። ዘይተገብረ ነገር እንተልዩ ምናልባት እቲ ዝለዓለ መሳርያ ናይ ኒክሌር ፓወር ዘይምትኳሱ እንተደይ ኮይኑ ኣብ ኒክሌር ኣብ ዩክሬን ይኹን ኣብ ጋዛ ኹን ኣብ ኩሉ ቦታታት ይኸይድ ኣሎ በሃላ እየ። ከም ሕቶ ከቕርበልካ እንተኮይነ ንማሕሙድ ግን እንታይ እዩ ናትካ ሚዛን ምስታ ናይ ዘርኡ ክትመሳሰል ትኽእል ትኸውን። ናትካ ሚዛን ኣብ ፖለቲካ የለኹን ኣነ ኢልካ ግን ፖለቲካ ኢኻ ክትዛረብ ውዕልካ ብምልኡ። ስለዚ ግድነት ንኩላትና እቲ ፖለቲካ ክትንክፈና እዩ። ብዛዕባኡ ካ ኢና ንዛረብ ዘለና። ንዓኻ ዝዓደምናካ እውን መስለኒ ኣነ ብዛዕባኡ እዩ ማለት እዩ። ብዛዕባ እዚ ፖለቲካዊ ኩነታትን ዝምድናታቱን እዩ ማለት እዩ። ስለዚ ኩላትና ናይ ፖለቲካ ፕሮፌሽናልስ ኣይኮናን፣ ብተመክሮን ብተለቃሕናዮ ትምህርትን ግን ኣብ ፖለቲካ ከም ንኣቱ ኮይንና ኣለና። ስለዚ እዚ ብግምት እንዳኣተኹ እየ ሕቶይ ዘቕርበልካ። ገምጋምካ ኣብዞም ብምሕዝነት ዝገላበጡ ዘለዉ መለኽቲ ማለት ከም ኢሳያስ ስርዓት ናይ ኢሳያስ ይኹን ስርዓት ናይ ወያነ ይኹን ስርዓት ናይ ኣብይ ይኹን ናትካ ገምጋም ናቶም ምግልባጣት ሕጂ ኸ እንታይ ዓይነት ምግልባጣት ክመፅእ ይኽእል ኢልካ ትሓስብ ማለት እዩ? ዝምድንኦም ኩሉ እንድሕር ርኢናዮ ብኸምኡ እዩ ዝኸይድ ዘሎ፣ ብምግልባጥ እዩ ዝኸይድ ዘሎ። እሞኒ ናትካ ኣብዞም መለኽቲ እዚኦም ዘለካ ገምጋም እንታይ እዩ ብመንፅር እቲ ንሕና ክንምክቶ ዝግባኣና ዴሞክራሲያዊ ስርዓት ንምትካል ማለት እዩ? ካልኣይ ኣብ ኣሜሪካዊ ሃፀይነት ዝምድንኡ ምስ ጽዮናዊ ስርዓት እስራኤልን ተናኺፍካያ ስለ ዝነበርካ ናይ ጋዛ ናይ ግብፂ ናይ ከምኡ ዝኣመሰለ ናይ ናይል ናይ ቀይሕ ባሕሪ ኩሉ ምስኡ ተኣሳሲሩ ዝኸይድ ስለ ዝኾነ ናትካ ሚዛን ኣብ ኣሜሪካዊ ሃፀይነት ብዝያዳ ሎም መዓልቲ እውን ንዕኡ ብምትእስሳር ኢኻ ክትገልፅ ውዒልካ እሞ እንታይ እዩ ገምጋምካ? ምክንያቱ ከምዚ ዝብለካ ዘለኹ ኩሉ እቲ ናይ ደንበ ተቃውሞ ወይ ደንበ ፍትሒ ክንብሎ ንኽእል ፋሕ ኢሉ ይኹን ተበታቲኑ ይኹን ተኣሳሲሩ ዳርጋ ናብኡ ዝተፀግዐ መኸተ እዩ። ናብኡ ኣሜሪካ ንክትሰምዖ ዝቃለስ ዘሎ እዩ ዝመስል እሞ ናትካ ርእይቶ ኣብ ኣሜሪካዊ ሃፀይነትን ዝምድንኡ ምስ ስርዓት እስራኤልን ከመይ እዩ ናትካ ሚዛን ማለት እዩ? ምክንያቱ መልስስ ክትህበሉ ኣለካ። ምክንያቱ ከም መንእሰይ ምዃንካን ከም ኤርትራዊ ምዃንካን ከም ውፁዕ ኣካል ምዃንካን እየ ዝሓትት ዘለኹ። ሳልሳይ ብዘይ ምሕዝነት ዝሰላሰል ቃልሲ ስለ ዘየለ ሰውራና ከም ዝምስክሮ ታሪኽና ከም ዝምስክሮ ምሕዝነት ነይሩና እዩ። ንሕና ግን ዝነበረና ምሕዝነት ብዓይነት ክፍለ ይኽእል ይኸውን ማለት ሲ ፊዚካሊ ምሳና ኣትዮም ኢንተርቨንሽን ዝገብሩሉን ማቴሪያሊ ዝሕግዙናን ክፍለ ስለ ዝኽእል ሕጂ ናትና ከም ደንበ ፍትሒ መጠንሲ ምሕዝነትና ከመይ ክኸውን ኣለዎ ሳስተይናብል ምእንቲ ክኸውን ኣብ ገለገለ ሸነኻት ኣገላልፃኻ ንረብሓ ጥራይ ዝምድና ክግበር ከም ዘለዎ ጌርካ ዝገለጽካ ኮይኑ ተሰሚዕኒ እሞ፣ ኣነ ስምዒተይ፣ ኣነ ድልየተይ ሳስቴይናብል፣ ኳሊቴቲቭሊ ዲፍረንት ካብቲ ናይ ቀደም ዝኸይድ ዝነበረ ፎርሙላታት ናይ ምሕዝነት ክኸውን ኣለዎ በሃላይ እሞ፣ ንስኻ ናትና ዝምድና ከመይ ክኸውን ኣለዎ ትብል? የቐንየለይ። ኦኬ። ሓንቲ ጥራይ ኣላትኒ እታ ሕቶ ክትርድኣኒ ምእንቲ። እታ ምግልባጥ ትብል ናይ መን እያ? መንን መንን እዮም ዝገላበጡ ዘለዉ? ክትርድኣኒ ይከኣለትን። እቶም መለኽቲ ሓይልታት ሲ ንኣብነት ወያኔ፣ ኢሳያስን ማእከላይ መንግስትን ኮይኖም ንወያኔ ሃሪሞም፣ እንደገና ወያኔ ከዓ ተመሊሶም፣ ከምቲ ዝበልካዮ ድማ ይጫነው ኣለዉ ምስ ኢሳያስ። እዚ ከምዚ ዝኣመሰለ ኣነ እንታይ ኢለ ገሊፀዮ ነይረ? እዚኣቶም ቅድሚ 7 ዓመት ማለት እዩ፣ ብ18፣ 1918፣ እዚኦም ኩሎም መለኽቲ እዮም። ሓደ ኮኑ ሰለስተ ኮኑ፣ ሓንሳእ ይፋቐሩ ሓንሳእ ይፋትሑ እዮም። ፀረ ህዝቢ ከዓ እዮም። ናተይ መርገፅ ማለት እዚ ቅድሚ 7 ዓመት ዝበልክዎ ማለት እዩ። ሕጂ እውን ኣብኡ ኣለኹ ኣነ ማለት እዩ። ሕጂ ንስኻ ሚዛን ካብዞም መለኽቲ እዚኦም ከመይ ኢኻ ክትገብሮ ማለት እዩ? ኦኬ። ክምልሳ ولا ግርማይ باختصار ممكن الناس اللي بيتابعوا بالعربي ممكن. أولا أشكر الغرفة على الحوار وللإعلامي الأستاذ محمود أبو بكر لتناول الموضوع على الصعيد العالمي والإقليمي والمحلي. يعني وتحليله طبعا تطرح أو تخلي الواحد إنه يطرح أسئلة كثيرة. أنا في دوري أقول إنه الحرب يعني جاري وبطريقة مختلفة، ووصلت أيضا ذروتها الكبرى، وأنا أراها أنها تجري بالتقسيط هنا وهناك. طبعا هناك الحرب قائمة في السودان وفي تجراي أيضا الوحدة لم تكن موجودة، والنخب هناك حائرة ما بين الحكومة الفدرالية، الانتماء إلى الحكومة الفدرالية، وأيضا أو بناء تجراي مستقلة أو تجراي تجريني، أي ارتباطها مرتبطة بإريتريا. يعني وهذا كله يعني ممكن أن نشير إليه أو بعدم وجود أي استقرار أيضا في الحكومة الفيدرالية. أيضا يعني الشعوب في هذه المنطقة نراها سئمة الحرب، فبالتالي لا يمكن تحريكها من خلال دغدغة المشاعر بالوحدة الوطنية أو وحدة الأراضي أو السيادة. الأنظمة هي التي تعيش في هذه الفكرة، وهي التي تحاول دوما للحروب. أيضا مثل ما ذكرت، تجراي في أزمة، يعني بين بقاء في الحكومة الفدرالية أو بين بقاء تجراي كإقليم إثيوبي والاستقلال. على المستوى العالم أيضا الحروب يمكن قد تكون وصلت إلى حروب، يعني إلى حافة الحروب النووية. ففي الختام أنا سأسأل، ما هو تقييمك، هذه طبعا هو يعني استفسرت منه، لتقلبات الأنظمة وبنائها لتحالفات، يعني بين حليف اليوم وعدو، مع عدو الأمس، ومع يعني مع ضد عدو، ضد حليف الأمس، مع في وضعه في مكان عدو اليوم. أيضا أيضا كيف تقيم العلاقة الإسرائيلية الأمريكية الإسراميكية؟ فهذه أيضا. والسؤال التالي أنا أيضا كيف يجب، أنا أريد هنا سؤال، يعني أن تجيب هذا على هذه السؤال، لأن كل ما تحدثت عنه هو كان في السياسة، فعليه كيف ترى أو كيف يجب أن تكون التحالفات؟ هل يجب أن تكون على المصالح الآنية أو المصالح، أو أن تكون يعني على مصالح استراتيجية، وهل يجب أن تكون أيضا مصالح، يعني تحالفات بعيدة المدى وليس تحالف تنتهي يعني بزمن محدد دون رؤية أي استراتيجية. فأنت يعني على أي تحالفات ما بين القوى التي تتحالف، على أي أساس تراها يجب أن تكون، ترى يجب أن تكون هذه؟ طيب. أنا من أحسن الأسئلة اللي تجي بالتجرينيا حجاوبها بالتجرينيا، والأسئلة تجي بالعربي ترجمها بالعربي وانتهت، عشان يكون التواصل مباشر باللغة اللي سأل بها المشارك، صح؟ أوكي، يا. أوكي. ونكسب الزمن ذاته في بالضبط. ኦኬ። ኣቶ ባሻይ ርድእ ዘቕረብዎ ሕቶ ሰለስተ ርእይቶ፣ ኣብቲ ርእይቶ ብጣዕሚ ይሰማማዕ እየ፣ ኣብቲ መእተዊ ዝበልካዮ። ኣብቲ ሕቶታት ቀዳመይቲ እታ ቅድሚ ምምላሰይ ሓደ ነገር ክገልጽ ኣጸቢቐ ይደሊ። ኣነ ፖለቲካ ኣይዛረብን እየ ወይ ኣይፈልጥን እየ ኣይበልኩን። ንምንታይ እቲ ክጅምር ከሎ ናይ ፖለቲካ ታሽሙ እዩ። ኣነ ዝበልክዎ ብንጹር እንድሕር ደኣ ኣብ ጽቡቕ ዘይበጽሐ ኮይኑ፣ እታ ሕቶ ዝመጸትንስ እንታይ ክንገብር ኣለና፣ ደንበ ፍትሒ ሲ እንታይ ክገብር ኣለዎ እትብል ሕቶ መጺኣትኒ ነይራ፣ ኣብቲ መጀመርታ ካብ መምህር ዘርኡ ማለት እዩ። ስለዚ ኣብቲ ደንበ ፍትሒ ዝበሃል ኣክቲቭ ስለ ዘይኮንኩ፣ ኣነ እንታይ ክገብሩ ከም ዘለዎም ከብሎም ኣይክእልን እየ። ኣነ ናተይ ርእይቶ እየ ዘቐምጥ፣ ናተይ መርገጺ እውን ናተይ ርእይቶ እየ ዘቐምጥ እምበር፣ እዚ ደንበ እዚ ከምዚ ግበር፣ እዚ ምስ ከምዚ ይኽእል ኢለስ ኣብ ልዕሊኦም ኮይነ ክሕብሮም ኣይክእልን እየ። ስለ እሳ እያ እምበር፣ ኣነ መርገጽ ኣብ ፖለቲካ ይዛረብን እየ ማለት ኣይኮነን። እንተ ፖለቲካ ከም ናተይ እንታሽሙ እዩ፣ ስፔሻሊስት እዩ። ዝተማሃርክዎ ትምህርቲ እሱ እዩ ንምባል ኢለ እየ። ግን ኣክቲቪስት ድማ ኣይኮንኩን፣ ጆርናሊስት እየ። ሕጂ ክልቲኡ ፈላሊና ክንሪኦ ክንክእል ኣለና። ነቲ ጆርናሊስት ንዓ ኣክቲቪስት ኩን ክትብሎ ኣገዲድካ ኣይትኽእልን ኢኻ። ነቲ ኣክቲቪስት ድማ ጆርናሊስት ክትቅይሮ ኣይትኽእልን ኢኻ። ንምንታይ? ዝተፈላለየ ተልእኾ፣ ኣገባብ ናይ ተልእኾ ስለ ዘለዎም። ኣብ መጨረሻ ክልቲኦም ሓደ ደልዩ፣ ፍትሒ ደልዩ፣ ክልቲኦም ፍሪዶም ደልዩ፣ ክልቲኦም ዴሞክራሲ ደልዩ፣ ግን ኣብ መጨረሻ ብሓደ መንገዲ ጥራይ ኪዱ እንድሕር ትብል ኣለኻ፣ ጌጋ እዩ። ነናቶም መንገዲ ስለ ዘለዎም ማለት እዩ። ካብኡ ናብኡ ኢና ኣምባገነናታት ክንቅየር ኢና እንድሕር ደኣ ከም ዝኾንና፣ ሓደ ርእይቶ፣ ሓደ ኣካይዳ እንድሕር ንኸይድ ኮንና። ስለዚ ኣነ ከም ኣራእያ ናተይ ነቲ ዝፈልጦ ትንተና ክበሉ እየ ዝደሊ እምበር፣ ነቲ ሰብሲ እዚ መንገዲ እዚ ኪድ ኢለ ወላ ከም ለበዋ እውን ኣብ ዘይፈልጦ ነገር ለበዋ ክህብ ስለ ዘይደሊ እየ እምበር፣ ፖለቲካ ክዛረብ ስለ ዘይደሊ ኣይኮንኩን። መርገጺ ናተይ ንጹር እዩ። ዝጽሕፎ ጽሑፋት መዓልታዊ እየ ዝጽሕፍ፣ ኣርቲክልስ ኣሎ፣ ሰብ ኣብኡ ክምለስ ይኽእል ማለት እዩ። ስለዚ ርሑቕ ከይከድና እዚኣ ጥራይ ከብርህ ስለ ዝደለኹ እየ። እታ ቀዳመይቲ ናይቶም ስርዓታት፣ መለኽቲ ስርዓታት ዝገላበጥዎ ምግልባጣት እትብልን፣ እታ ካልኣይቲ ድማ ናይ ምሕዝነት ከመይ ክፍጠር ኣለዎ ዝብላ ክልተ ሕቶታት እየን መስለኒ። እታ ቀዳመይቲ ኣነ እውን ባዕለይ ገሊጸ እየ ነይረ። እኮ ደኣ ልዕሌና ተገላቢጡ እቲ ምግልባጣት ናቱ ብጣዕሚ ፈሊጡ ዝኸይድ ዘሎ እቲ ስርዓት እዩ፣ ልዕሌና ማለት እዩ። ንሕና ከም ደንበ ፍትሒ ሲ፣ እቲ እሱ ዝገብሮ ዘሎ ሜላ ከማንስ ክንከይድ ኣይከኣልናን። ንምንታይ? ብጣዕሚ ተገላባጢ ታሽሙ ኣለዎ። እቲ ተገላባጢ ምህላው ንባዕሉ ድማ እንታይ እዩ ዘርእየካ? እቲ ናይ ረብሓ፣ ብረብሓ ጥራይ ኣይኮነን ዝኸይድ ትብላ ዝነበርካ፣ ምስኣ ትተኣሳሰር ነገር እያ። ሕጂ ኣብ ፖለቲካ ቀዋሚ ምሕዝነት የለን፣ ቀዋሚ ጽልኢ እውን የለን፣ ቀዋሚ ረብሓ እዩ ዘሎ። ስለዚ ፖለቲካ እንድሕር ክንዛረብ ኮና ብዛዕባ ረብሓ ኢና ክንዛረብ። እንታይ ይረብሕ ኣነ? ታክቲካሊ እንታይ ይረብሕ፣ ስትራቴጂክ እንታይ ይረብሕ ኢለ ቀይሰ እየ ክኸይድ ዝኽእል ማለት እዩ። ከምኡ ተደይኮነ እዚ ናይ ምሕዝነት ናይ እንታይ ኢኻ ትብሎ፣ ናይ ዕላማ ናይ ካልእ ካልእ ንማልባሽ ኣብቲ ናይ ፖለቲካ ናይ ኣክቲቪስት ናይ ተደናገፅቲ ናይ ሶሊዳሪቲ ነገራት ክህልው ይኽእል። ኣብቲ ሪል ፖለቲክስ፣ ሃርድ ፖለቲክስ ዝበሃል ግን ምሕዝነት እዩ። ምሕዝነት ረብሓ ማለት እዩ። እንታይ ክትበኒ ትኽእል፣ እንታይ ክበካ ክእል፣ እንታይ ክወስድ ካባኻ ክእል፣ እሱ እዩ እቲ ታሽሙ። ስለዚ እቲ ምግልባጣት ንዓይ ኣይገረመንን። ቅድሚ ሕጂ ከምቲ ስኻ ዝበልካዮ ኣነ እውን ፅሒፈ ነይረ፣ ከምኡ ኢለ ነይረ። 2019 ናይ ኣብይ ኣሕመድን ናይ ኢሳያስን ታሽሙስ ቀፃሊ ኣይኮነን። ኣብ ሪል ረብሓ ስለ ዘየበለ፣ ኣብ ፅቡቕ ታሽሙ ስለ ዘይተመርኮሰ፣ ፅቡቕ ስለ ዘይተነጥቀ፣ ፀገማት ስለ ዘለዎ ኣብ መንጎ 2% ጥራይ እዩ ዘሎ ኢልና ንፅሕፍ ነርና። ተራእዩ ድማ ከምኡ ኮይኑ ብሓንሳብ ውግኣት እዮም ክንሶም ነናቶም ታሽሙ ሒዞም ድማ ሕጂ ኣንፃሮም ኮይኖም ይኣትዉ ኣለዉ። ሕጂ ምግልባጥ ሲ ሓደ ካብቲ መርኣያ ናይ ምግልባጥ ናይ ረብሓታት እዩ። ኣብ ረብሓ ናይቲ ስልጣን ድዩ ኣብ ረብሓ ናይ ህዝቢ እዩ ተመርኪሱ ዘሎ እቲ ምሕዝነት ግን እሱ እዩ እቲ ወሳኒ። ኣብ ረብሓ ናይ ህዝቢ ኮይኑ ብንታሽሙ ዘይኮነ ብፀፍሒ ዝኸይድ ሪሌሽን እንድሕር ደኣ ኮይኑ ክቕፅል ይኽእል እዩ። ኣብ ርእሲ ጥራይ እንድሕር ደኣ ርእሲ ክልተ ሰባት ጥራይ ዝኸይድ ዝሳሰይ ረብሓ እንድሕር ኮይኑ ግን ኣብኡ እዩ ዘሎ እቲ ፀገም ማለት እዩ። ሕጂ እውን ከምኡ እዩ። ሎሚ ሓንሳብ ኣለዉ፣ ንማልባሽ ኣብ ዝመፅእ ዘሎ ኣብን ኢሳያስን ዝራኸበሉ ኣጋጣሚ ተተረኺቡ ዘይገላበጥሉ ምኽንያት የለን። እቲ ምንታይ ክልቲኦም ናቶም ስልጣን እዮም ክዕቅቡ ልዕሊ ዝኾነ ብናይ ህዝቢ ድፍኢት ብናይ ህዝቢ ረብሓ ተገዚኦም ዝኸዱ ይኮኑን። ኣነ ወላ ኣብይ ኣሕመድ ከምኡ እዩ፣ ሓደ እዩ። ኣምባገነናዊ ስርዓት እዩ፣ ዴሞክራሲያዊ ስርዓት ኣይኮነን። ስለዚ እቲ ምግልባጥ it's part of እቲ ጌም እዩ ማለት እዩ። እታ ናይ ምሕዝነት ከምታ ዝበልኩኻ ፅቡቕ እዩ። ምሕዝነት ኣብ መንጎ ፓርትታት ክፍጠር፣ ኣብ መንጎ ካልእ፣ ኣብ መንጎ ሃገራት፣ ኣብ መንጎ ገቨርንመንት ክበፅሕ ከሎ ግን ብዙሕ እዚ ናይ እንታሽሙ ዝኸይድ ዝሰርሕ ኣይመስለንን። ንኣብነት እታ ናይ ኣሜሪካ ትዛረብ ነርካ፣ ናይ ኣሜሪካ ቫልዩ ኣበይ ኣሎ ሕጂ ምስ ገዛ ክትረኣዮ ከለኻ፣ ምስ ኡክራንያን ምስ ገዛን ክትረኣዮ ከለኻ፣ ኮምፔር ክትገብሮ ከለኻ ኣበይ ኣሎ እቲ መትከላዊ ዝበሃል ነገር? የለን። ሕጂ እቲ መትከል ከም ታሽሙ ክትጥቀመሉ ትኽእል ትኸውን። ብሓቂ ግን ኣብቲ ሃርድ ፖለቲክስ ዝሰርሕ ኣይመስለንን፣ ኣይሰርሕን እዩ። ኣነ ከምኡ ኮይኑ ይስምዓኒ። ግን እንድሕር ደኣ ኣነ ከም ሓደ ተቓላሳይ ዝኣምነሉ ነገር ኣለኒ፣ ንህዝቢ ኢለ ዝቃለስ ገለ ከምኡ ክገብር ይኽእል እየ። ያ ኦፍ ኮርስ እቶም ኣብ ስልጣን ዘለዉ ኣብቲ ዝለዓለ ፀፍሒ ናይ ገቨርንመንት ዘለዉ ግን ብኡ ብዙሕ ዝግደሱ ኮይኑ ይስምዓኒ። ይቐኒለይ። ፅቡቕ ዕቑባይ፣ ከምኣ ክንከይድ ኢና። ከምታ ዝበላ ብዓረብ ዝመፅእ ብዓረብ፣ ትግርኛ ዝመፅእ ብትግርኛ እንዳገበረ ክገብሮ ስለዝኾነ እቲ ግዜ ፅቡቕ። ምናልባት እንድሕር ገለ ዘይተረዳእኩም ኣልዩ እሞ እዚኣ ትርጉምልና ትብሉ ኮይንኩም ግን ማይክ ከፊትኩም ክትዛረቡ ትኽእሉ ኢኹም ክቡራት ኣሕዋት። ኦኬ፣ ክቡር ሓው ከማል፣ ናባኻ ክቡር ሓው ከማል ኣንሚዩት ግበራ። ቨርቲካል ካ ሆሪዞንታል ኣለኻ ስእልኻ ኻ። ጠፊእካ ዶ ከማል? ተመሊስካ ኣቶ ከማል ወፂኻ መስለኒ። ክሳብ ከማል ዝመፅእ ክቡር ሓው እድሪስ፣ እድሪስ ኤም። መርሐባ። ኣህለን ወሳህለን፣ ተፈደል። ይቕሬታ ዕቑባይ፣ ኣነ ኣለኹ ዶ ኣይረብሽን? ቅድሚ ባሻ እየ ኣልዒለ ነይረ። ይረአ ዶ? ኣነ ይርአ ኣለኹ እንት ናተይ። ኣነ ኣይረአን ዘሎ ሃይለ። ድሓን ድሕሪ ሳልሕ ኣቦራይ ክበካ እየ ክቡር ሓው። ሕራይ፣ ቅድሚ ባሻ፣ ሕራይ፣ ሕራይ። ሕራይ ክበካ እየ። ከማል መፂኡ። ከማል መፂኡ። ሽክረን። ኣይርእዮን ኣለኹ ከማል። መፂኡ ኣሎ ከማል። ትህቦ ኢዱ ኣሎ፣ ኢዱ ኣሎ። ድሕሪ ሳልሕ ኣቦራ ኣለካ ሕጂ። ከማል፣ ክቡር ሓው ከማል ናባኻ። ባዕላ ድያ ኣውፂኻ ወላ ንሕና ኢና፣ ንሕና ዲና ኣውፂናካ? ኖ ኖ፣ ባዕለይ ገለ ፀገማት ስለ ዘጓነፈኒ እየ። በመጀመርያ ራይት፣ ቀዳማይ ነገር ስእልና ንርኢ። ሕራይ፣ ብመጀመርያ ሰላም ንኩሉ፣ ሰላም ንሕዋር፣ ሰላም ንሓውና ማሕሙድ ኣቡበከር ብዝሃብካና መግለፂ ብዙሕ የመስግነካ። ብዛዕባ እዚ ኣልዒልካዮ ዘለኻ ኣርእስቲ ኣብ መንጎ ኢትዮጵያን ኤርትራን ንኣማኢት ዓመታት ዝኸደ ናይ ወራር ንኣማኢት ዓመታት ወላ ንምሳሌስ ካብ ግዜ ሃፀ ዮሃንስ ድዩ፣ ኣሉላ ድዩ፣ ውብየ ድዩ፣ ደግያት ገብረስላሴ ድዩ፣ ደግያት ፋንታ ድዩ፣ ስብኣ ጋዲስ ድዩ፣ መንግስቱ ድዩ፣ ሃይለ ስላሴ ድዩ፣ ኣብይ ድዩ፣ ኢህኣድግ ድዩ፣ ወራራት ጥራሕ እዩ። እዞም ህዝቢ እዚኦም፣ እዚ መንግስቲ ኣብ ኢትዮጵያ ዝመፅእ ሓንቲ መዓልቲ ኮፍ ኢሉ ከማን እዚ ጉዳይ እዚ ዓቢ ጉዳይ እሞ ብሰላም ክንፈትሖ ኣለና ኢሉ ኣይፈልጥን እዩ። ሕጂ እውን እንተኾነ ኣብይ ዕጥቅታት ይዓጥቕ፣ ዕጥቅታት የራግፍ፣ ወታደራዊ ታዕሊም የካይድ፣ ናይ ወራር ፍከራታት የካይድ፣ ኣብቲ ዝለዓለ ጽፍሑ ንኤርትራ ንምውራር ተዳልዩ ከም ዘሎ ኣነ እምነት ኣለኒ። እታ ሓንቲ ዝጽበያ ግሪን ላይት ካብ ኣሜሪካ፣ ካብ ኤሚሬት ግን ህረም ክብልዎ ከለዉ ክብገስ እዩ። እዚኣ ኩልና ክንፈልጣ ዘለና እዩ። ስለዚ እዚ ህዝቢ እዚ፣ እዚ ታሪኻዊ ኣረኣእያ ዘለዎ እንድሕር ኮይኑሲ፣ ንሕና ኤርትራውያን ምስዚ ህዝቢ እዚ ብኸመይ ኢና ክንረዳዳእ ንኽእል እውን ሓደ መንገዲ ክንፈጥር ክንክእል ኣለና። ሕጂ እቲ ሽግር ናቶም ሓንሳብ ኣብ ቁጠባ ይኸውን፣ ሓንሳብ ኣብ ታሪኽ ይኸውን፣ ሓንሳብ ኣብ ወራር ይኸውን። መሕለፊ ንደሊ ኢና ዓሰብ ይብሉ። ሓይሊ ባሕሪ ክንምስርት ኣለና ይብሉ። ብሓይሊ ክንወስድ ኢና መሬት ይብሉ። እዚ ኩሉ ኣሎ። ስለዚ እዚ ድማ ብናቶም ተበግሶ ዘይኮኑስ ኢትዮጵያ ክትፍጠር ኮላ ኣትሒዛ ብኣሜሪካ ተመልሚላ ዝተሰርሐት ሃገር ምዃና ከዓ ኩልና ኣብ ታሪኽ ንፈልጥ ኢና። ሕጂ ከዓ ኤሚሬት ተወሲኻቶ ኣላ። ስለዚ ኣቦታትና ክምስሉ ከለዉ እንታይ ይብሉ? ዋልታ ይትርአ፣ ድሕሪ ዋልታ ዘሎ ርአ ይብሉኻ። ምክንያቱ እታ ዋልታ እቲ ሰብ ሒዝዋ ዘሎ ክከላኸለላ እዩ እምበር ንዓኻ ሓንቲ ትገብረካን እያ። እቲ ንዓኻ ዝቐትለካ ድሕሪ እታ ዋልታ ዘሎ እዩ። ስለዚ ኣሜሪካን ኤሚሬት ካብ ኮኑ እቶም ዝለዓሉ ደፋእቲ ናይ ስርዓት እዚ፣ ንሕና ከም ተቃወምቲ፣ ከም ኤርትራውያን መጠን ናብዞም መንግስታት እዚኣቶም ክንበፅሓሉ ንኽእል መንገዲ ኣሎ ዶ ኢልካ ትኣምን? ወይ እንታይ ክንገብር ኣለና ናብኣቶም ናይ ምብፃሕ? ሓደ ናይ ምርዳእ መንገዲ ናይ ምኽፋት። የቐንየለይ፣ ወዲአ ኣለኹ። ከማል። ማሕሙድ? ኣንሚዩት ግበር። ኡስታዝ ማሕሙድ? ያ። ኣብያቶላ። ኦኬ። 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 ቴንክ ዩ ከማል። ያ፣ ኣብታ ዝበልካያ ርእይቶ ብጣዕሚ ይሰማማዕ እየ ምሳኻ። ኦልሬዲ ከማንሲ እቲ ኲናት ጀሚሩ ከም ዘሎ እየ ገሊፀ ኣብቲ መጀመርታ መእተዊ ናይቲ ወረቐት ማለት እዩ። ኲናትሲ በታ እታ ጥይት ጥራይ ተሪፋ ከም ዘላ፣ ጥይት ምትኳስ ጥራይ እያ። ንሳ ድማ ከምታ ዝበልካያ ምናልባሽ ፍቓድ ተድሊ ትኸውን ትኽእል፣ ወይን ድማ ንገለ ምኽንያታት ደንጉያ ክትከውን ትኽእል እያ። እቲ ውሳነ ግን ወላ እቲ ኣካይዳ ማለት እዩ፣ ኩሉ እሱ እዩ። ያኒ እቲ ስነ ኣእምራዊ ዲኻ ክትብሎ፣ በቲ ናይ ሬክላም ናይቲ ውግእ ናይ ዜና ኩሉ፣ እቲ ውግእ ሰርሕ ከም ዘሎ እዩ ዝርዳእኒ ንዓይ እውን። ሕጂ ከምቲ ዝበልካዮ ብድሕሪ ኢትዮጵያ ዘለዋ ሃገራት ናይ ምርካብ ተኽእሎታት ክህልው ይኽእል እዩ። ኣብኡ እውን፣ I don't know፣ ከምቲ ዝበልካዮ እቲ ዝሓሸ ናብተን ብልክዕ ንኢትዮጵያ ዝደፋፍኣ እውን ዝሕግዛ ዘለዋ ክልተ ሃገራት ኣትሊስት ተዋሓዳ ማለት እዩ ብውሕዱ ኣሜሪካን ኢማራትን እንድሕር ኮይነን ኣብዚ ሰዓት እዚ ዘድልየና ከም ተቃወምቲ ሓይልታት ናብ ኣዲስ ኣበባ ምኻድ ዘይኮነ ናብ ዋሽንግተን ወይ ናብ ኣቡዛቢ ምኻድ ምሓሸ ብል ኣነ። መንገዲ ኣሕፂርካ ናብኡ ምኻድ ይሓይሽ። ከመይ እቲ ምርኻብ ከመይ ይኸውን፣ እቲ መንገዲ ከመይ ይኸውን፣ ኣብኡ ብዙሕ ክፈልጦ ዝኽእል ነገር የብለይን። ግን ያ፣ እቲ ቀንዲ ግን እንታይ ተልእኾ ሒዝና ኢና ንኸይድ እዩ እቲ ሕቶ። እዚ ኲናት እዚ ደው ከብሉልና ዲና ክንሓቶም ወይስ ካልእ ሕቶታት እዩ ክህልወና ኣይፈልጥን። እንተኾነ ንዕኦም፣ ነዘን ሓይልታት እዚአን ምርካብ ኩሉ ሻብ ኢትዮጵያ ብታሪኽ ከምቲ ዝገለጽካዮ፣ ናይ ደጋዕ ናይ ምዕራብ ብፍላይ ሓይልታት ቀንዲ መጋበርያ ኣብዚ ከባቢ ኮይና እያ ትሰርሕ ጸኒሓ። ክሳብ ሕጂ እውን ከምኡ እዚ ሩል እዚ ጠጠው ኣይበለን ማለት እዩ። ያ፣ ቀኒለ። ብጣዕሚ፣ እቲ ጉዳይ ሲ ከምቲ ትብሎ ዘለኹም ናይ ኢትዮጵያስ እንተ ደኣ ዩናይትድ ኣረብ ኤምሬት ዓብዪ ረብሓ ትረክብ ኣላ ኮይና ካብ ኢትዮጵያ ከምዚ ዝብሎ ባዕላቶም እዞም ሓያላት ተንተንቲ ናይ ኢትዮጵያ በዓል ጀውሃር ይኹኑ ዋላ እቶም ካልኦት እንድሕር ፍርቂ ኣዲስ ኣበባ መሬት ገዚኦም ድሌቶም ከስርሖ እንድሕር ትቦም ኣላስ ዓረብ ኤምሬትስ ናይ ግድን እያ ምስኦም ደው ክትብል ማለት እዩ። ንሕና ኸ እንታይ ክንህቦም ንኽእል እዩ እቲ ዘገድስ ኮይኑ ይስምዓና ኣነ። ሓው እድሪስ፣ እድሪስ፣ ሶሪ፣ ቁጥር ቢለካ። ዕቑባይ፣ ኣነ ኢደይ ጸጸኒሑ ወርድ ስለ ዘሎ። ኦኬ፣ ክበካ ድሕሪ እድሪስ እሞ። ዳርጋ ድሕሪ ሳልሕ ኣቡራይ ነይረ፣ ግን ደሓን። ደሓን፣ ድሕሪ እድሪስ ክበካ እየ፣ ድሕሪ እድሪስ። ኦኬ። ዶሪ ወላ? እድሪስ? እኖ፣ እድሪስ፣ እድሪስ። ኦኬ። መርሐባ፣ ሰላም ዓለይኩም። أهلا وسهلا. وعليكم السلام دكتور إدريس. مرحبا. بداية أشكر أستاذنا محمود أبو بكر. حقيقة يعني تحليل جميل جدا ورجل مطلع. أنا كانت عندي ملاحظتين عايز أسألهم منه بحكم اطلاعه لأستاذنا محمود أبو بكر. الملاحظتين ديل أنا بحكم أنا شخصيا يعني أرى أن الصراع في المنطقة يعني صراع مشاريع، وهذه المشاريع أحيانا قد تكون محكومة بخطوط حمر محلية ودولية تتعلق بمصالح، برؤية ومصالح القوى العظمى يعني. أستاذنا عقباي ربما أشار إلى هذه النقطة في مداخلته الأخيرة يعني. ماذا قدمنا نحن من مصالح لتلك القوى؟ أنا حتى أبي أحمد نفسه يصعب عليه أن يتجاوز بشكل فادح وواضح جدا هذه الخطوط الحمر. لكن أنا عندي ملاحظتين اثنين. الملاحظة الأولى في صمدو، والملاحظة الثانية علاقة أبي أحمد بصمدو. أنا أعتقد أن صمدو لم يكن في الأساس لمواجهة الخطر القادم من إثيوبيا. أبدا، أنا هكذا أعتقد حسب قراءاتي وتتبعي للصحف الإثيوبية وللكتابات والكثير منها يعني. وتحليلي، يعني أنا لست سياسي، ولكن من خلال تحليلي ومعرفتي بالمشاريع القائمة في منطقة القرن الأفريقي، وبالتحديد إثيوبيا وإريتريا. وإن كان جزء من هذه المخاوف لوجود صمدو، يعني موجود الخطر الإثيوبي، لكن أنا أعتقد أن الخطر الأساسي ليس من إثيوبيا، لأن إثيوبيا أصلا أخي العزيز، مشاكلها الداخلية كبيرة جدا ونحن شايفين يعني، وهي على صفيح ساخن. يعني لا أعتقد أن أبي أحمد الآن تعبئة محلية، يعني للاستهلاك المحلي، ولكن إطلاق رصاصة الآن في هذه الظروف يعني أعتقد أنها صعبة شوية. أنا أعتقد أن أبي أحمد اتخذ من الخلافات داخل تجراي، يعني استثمرها بشكل جيد في إدارة الصراع في تجراي نفسها، نقل الحرب من إثيوبيا إلى تجراي، وهذه كانت خطر جدا إسياس أفورقي ينظر إليها. يعني بعد اتفاقية بريتوريا يعني حصلت تباينات زي ما نعرف كلنا بين تيار يرى ضرورة التفاهم مع الحكومة الفيدرالية حتى يتفادوا الإبادة أو أن تبقى تجراي أو أن الهوحات، وآخرين متشددين يعني متمسكين بمشروع تقرير المصير أو أن يكون عندهم نصيب الأسد يعني كذا. أبي أحمد استفاد من هذه الخلافات عبر استقطاب القيادات والكوادر المدنية والعسكرية ممن لهم مصالح طبعا وتخوفات عندهم برضو، وزي ما ذكر أستاذنا محمود أبو بكر أن تخوف، يعني عايزين يحموا شعبهم وكثير من المسائل. بهذا تحولت الحرب إلى أداة فرز داخل تجراي، وهنا نجح أبي أحمد. النقطة الأساسية والأساسية، صمدو كان أصلا الخوف ليس من تأسيس صمدو مع، أقصد يعني ليس لأنهم خايفين من إثيوبيا، لا لا لا، الناس كانوا خائفين من الخطر القادم من غرب إريتريا، من السودان. النقطة هذه الناس ربما لم تنتبه لها، لأن العلاقات التاريخية بين تجراي، بين النظام إسياس أفورقي وبما فيهم تجراي، وسقوط النظام الشمالي في السودان، هذا هو الخطر الحقيقي الذي أدى إلى ظهور صمدو، وليس الخوف من إثيوبيا. هذا طبعا كلام كثير ما أريد أن أتطرق، لكن هذه النقطة. فأنا أسأل أخي محمود، ألا تعتقد أن هذا العامل هو عامل أساسي جدا الناس قد ربما تجاهلته، وهو أنا أعتقد أنه هو العامل الأساسي لصمد، لأن الصراع مع إثيوبيا سيبقى، وسياسة فرق له أوراق كثيرة في داخل إثيوبيا بما فيها الأمحرة موجودين، والصراعات ما بين الأورومو والأمور كثيرة. إثيوبيا نفسها غير قادرة أن تعمل، لكن الخطر القادم هذا خطر وجودي ينظر إليه بالنسبة للنظام الحاكم في إريتريا وحتى في الهوحات نفسها. النقطة الثانية، أنا أعتقد أن أبي أحمد لم يخلق صمده ولم تكن له فيه يد ولم يشارك فيه، نعم، ولكن بعد تأسيس صمده كان مسرورا أبي أحمد. ليش؟ أن أبي أحمد يعرف هشاشة اللحظة الحالية في إريتريا، يعرف تماما أن إريتريا دولة هشة، لابد أن ينقل الحرب إلى داخل إريتريا. أبي أحمد كما نقلها إلى داخل تجراي وتفرق لإثيوبيا، هذا البعبع بتاع سياسة فرقة لازم ينقل الحرب إلى داخل. وكيف؟ عن طريق تشجيع صمده من وراء الستار، لأنه يعرف أبي أحمد أن مسار صمده له مخاطر حقيقية جدا في زعزعة إريتريا داخليا، لأن صمده أخي محمود هو تسييس الهوية واستدعاء مخاوف فيها طائفية، فيها قومية، فيها كذا في داخل إريتريا. أبي أحمد يعرف تماما أن الحديث عن صمده في داخل إريتريا يثير حساسية مفرطة جدا، وهذا ما هو موجود الآن بين الإريتريين، انقسام حاد، حساسية مفرطة داخل إريتريا، ويزيد من انعدام الثقة بين المكونات الإريترية. الحرب التي نقلها عبر تقسيم تجراي لابد أن ينقلها كذلك إلى إريتريا، وبذلك أبي أحمد أنا أعتقد أنه يشجع من وراء الستار عبر بعض الفصائل الصغيرة التي انضمت إليه من التجراي هذا المشروع. أبي أحمد لا يمانع أبدا في توظيف الصمد كورقة ضغط ضد سياسة أفورقي، لأن النتيجة ستكون دولة إريترية أكثر انقساما، وهذا ينعكس لصالح إثيوبيا وإشغال النظام الإريتري ومعارضيه بعضهم ببعض، وإضعاف الجبهة الداخلية الموحدة داخل إريتريا، وإريتريا تتفرق للحرب مع إثيوبيا، لا، وإبراز نفسه كوسيط موازن يملك أوراق الحل والربط بين أسياس وشعبه وبين تجراي وتجراي نفسهم في الداخل. الزمن ما دكتور، رأيك معلش. في هذا التحليل أخي محمود؟ والسلام عليكم. طيب، شكرا أستاذ إدريس. والله، طبعا وجهة نظر، ما أعرف، يعني ما هي المعلومات اللي بنيتها عليها، بس قد تكون صحيحة وقد تكون، أنا يعني ما عندي تعليق عليها، بس وجهة نظر تناقش ربما على ماذا بنيت وكذا. لكن أتفق معك في بعض الأشياء، يعني صمدو قد لا يكون يعني الشيء المزعج الكبير بالنسبة لأبي أحمد في بعض الحالات، وقد يكون برضو زي ما ذكر أحد الأخوة سببا لتعجيل الحرب أو لتبريرها أيضا، يعني باعتبار أنه صمدو نفسه يخترق الحدود ودون إذن من المركز وإلى غير ذلك يعني. ولكن في لب الموضوع النقطتين اللي ذكرتها هما رأي ينبغي مناقشته، يعني ما عنديش رأي خاص فيه. شكرا. ዕቑባይ፣ ናይ ዶክተር እድሪስ ተትትርጉመልና ከመይ? ኦኬ፣ كويس جدا ግርማይ። ነዊሕ ነዊሕ እዩ። ነዊሕ ኣይሓስቦን ከማን። ፖይንትስ ሒዝካ ተኾንካ። ኣና ኣብታ ውዕል ምስ መን ኢኻ ትብሎ ዝኣተናያ ኣብኣ ስለ ስታይ ዘበልኩ ናተይ ማሕሙድ ባዕሉ ክትርጉመልና ክእል ድዩ ንዓ? ኣነ ክልተ ነጥቢ እየ ሒዘ። ፅምዶ ሲ ብመሰረቱ ካብ ኢትዮጵያ ዝመፅእ ዘሎ ወራር ንምግታእ ዝተፈፀመ ኮይኑ ወይ ዝጀመረ ኮይኑ ይስምዓንን እዩ። ካብ ምዕራብ ኤርትራ ዝመፅእ ካብ ሱዳን ተባሂሉ ዝተመስረተ እዩ እቲ ፅምዶ ብርእሱ ዝብል ሓሳብ እዩ ኣቕሪቡ። እሱ ድማ ኣብ ሱዳን ዘሎ ናይ ሰሜናውያን ሰሜን ሱዳን ስርዓት እንተ ደኣ ወዲቑ ዘምፅኦ ሳዕቤን ዓቢ ብምዃኑ እቲ ፅምዶ ዝብል መሰረቱስ ንዕኡ ካብኡ ስለ ዝፈርሑ እዩ እቲ ስርዓት ናይ ኤርትራ ክጅምሮ ክኢሉ ዝብል ሓንቲ እቲ ሓሳብ እዚኣ እያ ነይራ ናይ ኡስታዝ እድሪስ። ፕላስ እቲ ፅምዶ ሲ ኣብይ ኣሕመድ ባዕሉ ይድግፎ እዩ፣ ድሕሪ መጋረጃ ኮይኑ ሲ ይድግፎ እዩ። እቲ ምንታይ ኣብ ውሽጢ ኤርትራ እዚ ፅምዶ ዝበሃል ንባዕሉ ኣብ ውሽጢ ኤርትራ ዘምፅኦ ምፍሕፋሕ ዘምፅኦ ሳዕቤን ዓብዪ ኢሉ ስለ ዝግምት ኣብይ ኣሕመድ ንባዕሉ ነዚ ፅምዶስ ብድሕሪ መጋረጃ ኮይኑ ከም ዝሕግዞ እንታይ ርእይቶ ኣለካ ኣብዚ እዩ ኢልኒ። መልሲ ናተይ ድማ ክልቲአን ተን ነጥብስ ከም ርእይቶ እየን፣ ኣብ ምንታይ ከም ዘበላ ተመርኪሰን ከም ዝመፃ ክፈልጥ ስለ ዘይክእል ያ ከም ርእይቶ ክንካትዓሉ ንኽእል ኢና። ኣነ ግን ፍሉይ እታሽሙስ የብለይን ኣብኡ ክኸውን ይኽእል እዩ ከይከውን ይኽእል እዩ። እዚ ኣካታዒ ጉዳይ ስለ ዝኾነ ከምዚ ኢለስ ሓደ መርገፂ ክወስደሉ ዝኽእል ጉዳይ ኣይኮነን፣ ናይ ርእይቶ ጉዳይ እዩ ዝብል መልሲ ሂበ። ብሕፅር ዝበለት እዚኣ ነይራ ናይ እድሪስ። ሽክረን። ሽክረን ማሕሙድ። ድሕሪ ኣያ እስማዒል ኣብ ደርደሻ ተዘይኮይኑ ንሓው ማሕሙድ ነዊሕ ሒዝናዮ ስለ ዘለና ዳርጋ ክንውድእ ከለና 4 ሰዓት ክኸውን ስለ ዝኽእል የቐንየልና ኢና ክነፋንዎ ኢና። ግን እስማዒል መወዳእታ ኖ ኖ ኖ፣ ኣነ ቅድሚ ኣለኹ እኮ ካብ ስራሕ ትቀው ኢለ ኣነ منتظركم موقف شغل። انت في الاول يا ابو راي، انت في الاول ما تضايق. ኣቡ ራይ ንስኻ ዳ ኣለኻ እኮ። ኦኬ። ሕጂ ያ ኣኺ ኣነ ንእሽተይ ኣላ፣ ኣነ ቅድሚ ባሻይ ነይረ፣ ቅድሚ ባሻይ፣ ቅድሚ ባሻይ ነይረ። ግን ተጸናሕኩ፣ ሕራይ ግን انا مستأذن من الشغل واقف. خلاص، انا أما خلاص، انا انزل، ما مشكلة، خلاص. لا، لا، ابو راي، ابو راي، ابو راي. لا، لا، لا. ደሓን ግበር፣ ግበር፣ ደሓን። ድሕሪኡ ግን ገለ ግበር። ደሓን ንግርማይ፣ ደሓን ከጽንሖ እየ ንግርማይ። ሳልሕ ኣቡ ራይ። ኦኬ፣ شكرا جزيلا. ክብሪ ሓው። ኣነ ግን ኣብዛ Thank you، شكرا، شكرا. ኣልኣሚን፣ ኣልኣሚን። በጃኹም ኣብዛ ናይ ዶክተር ኢድሪስ ሙሴ፣ እዛ ናይ ኣብቲ ደርደሻ ትግበሮ ትኽእል። ኣነ ንኩልኹም ሚት ገይረኩም ኣለኹ። ማሕሙድ ጥራሕ ክፈታ እሞ፣ ማሕሙድ በጃኹም ማይክሮፎን ከፊትና ባዕልና ኣይንዛረብ። ፐርከ እዚ ገዛ ባዕልና ክነበላሽዎ ኢና ማለት እዩ። ከምኡ እንድሕር ኮይኑ ኣነ ሪአኩም ኣለኹ። በታ ሪጋ ኢድኩም ሓፍ ደበልኩማ ብኣኣ ኣነ ዕድል ክበኩም እየ። ተዘይኮይኑ ናብ ኩስቶስ ርእይቶ ነይሩኒ ክንብል ኣይንኽእልን ኢና። ኩሉ ሰብ ከምኡ ኣለዎ ርእይቶ። ሳልሕ ኣቡ ራይ ክቡር ሓው ናባኻ። شكرا حبيبي، شكرا جزيلا، شكرا long time really. شكرا عقباي. Long time. أيوة، شكرا صلاح، أهلا وسهلا بك، وشكرا أخ قرماي. والله أنا أول جدا معجب بكونسيستنسي بتاعكم حتى الآن مستمرين، وبنفس يوم الجمعة، وكأنه سبحان الله يعني بيج بن. ما في شغل إرتري دائما نستمر بهذه الطريقة. بالنا قصير، وكل ما نبدأ شغل نخليه في النص نص، أو أنا. على العموم أنا بعرف الأخ محمود برضو قاعد تعبان ومريض، أمس كان تعبان واليوم كان يجي لي ساعة كان يقول لي، ولكن كويس إنه استمر، ربنا يدينا العافية ولا يديه إن شاء الله. أنا بس عندي بعد التعليق وبعدين عندي سؤال مباشر. بالذات لصمدو. في صمدو، أستاذ محمود قال بأنه صمدو من الجانب الإريتري، إريتريا عايز تخوض الحرب في تجراي بعيد من أراضيها، ويكون في على الأقل في حاجز أو وسادة بين المحتمل، العدو المحتمل اللي جاي من إثيوبيا اللي هي الغزو الإثيوبي، وبين إريتريا المعركة تكون في داخل تجراي، وإنه على الأقل تعمل زي ما عملوا في السودان برضو، مجيشة هناك ناس إذا ما دخلوا اتجاه الشرق السودان عشان يكونوا برضو هناك تخوض المعركة خارج أراضيها. وهذه نظرة استراتيجية بالنسبة للنظام الإريتري. بالنسبة للتجراي، كيف فكروا؟ كيف قرروا؟ إذا أنا أتخيل نفسي دبرسين، كيف قررتها؟ بريتوريا يمكن implementable في داخل تجراي، زي ما يقول ጻድቃን وጌታቸው والجماعة ديل يعني، ولا؟ بريتوريا ክነምፅኣ ንኽእል ኢና። نشتغل فيها. نحن ما عايزين حرب. بعد كده نحن ما عايزين حرب، تعرضنا لإبادة، تعرضنا لكذا، نحن ما عايزين حرب. إثيوبيا وطننا، ممكن plus or minus نحن نستمر نكون جزء من إثيوبيا. ضمن هذا المعطيات الموجودة بالاتجاه ذاك، اللي اختاروا ينحازوا إلى إريتريا ويعلنوا الآن الانفصال، أو بيقول نحن ما نعيش في إثيوبيا، وهذا طرح بالمناسبة جديد، ولم يقول نهائيا بحسب علمي إنه نحن حننفصل من إثيوبيا، وحتى إذا قالوا حننفصل من إثيوبيا، وجهة نظر النظام الإثيوبي شنو؟ رفضوهم، قالوا لهم أوكي ولا لا أوكي، ولكن بعرف المانيفستو، في المانيفستو 1977 اللي طلع فيه يقول نحن عايزين نطلع من، عايزين نعمل تجراي كبرى، التجراي تجرينيا. هذا المانيفستو موجود كان، لكن إن نحن عايزين ننفصل كتجراي من إثيوبيا، هذا الشيء ما موجود. الآن إذا كانت الإبادة حصلت في تجراي من قبل إثيوبيا ومن قبل إريتريا، ليش اختاروا إريتريا وليه ما يختاروا إثيوبيا؟ إذا كانت المشكلة في بريتوريا، بريتوريا ممكن تتطبق، ليش اختاروا إريتريا؟ أنا أشوفه شيئين اثنين بس باختصار. إما أسياس مديهم، وهو طبعا اللي يقرر، ما في برلمان في إريتريا، هو اللي قاعد يقرر رجل واحد ومع اثنين ثلاثة أربعة شغالين معاه. إما قال لهم أنا أضمن لكم نحن نعمل مع بعض تجراي تجرينيا. هذا التصور بتاعي الخاص. على هذا الأساس هم شغالين ومستعدين يموتوا في سبيل الحماية، حماية إريتريا، ويدافعوا، لأن المعركة هذه ما مجبرين يخشوها هم التجارو. ليش يخشوها؟ هم كمان يفكروا، هم متخذين قرار استراتيجي، إما واخدين ضمانات بأنه حيعملوا معاهم وحدة، إما هم شايفين النظام الإريتري هش، ولذلك مسألة صمدو والتحالف الإريتري الإثيوبي والشعبي هذا يضمن لهم على أقل تقدير، حتى زمان لم يضمن لهم ضمان 100%، بيعتقدوا بأنه ممكن يحققوا دولتهم وأحلامهم. أنا بعتقد كده. سؤال المباشر للأستاذ محمود برضو في نفس السياق هذا، ماذا تستفيد الجماعة التجراي من تحالفاتها بكل هذه المخاطر؟ وإثيوبيا لا سيما أبي أحمد يقول لا يمكن تستقر إثيوبيا ما دام النظام الإريتري موجود. هنا يجند لنا أرومو، هنا الأفانو، هنا التجراي، هنا مش عارف شنو. ولذلك قرار الحرب أنا بعتقد منتهي هو. وصادقان في آخر مقابلة بتاعه قال this very contradicted both. ما ممكن يعيش مع بعض تجراي، ناس TPLF وهجدف. أي واحد عنده مصلحة استراتيجية ما شايفها الثاني. أستاذ محمود، مصلحة تجراي إنه يخش في هذا المخاطر وهذا الخيار كيف اتخذ؟ شكرا جزيلا وآسف للإطالة. شكرا صالح. محمود، unmute ግበር፣ unmute محمود. أوكي، أوكي. شكرا يا أبو صلاح، صلاح أبو راي. شكرا صديق. النقطة الأولى يبدو أنه، ما، يعني، يا أنا ما شرحتها كويس ممكن، أو ما سمعتني. القرار اللي اتخذوه التجراي، موضوع الصمدو ده مع الشعبية، ما عشان يخشوا حرب. هو طلب الطرفين، أو في رأيي على الأقل، تراضي الطرفين أو تعاقد الطرفين قائم على تحييد تجراي وليس تحويلها إلى حرب. يعني إذا قامت الحرب أن تبقى تجراي دون حرب، يعني أن تكون خارج ساحة الحرب. هو ده المتفق عليه، وليس أن تكون جزء يعني مع إريتريا وتحارب أبي أحمد مثلا. لا أعتقد أنه في اتفاق زي كده. وده اللي سميته أنا يعني التحالف غير استراتيجي أو مرحلي لتحقيق هدف استراتيجي، ألا وهو أن التجارو أن هم يحموا تجراي من أي حرب، من أن تكون ساحة حرب. هذا هدف استراتيجي، وبالمناسبة هذا متفق عليه من قبل دبرتسيون ومن قبل جماعة جيتاتشو ردا وجماعة صادقان. يعني كلهم قاعد يقولوا، حتى جيتاتشو لما قالوا له ليه قبلت تكون مستشار أبي أحمد، قال له عندي هدف واحد فقط، هل هو أن لا تتحول تجراي مرة أخرى إلى ساحة حرب. فأنا في وجودي في أرات كيلو قوة لإخراج تجراي من هذه الحرب القادمة، يعني اللي أنا شايف أن لا تكون تجراي مسرح هذه الحرب. فكل الأطراف متفقة إن هم كفاية حرب، مش عايزين يعملوا. ده هدف استراتيجي تماما. وبكده التجارو مقسمين نفسهم على اثنين، جزء جماعة جيتاتشو وصادقان وبلاي موجودين مع أبي أحمد، وجماعة دبرتيون موجودين مع إسياس يعني. فهدف إسياس هو إخراج أو تحييد، بالمعنى الحرفي، تحييد تجراي عن هذه الحرب. إذا كانوا حيجوا عن طريق عفر فده شيء مقدور عليه لأسباب استراتيجية ولأسباب البيئة وأسباب كثيرة. أولا المساحة صغيرة اللي يواجهوا فيها، بعدين منطقة صحراوية قاحلة لا يمكن تحمل الحر وتحمل العطش وغيره فيها، وبالتالي سيكون هدف بسيط بالنسبة للجيش الإريتري في مواجهة، يعني قياسا بمواجهة الجيش الإثيوبي في كل المحاور، يعني في كل طول الحدود اللي فيها تجراي وفيها العفر يعني. فده هو الهدف أنا في رأيي. ومسألة إنه التجراي ماذا حيحققوا من إسياس؟ أولا حيكون على الأقل هدف للغارات العسكرية الإريترية، إذا ضمنوا إنه إذا نجح هذا الصمدو، أو إذا ضمنوا إنه إسياس مش حيغير عليهم، أو إذا قامت الحرب ما يكونوا هم هدف، ده في حد ذاته هدف استراتيجي. النقطة الثانية، عندهم أهداف أخرى، أنا ممكن في الورقة يعني ذكرت في خمس نقاط أساسية، يعني ما عايز أعيدها تاني، لكن باختصار هم يحاولوا يكسبوا أقل شيء في الوقت الحالي في حالة قيام الحرب، لا يكسبوا يعني غضب أفورقي أو يكسبوا رضا أفورقي إلى حد ما حتى تعدي هذه الحرب، أن لا يكونوا مرة أخرى مسرح لحروب. ده هدف رئيسي، لأنه في النهاية المدفعية اللي تقوم من أسمر أو من حدود ما حتوصل أديس أبابا، حتوصل تجراي بالدرجة الأولى، يعني زي ما حصلت في حرب بادمي، يعني ما فيش حد قصف أديس أبابا، كله اتقصف في تجراي يعني. لدينا أكثر منطقة يعني متاخمة لإريتريا ومهيئة لأي أهداف عسكرية موجودة، فده واحد من الأهداف. الشيء الثاني مسألة الاستقلال تجراي، لا، موجودة ببساطة من غير ما نروح للمانيفستو ولا للأوراق القديمة. الدستور الإثيوبي وثيقة عملوها التجراي. الدستور الإثيوبي المادة 39 بتقر بإمكانية الاستقلال قانونا، وهذا الشيء هم عملوه زي ما احنا عارفين كلنا عشانهم هم، مش عشان حد تاني. وفي عهدهم ياما محافظات طالبت أو كلات طالبت بالانفصال يعني، وكان يرفضوا، هم عاملينها مخصوص ليهم هم. ففي أي لحظة، وزي ما قلت في المرة اللي فاتت وأنا أقدم الورقة، يعني كلهم، وفي فترة، بالذات فترة الحرب، يعني مش عايز أقول كلهم، أغلب الناس كانت تقول خلاص الكونترات مع إثيوبيا انتهى. وعندك حوار جيتاتشو ردا وهو في الحرب، قال في الوقت الحالي ما أقدر أقنع أي شاب تجراوي بأن يبقى تحت مع إثيوبيا، الكونترات لأنه انتهى، نفد الرصيد اللي بيننا وبين إثيوبيا. وهو نفسه الآن وهو في أديس أبابا بعد ما ساب مقلة، هو اللي قال እኔን ራሴ ሞቅ ሞቅ ሲለኝ እነዚህ ነው የሚያስቡ፣ እነዚህ ነው የሚያስቡ وكده. يعني أنا برضو حتى لما أبقى يعني بفكر بالطريقة دي، لما أنفعل أفكر مثلهم، يعني إنه أنا عايز أشوف هاجر تجراي. فالطرح موجود مش ما موجود، لكن وجوده كتجراي وحدها ولا حينضموا لإريتريا ولا حيعملوا في متسع من السيناريوهات. بل هناك سيناريو آخر يمكن ما ذكرناه هنا، الحديث عن نورث أبيسينيا، فيها الأمهرة والتجراي وإريتريا. ويمكن حتى في بعض الرميات كده قالها أول ሓይሊ ሰሜናውያን، ናይ ሰሜናውያን ሓይሊ اللي هم الأمهرة والتجراي وإريتريا أو التجرينيا. فكل المشاريع موجودة والسيناريوهات ممكنة، لكن الهدف الرئيسي بالنسبة للتجراي دلوقتي ما يكونوا جزء من هذه الحرب اللي جاية. ما حربنا ببساطة، دي ما حربنا. وإذا نحن لازم نعمل تحالف مع إسياس، نعمل تحالف، لكن مش لخوض الحرب. أنا في رأيي ما حيخوضوا حرب، بس هم حيحموا هذه الحدود، ما حيخلوا الرصاصة تنطلق من تجراي ضد إريتريا. أعتقد هو هذا التحالف الموجود حاليا، وهذا تحالف أيضا هش ومرحلي، لكن حيحققوا من خلاله أهداف استراتيجية تانية. أتمنى أكون جاوبت. أيوة. شكرا، شكرا محمود. ኣለኒ ሕቶ ምዛ ሕቶ ዝኸይድ። ممكن؟ ኣለኒ ሕቶ ምዛ ሕቶ ዝኸይድ። ናትካ? أيوة، ናተይ ሕቶ። كويس. طيب، أستاذ محمود، إذا قلنا إحنا مع تحييد تجراي من الحرب الإثيوبية الإريترية المقبلة دي، حيدنا تجراي تماما، فما هو الميزان العسكري ما بين النظام في إريتريا وحكومة أبي أحمد؟ والسؤال الثاني، النظام في إريتريا بعد ما رجع ويا تجراي 50 سنة لورا، كيف يضمن إنه تظل محايدة إذا قامت الحرب دي؟ شكرا لك. السؤال الثاني، معلش، ما فهمت. السؤال الثاني، بعد ما النظام السياسي يعني رجع الوياني 50 سنة ضوئية للخلف، شنو اللي بيضمن له إنه تجراي يكونوا على الحياد، ما ينقلبوا عليه مثلا؟ شكرا لك. العفو حبيبي. طبعا ميزان القوى العسكري صعب يعني أجاوب عليه، لكن على الأقل هو خصم كبير جدا من رصيد أبي أحمد العسكري، يعني إنه أنت تحيد يعني مئات الكيلومترات من أن هي تكون ساحة مواجهة، أنت أخذت أدفانتج كبير من إيده لصالحك أنت. أكيد. بعد كده المواجهة الآن، الكلام اللي نحن طبعا علينا بالتصريحات والمعلومات المنشورة أو التي نحصل عليها بطريقة ما. الكلام اللي يقوله أبي أحمد على طول إنه جيشه مهيأ تكنولوجيا أكثر من الجيش الإريتري. ويعني بمعنى عنده أسلحة جديدة وعنده درونات وعنده مش عارف إيه، وبقى يصنع درون زي ما بيقول وكده. فميزان العتاد العسكري قد يكون أقوى عند إثيوبيا في تصوري. ولكن هذا لا تحل وحدها، يعني ما أعتقد دي لوحدها تكون مقياس في إنه المواجهة تكون بهذا الشكل، يعني لأنه عندنا تجارب برضو كثيرة جدا بين إريتريا وإثيوبيا نفسها إنه ما تحققت فيها يعني موضوع التفوق المادي أو العتادي أو إلى آخره. وبالمقابل لما نشوف الجيش الإثيوبي برضو منهك جدا في حرب أوروميا وحرب أمهرة، يعني ما قادر يحسم لغاية دلوقتي 3 سنين حرب داخلية في أمهرة مثلا، استخدم فيها الدرونات، استخدم فيها كل أنواع العتاد، لكن ما قدر يحسمها. ثم نأتي لنقطة حتكون المواجهة بأي شكل، يعني هو إذا كانت المواجهة بتاعت المسيرات وأنه ما بالمسيرات تقدر تخلق واقع جديد في دولة تانية، أظن ده صعب. وبالمقابل الجيش الإريتري برضو عنده مشاكل كبيرة جدا، يعني أول هو من حيث التكوين قد يكون مدرب بشكل جيد وغيره، لكن هل هناك رغبة معنوية كافية لمواجهة إثيوبيا في الوقت الحالي كما واجه مثلا في حرب بادمة؟ لا أعتقد أنه بيكون بالشكل هذا. ثم أنه دخل في حرب تجراي الأخيرة، والآن يرى أنه في تحالف مع تجراي. هل معنويا وضميريا المقاتل الإريتري حيكون في نفس الدرجة بتاعة اللياقة إنه هو يدخل مرة تانية ضد العدو اللي كان متحالف معاه واللي كان يضحي من أجله واللي كان يدفع شهداء من أجله؟ الآن حيكون في مواجهة، يعني نفسيا، كتركيبة نفسية، تغيير العقيدة العسكرية كل سنة بشكل جديد وكل سنة بعدو جديد، طبعا تنهك المقاتل ويعني تفقده قدرته على المواجهة وقدرته على الإيمان بعقيدة العسكرية اللي يأمروه بها قادته. فالحرب في الحالتين الطرفين منهك إلى أبعد حد، وربما العامل الخارجي أكثر سيحدد مسار كيف تؤول الأمور إذا ما الحرب قامت يعني. النقطة الثانية، هم زي ما قلت، ليست مصالحة بقدر ما هناك تحالف على نفس التحالف اللي قام قبل كده، يعني مع أبي أحمد ضد التجراي أو مع التجراي ضد منجستو. هذه المنطقة دائما قائمة على تكتيكات حرب. طرفين يخوضوا حرب ضد عدو مشترك، ثم مش مشكلة بعد كده يختلفوا أو يواجهوا بعض. التجارو لا أعتقد أنهم يثقوا في النظام الإريتري أبدا. يعني هذه حرب كانت من أقل من سنتين، لكن زي ما قلت أنا، هم مؤجلين موضوع الانتقام ومؤجلين موضوع الحسابات حول هذه الحرب وحساب التعويض وحساب الأشياء الأخرى مؤجلة لحل الأزمة الحالية. لأنه برضو، ارتباطا بسؤال الأستاذ صلاح أبو راي، برضو التجارو الآن يواجهون أزمة وجود في الوقت الحالي، عندهم أزمة وجود، لا هم دولة مستقلة ولا هم إقليم إثيوبي. هم في أزمة كبيرة جدا، غير مقبولين في إثيوبيا، وغير قادرين يعيشوا كدولة مستقلة، وغير قادرين يعيشوا برضو كإقليم. هناك مشكلة كبيرة جدا في تقبل نفسهم حتى التجراويين. الآن دائما السؤال اللي أمام التجراويين: ماذا نفعل؟ ماذا نفعل؟ يعني، ما الحل؟ يعني الآن هل نحن نعود في إثيوبيا؟ طيب، بعد السنين دي كلها، بعد الحرب دي كلها، يعني بعد حرب قعدت تسميها بحرب تصفية وعرقية وجينوسايد وكده، إنك أنت ترجع وتحط إيدك مع الجينوسايدر في إثيوبيا برضو مشكلة. ربما السؤال نفسه، وليه وضعوا إيدهم مع إساياس؟ لذلك هم خجولين يطلعوا يقولوا: "نحن تحالفنا مع إساياس". ولا واحد قاعد يقول هو تحالف مع إساياس، ولا الوياني ولا الجهات الثانية اللي على تحالف مع إساياس. قاعد يمشوا الأمور بالأكتيفيستس وكذا عشان يضمنوا عدم، يعني على استحياء هذا التحالف. فبالتالي التحالف ما فيهوش ضمانات بالتأكيد كبيرة، ولكن على الأقل هو في مرحلة بتاع سؤال وجود بالنسبة للتجراويين، بإمكانهم يتحالفوا مع اللي هم شايفين إنه ممكن يحقق مصلحتهم في الوقت الحالي. شكرا لك. شكرا محمود، شكرا. عفوا. ወሬካ ድሕሪ ሃይለ ክበካ እየ። ሃይለ ተስፋይ፣ ክቡር ሓው ሃይለ፣ ምስናይ ይቕሬቱ፣ ሃይለ፣ ምስናይ ይቕሬቱ። የቐንየለይ፣ የቐንየለይ፣ የቐንየለይ። የቐንየልና፣ ወድና ማሕሙድ፣ ብጣዕሚ ኢና ንኾርዕ። ከምዚ ከማኻ ዝኣመሰሉ ንቑሓትን በላሕትን ደቂ ክህልዉና፣ እቲ ዓንተወይ ዝበልካያ፣ ካብ ፖለቲካ በላሕ ኣይኮንኩን ዝበልካያ፣ መሊስካ ተቓለስ ኢኻ። ምኽንያቱ ኣብዚ ትሪኦም ዘለኻ እዞም ኣቦታት 50 60 ዓመት ተቓለሱ እዮም። ሰብ ሓቦ እሞ ንዓኻትኩም ንህበኩም ኣለና ሕጂ። የቐንየልና ከዓ ትቅበሉና። ቀሪብና ከዓ ኢና። ሕጂ እንታይ ክብል ደልየ፣ ኣነ ዘረባ ኣብዛሕ ኣይደልን እየ። መፍትሒ ከምቲ ማሕሙድ ወደይ ዝበልካዮ ሕጂ፣ ንኣመሪካ ድላኣኽ የብልናን። ተወኪሉ ንህዝቢ። ንኢትዮጵያ የብልናን፣ ንኦሮጳ የብልናን። ተወኪሉ ድኸይድ ስኢና ኣይገበርናን፣ ስጋ ሕጂ ኣይቆምናን። ሶ ሕጂ ሕዋርን መኣዲ ዘተን ሓደ ከቑምዎ ድጓየዩ ሃገራዊ ሓይሊ ኣሎ። እዚ ሃገራዊ ሓይሊ ንኤርትራውያን ኩሎም ወኪሉ ናብ ዓለም ክዘውር፣ ንህዝቢ ክጥርንፍ፣ ጠርኒፉ ክውዝዕ እዩ እቲ ጉያ። ሕጂ ጽቡቕ ኸይድ ኣሎ። እናሃለኻ ዕለት 30 እያ ጽባሕ። እዛ ዕለት 30 ከመይ ጌራ ሞይቋ ትውዕል? እቲ ቁም ነገር ድሕሪኡ እዩ ኸማን። ምኽንያቱ እቲ ኣሳላጢ ሽማግለ ኣይትሓዙለይ፣ ኣነ ኩሉ ሻዕ ዝጸርፋ። እንታይ ትገብሩ ኣለኹም? ደንጒኹም። ግን እሳቶም ዝገበርዎ ን3 ዓመት ዝኣክል ብእውነት ሰብ ኣይገብሮን እዩ። ተጋደልቲ እዮም፣ ናይ ተጋደልቲ ኣመል ከኣ ዘለዎም እዮም። መስዋእትን ስንክልናን ዝኣምኑ እዮም። ሓሙስ ይእከቡ፣ ሰሉስ ይእከቡ፣ ሰንበት ምሳና እከቡ። ክብሪ ይሃቦም ንኩልኹም፣ ንኩላና ክብሪ፣ ንኩልኹም ክብሪ ይሃብኩም። ሕጂ እዚ እንዳገበሩ ኣብዚ በፂሕና ኣለና። ሕጂ ነዛ ዕለት 30 ናብታ ኣርእስቲ ዘይተእትዎ ዕቑባይ። ማዓሾ፣ ማዓሾ፣ ደሓን ግደፎ፣ ግደፎ። ተዛረብ ደሓን ሃይለ። እዋ፣ እዋ። ኩሉ ኤርትራዊ ንክሳተፋ እሞ ወኪል ረኺብና ክንልእኽ ናብ ዓለም፣ እሱ ንዓና ከመሓድረና ሓንቲ መሪሕነት ክንገብር፣ እንታይ ምበልካና? እንታይ ምመኸርካና? ምኽንያቱ ንሕና ወኪል ስኢንና ኣብ ስቃይ ኣለና። ዓድና ትጠፍእ ኣላ፣ እንዳረኣናያ፣ እንዳረኣናያ፣ እንዳረኣናያ። ህዝብና ጠፍእ ኣሎ፣ እንዳረኣናያ። እሞ ከየብዝሕ ይኣኽለኒ። እንታይ ነዛ ዕለት 30 እታ ኣሳላጢ ሽማግለ ንህዝቢ ከተረክብ እያ። ንህዝቢ ኣረኪባ ካብኡ ንንዮ ያው ትፈልጦ ኢኻ፣ ትፈልጥዎ ኢኹም ኩልኹም። እሞ እንታይ ዝበለፀ ነገር ምመኸርካና? የቐንየለይ። ማሕሙድ፣ ብዘለካ ኣፍልጦ ድሓን ዝኾነ ርእይቶ ሃቦ። ኦኬ፣ መጀመርያ ነገር ክቡር ሓው ሃይለ፣ ኣቦ ሃይለ፣ ንዓይ፣ ይቕሬታ፣ ንዓይ ሒዋርን ንኹልና ከዓ ኤርትራውያን። ሃይለ ሰሚዑ እኳ እንዲ፣ ሰሚዑ እኳ ኣሎ። ሃይለ ሰሚዑ እኳ ኣሎ። ደሓን ሰሚዑ እኳ። Thank you። ብጣዕሚ እየ ዘመስግን። መጀመርያ እቲ ዝበልካዮ ኩሉ ብጣዕሚ እየ ዘመስግነካ። Thank you። ሓቂ ሓይሽ ወላ እኮ ብዙሕ እንተዘይተኸታተልኩ እንታይ ከም ዘሎ ዕለት 30፣ ግን ሓንቲ ነገር ክብል እደሊ ቅድሚ ምዕፃወይ እውን ክብላ ደሊ ነይረ። ሕጂ ብኣኻ ስለ ዝመፀት ደስ ኢላትኒ ድማ። ሓቂ ሓይሽ ብዙሕ ይወፅእ እንደ ኣብ ከምዚ ዓይነት ኣጋጣሚታት ኣብ ዝተፈላለየ ቻናላት። ኣብ ሕዋር ግን ንመጀመርታ ግዜ እየ መፅየ። ነቲ ካልእ እኮ ወላ ተደይሓመኹ ብሕዋር ግን ንመጀመርታ ግዜ እቲ ልክዕ ዝምነዮ ሕብሪ ዓደይ ረኺበ ማለት እዩ። ስለዚ ሓቂ ሓይሽ ሕዋር ክሳብ ክንደየናይ ታሽሙ ኣቢሉ ከም ዘሎ ሕጂ ንዓይ ተረዲእኒ። ቅድሚ ሕጂ ስለ ዘይመፀኹ ጥራይ ዘይኮነ፣ ቅድሚ ሕጂ ወላ ብዙሕ ከይደ እውን ከምዚ ዓይነት ዳይቨርሲቲ ዘለዎ፣ ከምዚ ዓይነት ሃገራውነት ዘለዎን ስምዒት ዘለዎን፣ ዝተፈላለየ ዕድመ እውን፣ ዝተፈላለየ ኣተሓሳስባ ጥራይ ዘይኮነ፣ ወላ ዝተፈላለየ ታሽሙ ዕድመ ዘለዎ ንመጀመርታ ግዜ እዩ ንዓይ እሞ ብጣዕሚ ብጣዕሚ ደስ ኢልኒ። ስለዚ ብሕዋር ዝመፅእ ነገር እንተሃልዩ፣ ነዚ ሎሚ ዝረኣኽዎ ሕብሪ እውን ዝመስል ተኾይኑ፣ ብጣዕሚ ዕጉብ እየ ክኸውን ዝኽእል። ካብኦም እየ ድማ ክመሃር፣ ካብኦም እየ ክሰምዕ ዝደሊ፣ ሞር ኣነ ካብ ክብሎ ዝደሊ ነገር ተሃለወኒ እውን ማለት እዩ። ስለዚ ጥራይ ከመስግነኩም እደሊ። ንዓይ ብስራት እዩ፣ ካባኹም ዝመፅእ ስራሕ ብጣዕሚ ብስራት እዩ። ስለዚ thank you ጥራይ እየ ክብል ዝኽእል። ሽክረን ማሕሙድ፣ ሽክረን። ሕጂ ዓፍወን። ግደ ዓዳላይ እንድዩ ግርማይ ዘሚካኤል፣ ክቡር ሓው ናባኻ ግርማይ። ኦኬ፣ ሕጂስ ኣነ ኣይህበንን ኢለ ተሲኤ ካብቲ ዓራት እየ መፅኤ በቃ በኣስ። ሶሪ፣ ሶሪ፣ ግርማይ። ብዝኾነ የቐንየለይ፣ የቐንየልና ከዓኒ ክቡር ሓው ማሕሙድ ኣቡበከር። ምንም ተንኪፍዎ ነይሩ መምህር ማሕሙድ ኣቡበከር። ብፍላይ እቲ ማለት ልኡላውነትን ሓድነታዊ ግዝኣት መሬትን እዚ ዘለኣለማዊ ቅዱስ ኮይኑ ዝነብር ወይ እውን ዘይልወጥ ዘይኮነ፣ ዝነበረ ከም ዘይነበረ፣ ዘይነበረ ድማ ከም ዝነበረ ክገብር ዝኽእል ኩነታት ኣህጉራዊ ሕጊ፣ ኣህጉራዊ ሕጊ ክንብል እንከለና፣ ክብል እንከለኹ እቲ ማለት እቲ ሓይሊ ኣብ መንጎ እተን ነዚ ዓለም እዚ ዘመሓድራ በብወገነን ተኸፋፊልኦ ስለ ዘለዋ፣ ስለዚ መምስ ረብሐአን ብዝኸይድ ኣገባብ ክልውጥኦ ከም ዝኽእላ ተንቢሁልና ነይሩ። ስለዚ ንሕና እውን እንተኾነ ከም ኤርትራውያን ብዙሕ ግዜ እንጥምቶ ኣብ ልኡላውነትን ግዝኣታዊ ሓድነት መሬትን ሓንሳብ ስለ ዝተረጋገፀ፣ በቃ ተዛኒና ክትንከፍ ከም ዘይክእል፣ ገለ ነገር ከጓንፎ ከም ዘይክእል እንወስድ፣ ብድሕሬና ግን ኣብ ልዕሌና ብዙሕ ነገራት ሸፍታት ክፍፀምን ካልእ ካልእ ክካየድን፣ ከምቲ ዝግብኦ መልሲ ካብ ምሃብ እውን ስጋብ ክንዲ ድልዋት ኮይንና ኣይንረኽቦን። ብፍላይ ነዚ ብልኡላውነት ምዝናይ ወይ ከዓ ብናይ መሬት ጉዳይ ክንርኢ እንከለና፣ ከምቲ ኣቐድም ኣቢሉ መምህር ማሕሙድ ክገልፆ ዝፀንሐ፣ እቲ ኣብ ኣህጉራዊ ፀጥታ ኣብኡ እቲ ዝውሰን፣ እቲ ኣህጉራዊ ሕጊ፣ እቲ ዘሎ ናይ ዓለም ሓይሊ ኣብ መንጎተን ዓበይቲ ሓይልታት ኣብ ሓደ ዝተወሰነ መጋባእያ ድሕሪ ቅድሚ ምስራት ወይ ምስ ምስራት ናይ ሕቡራት መንግስታት ድሕሪ ካልኣይ ውግእ ዓለም እቲ ሓይልታት ተመቓቒሉ እዩ። መን መን እንታይ ይገብር፣ መን እንታይ ይገብር፣ መን እንተደለየ እንታይ ይኸውን ዝብል እዩ። ሕጂ ኣብዚ ንርእዮ ዘለና እውን እዚ በተን ርእሰ ሓያላን ኮይነን ኣብቲ ውሳኔ እውን ስታይ ዘለወን ክፍሕቆ ይረኣያ እየን። ንሱ ከዓ ኣብ ኡክራይን ንሪኦ ኣለና። ፅባሕ እውን ኣብ ታይዋን ንሪኦ ንኸውን፣ ኣብ ካልእ ካልእ ቦታታት እውን ንርኢ ንኸውን። ናይ እስራኤል ጉዳይ ካብ ናይ ኣሜሪካ ጉዳይ ፈሊኻ ዝረአ ኣይኮነን። ኣሜሪካ እያ ትፍሕቆ ነቲ ሕጊ፣ ምክንያቱ እስራኤል ንበይና ክትገብሮ ትኽእል ዋላ ሓንቲ ነገር ስለ ዘየሎ እዩ። እምበኣር ኣብ ኣተሓሳስባ ናይተን ርእሰ ሓያላን ጸለውትን ብፍላይ ናይዚ ከባቢና እንተ ደኣ ርኢና ኣሜሪካ ኩሉ ግዜ ብድሕሪ እዚ ኩነታት እዚ ኣላ ኢልና ንዛረበሉ እዩ። ኣነ ኣብዚ ሓደ ነገር ክዝክር ደሊ፣ ኣብ 1973 ድሕሪ ናይ ኦክቶበር ውግእ ኣብ መንጎ ግብፅን ወይ ኣብ መንጎ ዓራብን እስራኤልን ዝነበረ ነቲ ኩነታት ንኸተሃዳድእ ሄንሪ ኪሲንጀር ኣብቲ ቦታ ኣብ ዝዘረሉ ዝነበረ ግዜ ምስ ነፍስሄር ንጉስ ሕሴን ተራኺቡ። ንጉስ ሕሴን ብወገኑ እንታይ ይብሎ? እወ፣ እዚ ዝኾናታት ከምዚ ኢሉ ኣሎ፣ ግን እስራኤላውያን ከዓ መሬት ሰብ ሓይሊ ክወስዱ የብሎምን ኢሉ። መልሲ ናይ ሄንሪ ኪሲንጀር እንታይ ነይሩ ይመስሎ? እወ፣ ክወስዱ የብሎምን ገለ ክብል ንፅበ ንኸውን። ግን ዝበልዎም ነገር እንተዳልዮ፣ እወ፣ ግርማውነቶ እንተ ደኣ መሬት ብገንዘብ ወይ ብሓይሊ ዘይውሰድ ኮይኑስ ብኸመይ ደኣ ይውሰድ? ንገረኒ እስከ ኢሎም ሓቲቶሞ ማለት እዩ። ስለዚ ብዓይኒ ኣሜሪካ መሬት ወይ ይግዛእ ወይ ብሓይሊ ይውሰድ። ስለዚ እዚ መጎት እዚ ኣብ ግምት ኣእቲና ክንንቀሳቐስ ንልኡላውነትን ግዝኣታዊ ሓድነትን ክንከላኸለሉን ከመይ ጌርና ከዓ ምስ ከመይ ተመሓዚና እንታይ እንተገበርና ዝብል ብሰፊሑ ኣርሒቕና ክንጥምቶ ዘለና ጉዳይ ክኸውን ኣለዎ እምበር፣ ከምዚ ኣብ ዝኾነ ይኹን ዋላ ሕጂ ፅሑፋትና ይኹን ገለ ይኹን እንተ ደኣ ርኢናዮ፣ በቃ ሓንሳብን ሓዋርን ዝተኣምነሉን ዝተረጋገፀሉን መሬት ዘጓጥሞ የብሉን ዝብል ኣብኡታት እስታይ ነብል። ግን እቲ ምዕራብ ዓለም ስጋብ ሎሚ ንሱ እዩ እቲ ዘካይዶ ዘሎ፣ ኣተሓሳስብኡ ከምኡ ይኮነ። ዋላ እውን እቶም ነዚ ሊበራል ኣተሓሳስባ እዚ ኣብ 18 19 ክፍለ ዘመን ዝመርሕዎ ዝነበሩ ካብ በዓል ናይ ዓዲ እንግሊዝ፣ ነዚ መሬት ካብ ኣፍሪቃ ክወስድዎ እንከለዉ ኣፍሪቃውያን መሬትና ኢሎም ክዛረቡ ኢሉ። ምክንያቱ መሬት እንተ ደኣ ዘይትጥቀመሉ ኮይንካ ናሃካ ዝጥቀምሉ መሬት ኣይወሰድናሎም፣ ዘይጥቀምሉ መሬት እዩ፣ እዚ ከዓ ናይ ፈጣሪ እዩ ዝብል እንተኣሽሙ ኣለዎም። እዚ መጎት እዚ እውን ኣሎ። ካብ ናይ ሃይማኖታዊ ክስታይ ይብገስሉ ኣይፈልጥን። መሬት ኣምላኽ ንሰብ ክህቦ እንከሎ ክጥቀመሉ ይህብዎ። ስለዚ እንተ ደኣ ዘይጥቀመሉ ሃልዮም መሲጥካ እንተ ደኣ ተጠቂምካሉ፣ ፍቓድ እግዚኣብሄር ኢኻ ትመልእ፣ ፍቓድ ፈጣሪ ኢኻ ትመልእ ኣለኻ ዝብል ሓሳባት እውን የቕርቡ እዮም። ስለዚ እዚ ኣብ ከምዚ ዓይነት ኩነታት ዓለም፣ ብከምዚ ዓይነት ሕጊ እትግዛእ ዓለም ስለ እንነብር፣ ኣተሓሳስባና ብኡ ደረጃ ክሰፍሕ ኣለዎ ይብል። እዚ ኣብቲ ናይ መምህር ማሕሙድ ዘቐመጦ ብዛዕባ ናይ መሬት ወይ ናይ ልኡላውነት እየ ገለ ቁሩብ ነገራት ከቐምጥ ፈቲነ። ሓድሽ ሃገር ወይ ሓድሽ ስታይል ኣብዚ ከባቢ እዚ ናይ ምፍጣር፣ ልክዕ እዩ። መንግስታት ኩሉ ግዜ ብረብሐአን ሓደሽቲ ሃገራት ኣይንደልን ኢና፣ ሓደሽቲ ሃገራት ዝበሃል ነገር ኣሎ። ሕጂ እውን ስዑዲ እውን እንተኾነ ከምኡ ኢላ ዝበሃል ነገር ኣሎ። ግን ነዚ ዝውስኖ ድሌት ናይ ስዑዲ ወይ ድሌት ናይ ካልኦት ዘይኮነ፣ ስጋብ ክንደይ እቶም ንዕኡ ክፈጥሩ ደልዮም ዘለዉ ይቃለስሉ፣ ስጋብ ክንደይ ከዓ ንዕኡ ብድሕሪኡ ነዚ ናቶም ኣተሓሳስባን ኣረኣእያን ቅኑዕ ገይሩ ዝድግፍ ሓይልታት ብድሕሪኦምን ወይ ኣብ ትሕቲኦምን ተሰሪዖም ይኸዱ። ንሱ እዩ እቲ ወሳኒ። ትማሊ እውን እንተኾነ እንተ ደኣ ርኢና ኣብ ዩጎዝላቪያ ፋሕ ብትን ክትኣትዋ እንከሎ ኣብ ሃርሴጎቪና፣ ቦስናን ሃርሴግ፣ እቲ ቃልሲ ክካየድ እንከሎ በዓል ሜተራን እንታይ ይብሉ ነይሮም? ኣብ ኤሮጳ ሓድሽ ካርታ ክንርኢ ንደልን ኢና ይብሉ። ንሱ ከዓ እንታይ እዩ? እተን ካብ ዩጎዝላቪያ ተተኽስታይ ኮይነን ዝመፃ ዘለዋ ከም ሃገር ክቆማ ምስ ደለይዎን ደልዮመን፣ ነተን ዘይደለይዎን ኣብተን ዘይደለይዎን ምስ በፅሐ ግን፣ ብፍላይ ኣብ ናይ ቦስኒያ ሃርሴጎቪና ምስ በፅሐ ግን ከምኡ ዝብል ስታያት ኣብ መወዳእትኡ ግን ማለት ዝቃለሰሉ ሰብ ብምህላው ነቲ ቃልሲ ዝድግፉ እውን ዝተጠርዩ እቲ ኩነታት ክውን ኮይኑ ማለት እዩ። ስለዚ እዚ እውን እቲ ኩነታት ኣብ ግምት ክኣቱ ዘለዎ ይብል ኣነ። ካብኡ ሓሊፉ ግን ንሕና ኣብዚ ጉዳይ ናይ ባሕሪ ኣብዚ እዋን እዚ ብዙሕ ክዝረብ እንከሎ መምህር ማሕሙድ፣ ብፍላይ ኩላህና እቶም ምሁራትና ይኹን ልሂቃንና ይኹኑ ሕጊ 1982 ሕጊ ባሕሪ ከምዚ እዩ ዝብል ኢልካ ጥራሕ ምኻድ እንተዘይኮይኑ፣ ከምቲ ክትገልፆ ዝፀናሕካ ሕጊ እኮ ዓንቀፃት ጥራሕ እዩ ዘለዎ እምበር ድሕሪኡ ኣብ ትግባሪኡ ዝበሎ ልክዕ እዩ። ሰማማዕ ምስኡ ዘይኮን ከምኡ እዩ እቲ ክውንነት። ስለዚ ንትርጓሜ ናይ ሕጊ ነቲ ክልተኣዊ ስምዕትን ክንድቲ ቦታ ሂብና ኣይንፅሕፍን ኣይንዛረብን። እንተ ደኣ ዝዝረብ ኮይኑ ስጋብ ክንድዚ ዘይርኢኽዎ ወይ ዘይሰማዕክዎ ክህሉ ይኽእል። ብዙሕ ኣይኮነን እቲ ዝርእዮ፣ ፅቡቕ እንተዘይኮይነ ግን ኣብዚ ኣይትብልን ዶ ኣስፊሕና ብዛዕባ እዚ ጉዳይ እዚ ጥራሕ ሕጊ ከምዚኣ እዩ ዝብል እንተዘይኮይነ ኣብ ኩሉ ፅሑፋት ናይ ውድባት ይኹኑ ወይ ገለገለ ሰባት ዝፅሕፉ ካብዚ ሓሊፉ ግን ብኩሉ ሸነኻቱ ነቲ ኩነታት ዝጥምትን ንዓና ከዓ ዘዕጥቕን ከም ኤርትራውያን ሓሳብን ፅሑፋትን ኣይንርእን። ስለዚ ኣብዚ ከምቲ ክኸውን ዘለዎ ዶ ንገብር ኣሎና ትብል። ካልኣይቲ ሕቶይ ድማ ኣብ ሃገራውነት ትግራይ እዩ። እሱ ከዓ ወይ ሃገራውነት ማለት ኣይዲዮሎጂ ናይ ሓባር ሃገራዊ መንነት ናይ ምስራሕ ኮይኑ፣ ልክዕ እዩ፣ ትሕት ይብል ይኸውን ድምፆም እምበር ከም በዓል ዶክተር ተክለ ብርሃን ዝበሃል ንመዛእርሱ ትግራይሲ ኣብ ዝኾነ ይኹን ኣብ መዋእሉ ብሄራውነት ይብልዎ ንሶም፣ ንሕና ሃገራውነት ንብሎ። ሃገራውነት ብዘይካ ኢትዮጵያዊ ሃገራውነት ካልእ ሃገራውነት ተቃሊሶም ኣይፈልጡን። ዋላ እውን ኩሉ ዝተኻየደ ቃልሲታት፣ ዋላ እውን እዚ ናይ መወዳእታ ዝተገብረ ቃልሲ ኣብ ትግራይ፣ ኣብ ልዕሊ ትግራይ ዝተኻየደ፣ ገለገለ ሸነኻቱ እኳ ከምኡ ከጠምተና እንተኸኣለ፣ ግን እሱ እውን እንተኾነ ኤርትራ፣ ትግራዎት ምስቶም ኢትዮጵያውያን ዝወጉና ዝነበሩ ኮይኖም ይዋግኡ ከም ዝነበሩ፣ እቲ ቅድሚኡ ዝነበረ ግን ዋላ ቀዳማይ ወያኔ ንበሎ ዋላ ስታይ ንበሎ፣ ኢትዮጵያ ሃገርና፣ ሰንደቕ ዓላማና ሰንደቕ እንዳበለ እዩ ዝዛረብ ነይሩ። ስለዚ እዚ ዘይነበረ ሃገራውነት፣ ሃገራዊ ወይ ብሄራውነት ንምምፃእ ዘይነበረ ክኸውን ኣይክእልን። ብፍላይ እንተ ደኣ ምስ ደገፍ ምዕራባውያን ንኢትዮጵያ ዝወሃብ ደገፍ መን ይግዛኣያ ብዘየገድስ፣ ዋላ እውን ስጋብ ናይ መንግስቱ ዓይነት ኣገባብ ካብቲ ናይ ምዕራብ ተፈልዩ ዝነበረ ብዘየገድስ፣ ግን ንሓድነት ኢትዮጵያ ስታይ ስለ ዘብሉ ስጋብ ክንደይ ዕድል ኣለዎ ትብል። እዚ ሎሚ ብሄራውነት ትግራይ ወይ ሃገራውነት ትግራይ፣ ናሽናሊዝም፣ ሃገራውነት ትግራይ ዝብል ከም ኣይዲዮሎጂ ሕጂ ጀሚሩ፣ ዋላ እውን ወያኔ እውን እንተኾኑ ንሜላ እምበር ድሕሪኡ ገዲፍናዮ ዝበሉሉ እንታይ ሽሙ ነይሩ። ስለዚ ምስ ንኢትዮጵያ ዘለዎም ማለት ኣረኣእያ ናይ ምዕራብ ምስዚ ቅድሚ ሕጂ ዘይነበረ ኣተሓሳስባ ኣብ ትግራይ፣ ሃገረ ትግራይ ናይ ምህናፅ ስጋብ ክንደይ እዩ እቲ ዕድል፣ ክውን ናይ ምኳን ዕድል ዘለዎ ትብል? የቐንየለይ፣ ወዲአ ኣለኹ። شكرا ግርማይ። ኡስታዝ ዑቕባይ። ኣይዋ። እስኪ ዕድል ሃበኒ ማንቲ ክልምኖ እዚ ኡስታዝ ማሕሙድ ኣቡበከር ደኺሙ ኣሎ ከም ምዃኑ ይርዳእኒ። ኡስታዝ ማሕሙድ። أيوة. والله أنا مقدر تعبك وشايفك لا، لا، تعبان. ولا يهمك. بس ولا في يهمك. آخر ثلاث أنفار ما دانا نتجاوزهم والله العظيم. في أستاذ إسماعيل، وأستاذ سخل ملكين، وأستاذ الأمين عطا. خلاص. فإذا أمكنك الثلاث أنفار على السريع كده ممكن؟ ماشي، ماشي، ما في يكون مشكلة. آخر حاجة. بس نخليهم بس مباشرين، أسئلة مباشرين. بس خلاص، نروح ننزل مع بعض. طيب. وبعدين نطلع مع بعض بجملة. تمام. خلاص. طيب، إسماعيل، أبغى. شكرا. ንግርማይ ክምልሰሉ እዩ ማሕሙድ። እወ። ሓቲቱ እኮ እዩ። ጽቡቕ ኣሎ። ያ፣ ያ። መጀመርያ ነገር ንኡስታዝ ግርማይ ብጣዕሚ እየ ዘመስግኖ። ቀጻሊ ድማ ይከታተሎም እየ። ቀጻሊ ትሰርሖ ስራሕ ናይ ብሓቂ ካብቲ ዝምስጥ ስራሕ እዩ። ሎሚ ካብቲ መጀመርታ ዘይምህላው ክሳብ ክንደየናይ ከም ዝደክም እየ ክርዳእ ክኢለ። ስለዚ ብጣዕሚ እየ ዘመስግኖ። ብምቕጻል እዛ እታ ቀዳመይቲ ሕቶ ወይ እታ ቀዳመይቲ ነጥቢ፣ ኣነ 100 ካብ 100 ይሰማማዕ እየ ምሳኻ። ንሰርሓሉ የለናን ጥራይ ዘይኮነ ክንሰርሓሉ ከማን ንደሊ ኣይመስለንን። ንምንታይ እዚ ጉዳይ እዚ ኣድካሚ እዩ። ማለት ኤርትራ ተመዝጊባ እያ ኣብ ዩናይትድ ኔሽን፣ ማፕ ናታ ፍሉጥ እዩ ኣብ ዩናይትድ ኔሽን እንዳተባህለ ኣብኡ ንኸይንዛረብ ንፖለቲካዊ ረብሓ ኹን ወላ ንውድባዊ ረብሓ ኹን ወላ ናይ ባዕልና ናይ ሓንጎላዊ ትህኪት ድዩ እንታይ እዩ ክብሎ ክገልጾ ኣይክእልን። እንተኾነ ግን ኩሉ ሻብ ከምኡ ኢና ንብል። ኣበይ ከይትኸይድ ኤርትራ፣ እታ ልእላውነትና ኣበይ ከይትኸይድ፣ እታ መሬትና ኣበይ ከይትኸይድ፣ ኦልሬዲ ተመዝጊብና ኢና ኣብ ዩናይትድ ኔሽን ገለ ክበሃል ብዙሕ እሰምዕ እየ። ግን እሱ እኹል ኣይኮነን። ከምቲ ዝበልናዮ እቲ ሕጊ ኣገዳሲ እዩ፣ ፍሉጥ እዩ፣ ንዓለም ዝምእዝዝ ሕጊ ይበሃል። ግን ኣብ መጨረሻ እቲ ሓይሊ እንድሕር ዘየለዎ ነቲ ሕጊ ክተተግብር እኹል ታሽሙ ተደይብልካ ጋሂስካ ኢኻ ትነብር። ኩሉ ክንደይ ሃገራት ኣለዋ ከምኡ ኣብ ዩናይትድ ኔሽን ኣባልነት ኣለወን፣ ግን ብናይ ደጋዊ ሓይሊ ዝተጎብጣ ማለት እዩ። ከም ኣብነት ንቀረባ ክንዛረበሉ ንኽእል ናይ ዒራቅን ናይ ኣፍጋኒስታን ኣሎ። ብዘይ ዝኾነ ውክልና ናይ ዩናይትድ ኔሽን ኣሜሪካ ሓያል ስለ ዝኾነት ረብሓኣ ስለ ዘበለ ከይዳ ገዚኣተን እያ። ስለዚ እኹል ኣይኮነን እዚ እቲ ከምቲ ዝበልክዎ ከይደግሞ እቲ ጉዳይ ናይ ስለዚ ኣተኪርና ኣብኡ ክንፅሕፍ ኣብኡ ዘድለ ንቕሓት ንሰብ እውን ክንህብ ኣገዳሲ እዩ። ምስኡ ግን ተኣሳሲሩ ዝርእዮ ኣነ ሓንሳብ ሓንሳብ ነቲ ልፍንቲ ንምፍጣር ንኣብነት ሕጂ ኣዲስ ኣበባ ዝኸዱ ገለገለ ውድባት ኣለዉ። ክሕተቱ ከለዉ ብዛዕባ ባሕሪ ስምምዓት ጌርኩም ዲኹም፣ ብዛዕባ ባሕሪ ተዛሪብኩም ዲኹም ክብልዎም ከለዉ ኣይ ባሕሪ ዳ በቃ ካርታ ናይ ኤርትራ እኮ ምዝግብቲ እያ ኣብ ዩናይትድ ኔሽን እንታይ ከይመፃ ገለ። እዚ ሕጂ ንምኽንያት ተባሂሉ ዝግበር ስራሕ እዩ እምበር ኦፍኮርስ ኩሉ ነገር ክቕየር ይኽእል እዩ። ኣብ ሰዓት እዚ ከምኡ ኢና ንርኢ ዘለና። ኣንፎርቹኔትሊ ድማ ኣነ ከም ዝርድኣኒ እንተ ደኣ ኮይኑ እቲ ዝሓሸ ሰዓት ካርታ ንምቕያር እቲ ዝሓሸ ሰዓት ኣብ ታሪክ እዚ ሰዓት እዚ እዩ። ዘለናዮ ግዜ ዘመነ ትራምፕ ማለት እዩ። ትራምፕ ብሓደ መዓልቲ ኣየር ደይቡ እዚኣ ጋልፍ ኦፍ ኣሜሪካ ኢልዋ እታ ቦታ። ካናዳ ምስ ኣሜሪካ ከእትዋ እየ ኢሉ። ንኡክሬንያ ዝሃብኹም ተቐበሉ፣ በቃ እሱ እዩ መሬትኩም ኢሎም። ካርታታት የብለንን እንድየን እዘን ዓድታት? ኩለን ኣለወን እኮ ደኣ ልዕሌና ሓያላት ሃገራት ይበሃላ ከማን። ስለዚ እዛ ምዝግብቲ እያ፣ ካርታ ኣላ እያ፣ ኣብ ዩናይትድ ኔሽን ትፈልጣ እያ፣ ልኡላዊት ሃገር እያ ኢልካ ጥራይ ኣብኣ ሓፂርካ ካብቲ ሓላፍነትካ ዘይምውፃእ እዩ ክገልፅ ዝኽእል እምበር ካልእ ኣይኮነን። ስለዚ እዚ ኩሉ ነገር ክቕየር ይኽእል እዩ። ስለዚ ኣብዚ ጥንቅቕ ክንብል ኣለና በሃላይ እየ። እታ ቀዳመይቲ ነገር። እታ ካልኣይቲ ናይ ሃገራውነት ወይ ብሄርትነት ናይ ትግራይ ኦፍኮርስ ዝሰምዖም እየ ገሊኦም ከምዚ ክብሉ፣ ግን ኣይ ቲንክ ትሰማማዕ ምሳይ ትኸውን ኣቶ ግርማይ፣ 10 ካብ 100 ይመልኡን እዮም እዞም ከምኡ ዝብሉ። ሕጂ ከምዚ በዓል ዶክተር ዝገለፅካዮም ገለ ውሑዳት ሓደ ክልተ። እቶም ካልኦት ግን ይትረፍ እቶም ናይ ህወሓት፣ እቶም ካልኦት ውድባት ረኣዮም፣ እቶም ኣርባዕተ ውድባት ተቃወምቲ ኣብ ትግራይ ዘለዉ ሰለስተ ካብኦም ካብቶም ኣርባዕተ ብሃገራውነት ናይ ትግራይ ዝኣምኑ እዮም። ብብዝሒ እንድሕር ርኢኻዮም እውን እቶም ብዝሒ መንእሰያት ዘለዎም ንሶም እዮም። በቲ ንትግራይ ዘጋጠሞም፣ ተጋሩ ዘጋጠሞም እንታሽሙ ክትሪኦ ከለኻ፣ ፀገም ክትሪኦ ከለኻ፣ ወይ ኩናት ክትሪኦ ከለኻ፣ ካብዚ ኩናት እዚ ተመልሚሎም ዝወፁ ኩሎም መንእሰያት እዮም። እዞም TDF ዝነበሩ ኣይ ቲንክ ተወሓደ ክልተ ርብዒ ናቶም ብሄርትነት ናይ ትግራይ ወይ ሃገራውነት ናይ ትግራይ ዝኣምኑ ኮይኖም እዮም መፂኦም። ስለዚ ወላ ተደይነበረ ኣነ ከም ዝመስለኒ እቲ ሃገራውነት ንባዕሉ ቃልሲ እዩ ዝፈጥሮ። ስለ ዝነበረ ብታሪክ ኣይኮንካን ሃገር ትምስርት። ቃልሲ እንድሕር ሃልዩ እቲ ቃልሲ እዩ ሕጋውነት ዘልብሶ፣ እቲ ቃልሲ ድማ እንታሽሙ ዝህቦ ማለት እዩ፣ ሎጂክ ዝህቦ። ሽዑ ትመፅእ ሃገር ትገብር ፍረ ናይቲ ዝሓለፍካዮ ቃልሲ እዩ እምበር ስለ ዝፀናሓካ ቀደም ኣብ ታሪክ ስለ ዝነበረ ኣባሓጎታትካ ስለ ዝነበሩ ኣይኮነን። ኩለን ዘን ሃገራት ናይ ኣፍሪቃ መብዛሕተን 100 ዓመት ኣይመልኣን እኮ፣ 60ታት ተወልዳ ሃገራት እየን። ግን ስለዚ እቲ ዘይነበረ እውን ክነብር ይኽእል እዩ፣ ክህልው ይኽእል እዩ ንምባል ኢለ። እቲ ቀንዲ ግን እቲ ሳብጀክቲቭ ን ኦብጀክቲቭ ዝኾነ ሪዝንስ ኣለዉ ዶ? ጥጡሓት ድዮም? እዚ ግዜ እዚ ጥጡሕ ድዩ ንኸምኡ? ኣነ ከምቲ ዝመስለኒ ምቅያራት ናይ ካርታ ኣብ ዝሓሸ ታይም ናቱ እዚ ታይም እዩ፣ ዘለናዮ ታይም እዩ። ስለዚ ብወገን ቻይና እውን እንተርኢናዮ ታይዋን ንምጉባጥ ትገብሮ ዘላ ጉያ ጉያ ርኡይ እዩ። ንምንታይ እዚኣ ቤስት ታይም እያ እዛ ትራምፕ ዘለዋ ግዜ ማለት እዩ። ከምታ ናይ ራሻ ወይ ናይ ኡክሬንያ ናይ ካልእ ደጋጊምና ከይንደጋግሞ ዳ እምበር ከምኡ መስል። ስለዚ I don't know ክንደይ ካብ ሚእቲ እዩ፣ ግን ብዙሕ ኣነ ካብቲ ኣነ ዝከታተሎም ብፍላይ ተጋሩ ምስ ኢትዮጵያ ደጊሞም ከምቲ ዝነበሮም ዝምድና ቅድሚ ሕጂ ናይ ሓደ ክልልን ናይ ሓደ ማእከልን ክኸውን ዝደልዩ ውሑዳት እዮም። ንማልባሽ ኢትዮጵያ ተቐይራ እንተመፅያ ጥራይ እዩ እቲ ማእከል ዝበሃል ዘሎ እንተተቐይሩ፣ እቲ ሓሳብ ናይ ማእከል እንተተቐይሩ እዩ ንተጋሩ ሰሓቢት ትኸውን ኢትዮጵያ። ኣብዚ ሰዓት እዚ ግን ሰንተር ናይ ታሽሙ የብላን ኢትዮጵያ፣ ናይ ስሕበት ኣይኮነትን ንተጋሩ ኣብዚ ሰዓት እዚ ከም ዝመስለኒ። ይቐኒየለይ። ሽክረን ማሕሙድ፣ ብጣዕሚ ፅቡቅ። ኣያ እስማዒል፣ ክቡር ሓው፣ ክቡር ኣያ እስማዒል፣ ናባኻ። ሰላማት ሰላማት ኣሕዋይ፣ ከመይ ቀኒኻ? ثانك يو ከዓ ነቲ ኣኽብሮት። أول شيء أنا لأول مرة نتلاقى مع أخي محمود، شرفت البيت. وبعده بقى ኣገድኑ ብዙሓት ትግርኛ ትዛረቡ ኢኹም ዘለኹም፣ ዓረብኛ ውሑድ ስለ ዝኾነ ብትግርኛ ክዛረብ እየ። እዚ ጠብዓን ኣብ ኩሉ ግዜ ቁም ነገር ክዛረብ እንተኾንካ ኣብቲ ርእስቲ ምዝራብ ፅቡቕ እዩ። ያኒ ዝብል ዘሎ እንታይ እዩ? ያኒ ሃዋህው ናይ ውግእ ናይ ሰላም ዕድላት እዩ፣ prospects of peace። ናይዚ ትንታኔ እዩ ኣቕሪቡልና መስለኒ ሓውና ማሕሙድ፣ ሽክረን፣ ቀኒየልና። ግን እሲ ጠብዓን ዝኾነ ይኹን ትንተና ወይ ከዓኒ ገምጋም፣ ኣናሊሲስ፣ ኣብቲ ኣናሊሲስ ዝተመስረተ ከዓኒ ኣብ ሓደ ቪዥን፣ ግፍሕ ዝበለ ቪዥን። ጠብዓን ማሕሙድ ኣግፍሕ ኣቢሉ ርእይዎ ኣሎ እቲ ጉዳይ፣ which was a success፣ ያኒ ብናተይ ሚዛን ዕዉት ኣቕርቦት እዩ ገይሩ፣ ዕዉት ኣበርክቶ እዩ ገይሩ። ግን ኣነ ሕጂ ክብሎ ደልየ ዘለኹ ዝኾነ ይኹን ትንተና ያኒ ኣብ ክሊ ናይ ውድቀት ናይ ኢምፓየር ስቴት ናይ ኢትዮጵያ 1974፣ ካብ 1963 ክሕቆ ዝፀንሐ፣ ያኒ ንኣብነት ኣብ ተምሃሮ ድዩ ብገለ ድዩ፣ ያኒ ናይ መንደቂ ኣዋጅ ናይ ዋልልኝ ሒዙ ናይ ናሽናሊቲስ መጀመርያ ግዜ፣ ያኒ ካብኡ ሒዙ እናተሓቆነ ወፂኡ ኣብ 74 እቲ ኢምፓየር ስቴት ወዲቑ። ድሕሪኡ እቲ ሓንቲ ሕጂ ዝዝረበሉ ዝነበረ ሰንትራላይዜሽን ናይ ኢትዮጵያ ከምቲ ቀደም ዝነበሮ ተፈቲኑ፣ ብግዜ ደርጊ ተፈቲኑ። ግን እታ ማኒፌስቶ፣ ዎል ናይ መንደቂ ኣዋጅ ናይ ዋልልኝ እያ ስዒራ። ኣብ መጨረሻ ብኤርትራን ብትግራይን ድዩ ብገለ ቢሉ እቲ ማእኸልነት ናይ ኢትዮጵያ ክሳለጥ ኣይከኣልን። ኢህኣደግ መፂኡ በታ ማኒፌስቶ መሰረት እዚ ኤትኒክ ናሽናሊዝም ወይ ኤትኒክ ዲቪዥንስ ኮይኑ ሓደ ኮንስቲቱሽን እውን መፂኡ። ያኒ ሕጂ በጋ ወያነ ጠብዓን እሳቶም እቶም ብታሪክ ሲ ብገለ ክሌም ዝገብሩ እዮም፣ ንሶምን ኣምሓራን እዮም እቶም እንታሽሙ። ሕጂ በጋ ሕጂ ዝሕቆን ዘሎ ኣብ ኢትዮጵያ ዝሕቆን ዘሎ ነዚ ሌጋሲ ናይ ኢምፓየር ስቴት ኣበየናይ ክዕልብ እዩ ዝኸይድ ዘሎ። ያኒ ሕጂ ጠብዓን እቶም ኤትኒክ ናሽናሊስትስ ያኒ ሓደ መርሆ መሪፆም ነይሮም ብኢህኣደግ ዝኸውን፣ ግን ንሶም እውን ካብቲ ያኒ ግዜ ነዊሕ ግዜ ዘድልዮ ካብኡ ክወፁ ኣይከኣሉን። እቲ ኤትኒክ ሉስ ዝኾነ ፌደራሊዝም ብማእኸልነት እዮም ፈቲኖሞ። ያኒ ንሱ 2018 ኮላፕስ ገይሩ፣ ያኒ ብኣሊያንስ ናይ ኦሮሞኒ ናይ ኣምሓራን። ያኒ እዚ ኮላፕስ ድሕሪ ምግባሩ በጋ ሕጂ እታ ዓዲ ኣብ ሊምቦ እያ ኣትያ። ያኒ ኩሉ ሕጂ ቦታ ይደሊ ኣሎ። ውርሻ ካብቲ ኢምፓየር ስቴት ዝወደቆ ውርሻ ይደሊ ኣሎ። ያኒ ናይዚ ቃልሲ እዩ ዝኸይድ ዘሎ። ሕጂ በጋ መታን እንታሽሙ ክሕፅር፣ ናይዚ መፀበረቕታ ያኒ እቶም ወያነ ፕሮጀክት ናቶም ከይወድኡ ስለ ዝተዓጠሉ ብኩሉ ተኣሽሞም ሓይሎም ንትግራይ ተመሊሶም፣ ያኒ ማእኸሎም ትግራይ ገይሮም። ያኒ ግን ነዚ ከማን ክከላኸሉ ኣይከኣሉን። ብካልእ ዳይናሚክስ ተሓዋዊሱ፣ ናይ ኤርትራ ዳይናሚክስ ድዩ ምስ ናይ ኦሮሞ ኣምሓራ ዳይናሚክስ እዩ ኩሉ ተሓጋጊዙ እዚ ውግእ ናይ ትግራይ መፂኡ። ያኒ ሕጂ በጋ እዚ ውግእ ናይ ትግራይ እንታይ እዩ ገይሩ? ያኒ ኣብ ምንታይ ትበሎ ብሚሊተሪ ክፍታሕ ዝነበሮ ብዲፕሎማሲ ተፈቲሑ። እቲ ዲፕሎማሲ ከዓኒ ብዛዕባ ፕሮስፔክት ኦፍ ፒስ እዩ ዝዝረብ ዘሎ። ማሕሙድ ከምኡ እዩ ኣቐሚጡ ዘሎ። ፕሮስፔክት ኦፍ ፒስ ኤንድ ዎር ኣብ ኢድ ሎካል ተፃወትቲ ወይ ከዓ ሎካል ፕሌየርስ ኣይኮነን ዝኸይድ፣ ያኒ ኣብ ኢዶም ኣይኮነን ዘሎ። ኣብ ሚሊተሪ ኢንዳስትሪስ ኣውትሪች፣ ስትራቴጂክ ኣውትሪች ዘለዎም ሓይልታት ኣለዎ ነዚ ዘካይዶ ብላዕሊ። ያኒ ሕጂ ናይ ኣናእሽታ ፀወታ እዩ ዝኸውን እቲ ናይ ሪጂናል ገለ ማለታት። ያኒ ኣብ መጨረሻ ባጋ ኣነ ካብ ኢድ ክወፅእ ምስ ተደለየ ፕሬቶርያ ተኸይዱ። ፕሬቶርያ it was imposed፣ يعني فرض عليهم፣ ያኒ ታሽሙ ኣይኮነን፣ እቲ ሚሊተሪ ታሽሙ ፌል ገይሩ፣ ያኒ ፌል ገይሩ። ፕሪቶርያ ባጋ እንታይ እዩ ኮይኑ? ያኒ ናይ ግዜ መኽሰቢ ጥራሕ እዩ ተገይሩ እምበሪ ዘላቒ ኣይነበረን። ያኒ እቲ በቲ ኮንስቲቱሽን ኪዱ ኢሉ፣ ግን እቲ ኮንስቲቱሽን እንታይ እዩ? ኣብቲ ስታቱስ ኮ ኣንቴ ወይ ከዓ እቲ ናይ ቀደም ዝነበረ ቅድሚ ኢህኣደግ ከይወደቐ እንከሎ ዝነበረ ናብኡ ተመለሱ እዮም ተባሂሎም። ግን ፕራክቲካሊ እዞም معلش ممكن؟ ኣይዋ፣ ፕራክቲካሊ ዓመልየን፣ ያኒ ዓመልየን ንሱ ክኸውን ኣይከኣለን። ኣብይ ንዕኡ ከተግብሮ ኣይከኣለን። ያኒ ዓባይ ትግራይ፣ እታ ሓሲቦማ ዝነበረ ዓባይ ትግራይ ክትምለስ ኣይተኻእለን። ያኒ ንዓ ደሊቨር ክግብር ኣይከኣለን ኣብይ። ያኒ ምክንያቱ ወልቃይትን ራያን ክምለሳ ኣለወን። ያኒ እዚ ከዓ ያኒ ኣብይ ዝኾነ ይኹን መንግስቲ ሕጂ ዘሎ ሲ ከተግብሮ ኣይክእልን እዩ። ምክንያቱ ኣምሓራ is a very big force ያኒ። ስለዚ እዚ ፕሮጀክት እዚ በኻ ጠፊኡ። ሕጂ በጋ ፅምዶ፣ ሓፅር መታን፣ ፅምዶ ኣብዚ ክሊ እዚ ኢኻ ክትርእዮ ዘለካ። ያኒ ሕጂ ትግራይ በጋ ተመቃቂሎም ኣለዉ። ገና ሰንተር ናቶም ታሽሙ ኣይተፈለጠን ኣሎ። እዚ በጋ እንታይ እዩ ኮይኑ? ምናልባት ብናይ ኤርትራውያን ካልኩሌሽንስ ባፈር ዞን ወይ ከዓ ናይ ውግእ ናይ ምርሓቕ ታሽሙ ይፈትዎ፣ ግን ኣይኮነን። ያኒ እዚ እንታይ ኮይኑ ዘሎ? ዓባይ ትግራይ ክትምለስ ስለ ዘይትኽእል፣ ኦኬ፣ ካልእ ኦልተርናቲቭ ይደልዩ ኣለዉ ትግራዎት። ያ ንሱ ከዓኒ ነቲ ቦርደር ኣብ መንጎ ኤርትራን ኣብ መንጎ ኤርትራ ኢትዮጵያን ዘሎ ቦርደር ክሃስስ ኣለዎ። ያኒ ፅምዶ ማለት ንሱ እዩ። ካልእ ትርጉም የብሉን። ያኒ ካልእ ስትራቴጂክ ትርጉም የብሉን። ያኒ ሕጂ በጋ ዝኸይድ ዘሎ እንታይ እዩ? እዚ ይድምሰስ ኣሎ። ያኒ ማለት ወልቃይት እንድሕር ጠፊኣ፣ ራያ እንድሕር ዘይጠፊኣ፣ ትግራይ እንታይ ተሪፍዋ? ያኒ ምስ ኤርትራ ዘለዋ እንታይ ሽም እንተኮይኖም፣ እቶም ትግራይ ናሽናሊስትስ ኣብዚኦም ዝሓስቡ ዘለዉ፣ ኣብዚኦም ካልኩሌት ዝገብሩ ዘለዉ። ያኒ ኢሳያስ ነዚ ይኣምነሉ ድዩ ኣይኣምነሉን? ኦፍ ኮርስ ይኣምነሉ እዩ። ምክንያቱ ከዓ እቲ ቦርደር ክፍታሕ ዘይደለ ኢሳያስ ን30 ዓመት፣ ወላ ሕጂ ነዚ 20 ዓመት ክፍታሕ ስለ ዘይደለየ፣ ያኒ ክህሉ ስለ ዘይደለየ እዩ። እዚ ከዓ ዓው ኢሉ ተዛሪብዎ እዩ። ያኒ ሕጂ በቃ እቲ ኸጠር ዘሎ ሕጂ ንኤርትራውያን ናሽናሊስትስ፣ ኤሊት ናይ ኤርትራውያን ክርእይዎ ዘለዎም ስትራቴጂክ ሓደጋ እዩ። ያኒ ፕሮስፔክት ኦፍ ፒስ ወላ ፕሮስፔክት ኦፍ ዎር፣ يعني إمكانية الحرب أو إمكانية السلام፣ ያኒ ብዓይኒ ኤርትራውያን ኣብዚኦም ክደልይዎ ዘለዎም። ያኒ ኢሳያስ is a very, very, very dangerous factor ንኤርትራ። ያኒ ንመን ይጠቅም ኣሎ ሕጂ? ያኒ ነቶም ኢረደንቲስትስ ወይ ከዓ ስግረ ዶብ ሕልሞም ዘሎ ኣብ ፅውፅዋያት ድዩ ኣብ ገለ ድዩ ኣብ ገለ ድዩ ዝተመርኮሱ ኤሊት ናይ ትግራይኒ እቶም ፍሪንጅ ኤለመንትስ ኣግኣዝያን ድዮም ዋላ ገለታት ድዮም እዚኦም ይራኸቡ ኣለዉ። እዚኦም ድማ ይድምሰሱ ኣለዉ። ነዚ ቦርደር ይድምስስዎ እዮም ዘለዉ። ቦርደር ይድምሰሱ ዘሎ። ስለዚ ኣብኡ ክንሪኦ ኣለና እየ ዝብል ዘለኹ። ኣይ ቲንክ ኣንዊሐ ኣለኹ መስለኒ። ሶሪ صلاح، معليش يعني، معليش، شكرا. يعني موضوع كبير جبته، لكن كمان الوقت شوية ضيق. جزاك الله خير. شكرا. እስማዒል፣ ኣብ ደርደሻ ክትመፅእ ትኽእል ኢኻ፣ እዚ ክትህብ። ኢደይ ሓፍ ኣቢለ ኣለኹ በል። ኣብ ደርደሻ ክትመፅእ ትኽእል። ማሕሙድ፣ ርእይቶ ኣለካ ድዩ ኣብዚ ናይ እስማዒል ርእይቶ? ኖ ኖ፣ ጃስት ከመስግኖ ደሊ። ሕቶ ኣይኮነን፣ ርእይቶ ይሂቡ። ሶ ያ፣ ኣብኡ ክንሓስብ ኣለና። ኣግፊሕና ተሪእና እውን ፅቡቅ እዩ። ርእይቶ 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 እዩ። ያ ያ ያ ያ። شكرا لك. Thank you, thank you. ኢደይ ሓፍ ኣቢለ ኣለኹ ዕቑባይ። ኣየበልካን ኣለኻ ዓም እስማዒል፣ ሓፍ ሕጂ ከቢድ እየ፣ ሕጂ ከቢድ እየ፣ ሕጂ ከቢድ እየ፣ ሕጂ ከቢድ እየ። ኣላሚን ኣታ። Thank you, thank you. ነዊሑ ያ ኣኺ። ስማዕ ስማዕ ዕቑባይ፣ ናምበር ዋን ንኩሉ ማዕረ ጌርካ ተብል። ኦኬ፣ ሕጂ ኦኬ፣ ኣሕፅሮ ዶ ገለሜታት ከይትለኒ ክሕፅሮ እየ ግን እድሪስ ሙሴ ከይዱ ዶ ወላ ኣሎ? ያ ከይዱ ከይዱ፣ ጋሻ ኣሎ ማሕሙድ ኣቡበከር። موجود موجود، أنا موجود. I know, I know, I know. ናይ ማሕሙድ ኣቡበከር ኣብ ቦትኡ ብጣዕሚ ፅቡቅ ጌርካ ኣናሊሲስ ጌርካ ኣቕሪብካዮ። ኢንፋክት ኣነ ቁሩብ ድንጊለ መፅአ ግን ባረከላ ፊክ፣ ቀፅለ እየ ዝብለካ። ሕጂ ኣነ ኣብተ ናይ ኢድሪስ ሙሴሲ እንድዒ معلش ለሚን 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 ትርሙሺ ኣብ ደርሰ ድሓር። ሕጂ ሕና ጋሻና ደኺሙ ኣሎ፣ ሓይሙ ኣሎ፣ والله العظيم። እወ እሞ ንዑካ እንዳ ዶክተር ሙሺ ናቱ ንበይኑ። ኖ ኖ፣ ናይ ኢድሪስ ሙሴ ዝበሎ ንዕኡ ኣብይ ኣሕመድ ፅምዶ ብታሕቲ ታሕቲ ይድግፋ እዩ ክብል ምዛ ናይ ሕጂ ናይ ኡስታዝ እስማዒል ዝበላ ምስኣ ከተኣሳስር እየ ደላነ። ኣነ ሰማዕ ነይረ ፕሮፌሰር ግላውዲዮስ ኣርኣያ እዛ ሃማም ወያነሲ እንታይ ሪኣ እያ ኣብ ትሕቲ ኢሳያስ ተፀሚዳ ዘላ፣ መጥፊኣ ደይኮነኒ ዝብል ቅድሚ ክልተ መዓልቲ ሰለስተ መዓልቲ ኢንተርቪዋት ሰሚዐሉ ነይረ። ምስዚ ሕጂ ኢድሪስ ሙሴ ምስቲ ናይ ኣብይ ኣተሓሒዘ ክሪኦ እንከለኹ ኣብይ ኣሕመድን ኢሳያስን ፈፂሞም ካብቲ ዝተዋህቦም ወይ ከዓ ካብቲ ዝፈረምዎ ኣብ ስዑድያ ካብኡ ዝወፁ ኣይመስለንን። ግን መስርሕ እዩ ፅምዶ። ከምዚ ሕጂ ሓውና እስማዒል ክብላ ዝፀንሐ እቲ ቦርደር ክሃስስ፣ ኦኬ፣ ንኢትዮጵያ ኣብ ሓሙሽተ ክፍልታት ወይ ዞባታት ንምምቃል፣ ሓደ ናይ ሰሜን ትግራይ ትበሃል ምስቲ ናይ ኖርዝ፣ እንደገና ናይ ኣምሓሩ ናይ ጎጃም ናይ ገለ ድማኒ ናይ ዌስት ዝኸውን ዘሎ ኢስት። ኦኬ፣ እቲ ሓደ ከዓ ናይ በዓል ሶማልያ ናይ በዓል ዓፋር ድማ ኢስት ጌርካ፣ ናይ ደቡቦች ድማ ሳውት ጌርካ፣ እታ ሰንትራል ኣዲስ ኣበባ ከዓኒ ንገዛእ ርእሳ ከም ዋሽንግተን ዲሲ። እዚኣ እታ ቅዲ ትኸይድ ዘላ። እዛ ቅዲ እዚኣ ግን ከመይ ይኸድዋ ንዝብል ብውግእ ፈቲኖማ፣ ወያነ ቀምቂሞማ። ወያነ እቲ ዝነበረ ኩሉ ኣፅዋር ብምሉእ ኣቢሉ ኣብ DDR ወዲቓ። እሱ ከዓ ፕሪቶርያ ከምዛ ዝበላ ኡስታዝ እስማዒል ፈትዮም ከይኮኑሲ ተሳዒርና ከይብላስ ይግባይ ብላ እያ መፅያቶም፣ ፈሪሞም ማለት እዩ። ባዕሉ ኢሳያስ ከማን ፈርሙ ኢሎሞም ፈሪሞም። ሕጂ ናይ 1.5 ሚልዮን ሕቶ ዘለዎ ወያነ ካብ ስልጣን ክትወርድ እንከላ ዘሎ ሕቶታት ዝነበረ ክሳብ ሕጂ እውን ኣብዚ እዋን እዚ እውን ዝካየድ ነበረ ናይ ወርቂ ስማግሊን ናይ ቀደም ካብ 27 ዓመት ጀሚርካ ኣብ ኢትዮጵያ እንከለዉ ኩሉ እኩብ ድምር ኣብ ነንሕዶም ሕቶታት ኣሎ። ነዚ ንገዛእ ርእሱ ጌታቸው ረዳ ኩሉ ግዜ በብሓደ ይትንትኖ ኣሎ። እኩብ ድምር እኩብ ድምር እታ ትግራይ ትበሃል ኦረዲ ነፍስሄር ወያነ እንተበልናያ ዋላ ሓንቲ። ትግራይ ግን ራያ ርኢኹሞ ኣለኹም። ንሕና ሎሚ ኢትዮጵያ ፅባሕ ኢትዮጵያ ይብል ኣሎ መብዛሕትኡ። ምክንያቱ እቲ ናይ እተን ውድባት ክዓብያ እንተዝኽእላ ነይረን፣ በዓል ዊናት፣ በዓል እተን ዘለዋ ንኣሽቱ ሰለስቲአን ዝጠቐስካየን ኡስታዝ ኣሕመድ ኣቡበከር፣ እሳተን ክዓብያ ዝኽእላ እንተዝነብራ ምዓበያ ምስዚ ኩነታት እዚ። ግን ንሰን ኣይዓብያን፣ ምክንያቱ ንሳተን ዓባይ ትግራይ እየን። እዛ ዓባይ ትግራይ ትብል መዓስ እያ ወዲቓ? ቅድሚ ውግእ 2018 ዝነበረ ናይ ኣብ መቐለ ዝነበረ ናይ ፎረም ዲስካሽን፣ ትግራይ ሃገር ትኹን ዶ ኣይትኹን፣ እንድሕር ኣብ ዩቱብ ተመሊስካ ርኢኻዮ፣ ኣነ ኣብኡ ዓጊበ። ኣብኡ መምህር፣ መን ሽሙ እዚ? ግዜ ኣለኒ፣ معلش፣ ግዜ ممكن? ሕጂ እዚ እየ ዝበልኩኻ ኣነ። I'm just bringing issues, okay? የለጋግቦ እየ ዘለኹ። ካባይ ንላዕሊ ሰለስተ ተዛሪቦም ኣለዉ። ሕጂ መምህር ሚካኤል ስሑል ዝተዛረቦ፣ ንወያነ ድሙና እንታይ ኣምፅኣትልና 27 ዓመት ኢላ ሂባ፣ ህዝባ ተቐቢልዋ፣ እንታይ ኣምፅኣትልና? ሕጂ ኣብ ዕፅዋን ክባን ክተእትወና እያ ዝበለ 2018፣ ኦኬ፣ ቅድሚ እቲ ውግእ። እዚ ውግእ እዚ ኸ ኣይዋፀናን እዩ ኢሉ። ንሕና ኢትዮጵያ፣ ዓባይ ኢትዮጵያ፣ ኣብኡ ኢንተርሚን ክንገብር ኣለና፣ ኣብቲ ብልፅግና ከዓ ኢድና ክንሕውስ ኣለና ኢሉ ንድሕነት ናይቲ ዕብየትን ምዕባለን ኣብ ትግራይ ዝረአ ዝነበረ ክድሕን። ግን ኣብዚ ኢሳያስ by any means ንትግራይ ባይታ ኣውዲቑ ኖርዘርን ፓርት ኣብ ትሕቲ ምቁፅፃር ናይ ኤርትራ ኮይኑ፣ እታ ዓባይ ኢትዮጵያ ኣብ ሕልሚ ናይ ኢሳያስ ኣላ። እተን ሓሙሽተ ዞናታት ድማ ኣብይ ኣሕመድን ኢሳያስን በቲ ፕላን ናይ ኣሜሪካ ድዩ ናይ ዌስት ድዩ፣ ኦልሬዲ እሱ እዩ ዝኸይድ ዘሎ። ፅምዶ ሕጂ ፓርት ኤንድ ፓርሻል ናቱ እዩ። ኣብይ ኣሕመድ ይድግፎ ድዩ ንትብል ናይ ኢድሪስ ሙሴ ዘምፃ፣ I agree, because ፅምዶ ምሕቃቕ ናይ ወያነ እዩ። እቲ ተኾሊፍና ዝበሎ to accomplish the mission ሓደ። ካልኣይ ነገር ወያነ ከዓ ካብ ሕቶ ንምህዳም ተዘይኮይኑ they are already gave up። ነፍስሄር ተባሂሎም። ነፍስሄር ማለት እንታይ ማለት እዩ? ዝሞተ ማለት እዩ። ሕጂ ዝካየድ ዘሎ ኣብ ትግራይ ድማኒ እዚ ናይ ራያ፣ እዚ ናይ ገለ፣ በቃ ከያስ እዩ ዘሎ። ነቲ ከያስ ከዓ ሓዊ እንዳኣጎደ ኣብ ባይታ ኣብ መወዳእትኡ እቲ ክኸይድ ዘለዎ ውግእ to the climax ኣብፂሕካ ብሰላም ፍትሕዎ ተባሂሉ። I think one of the two, whether ኢሳያስ ብሓይሊ ከም ድሕዚ ኣብይ ግሪን ላይት ክህቦ እዩ፣ ወይ ድማኒ ከም ዕርቂ ኮይኑ ኣብ ሓደ ዓይነት እዛ ናይ ኩሉ ምስ ኣበሉ ኣብታ ዓባይ ኢትዮጵያ ኣብታ ተደምረናል እዛ ፅምዶሲ ቅድሚኣ ተደምረናል ነራ፣ ወይ ተደመር ወይ ተመርመር ኣብኣ ክኣትዩ እዮም። ሕጂ እታ ኣብይ ኣሕመድ ሲ ነዛ ፅምዶ ብኸመይ ድሪኣ? እታ ፅምዶ ሚኒ እያ፣ ሚኒ። እታ ሜጀር ቲንግ እታ ዝሰማምዑላ ግን ዓባይ ኢትዮጵያ ናይ ኢሳያስ from the day one ክብገስ ከሎ ናብ ሰውራ ክፅምበር ከሎ እታ ዓባይ ኢትዮጵያ ግን እታ ኢትዮጵያ ከመይ እያ ክትከውን ሕጂ? እቲ ዓንቀፅ 39 ኣፍሪስካ ብሓሙሽተ ክልላት ጌርካ ለሚን ዓጣ፣ معليش يا أخي. ኣዲስ ኣበባ ከም ሰንተር ጌርካ ከም ናይ ዋሽንግተን ዲሲ እዛ ኢትዮጵያ እዚኣ ክትስራሕ እያ ትበሃል ዘላ ካብቲ ኣነ ክከታተሎ ዝቐንኹ ማለት እዩ። ስለዚ thank you so much anyway. ብዙሕ እዩ ነይሩ። ቀፅላ፣ ኣብ ደርደሻ ቀፅላ ኢኻ ኣሚን። ሶሪ ኣሚን፣ ደዊሽናካ ተኮይንና ሶሪ። ኦኬ፣ ብሽም ሕዋር ሶሪ ይብለካ ኣለኹ። ኦኬ፣ ክቡር ሓው ተኽለ ምለኪን ናይ መወዳእታ ንስኻ ኢኻ ሓታታይ። ክቡር ጋሻና ከነፋኑ ኢና ድሕሪኻ። ተኽለ። የቐንየልና። ኦኬ፣ የቐንየልና ሕዋር። ኢኮ ይገብር ኣሎ። ናትካ ድዩ ድምፂ ተኽለ? ናቶ። ይስማዕ ኣለኹም? ኤኮ ይገብር ድምፂ ኣሎ። ድምፂ፣ ሕማቕ ድምፂ ይመፅእ ኣሎ። ሕጂ ኸ? ሕጂ፣ ኦኬ፣ ሕጂ ፅቡቅ ኣሎ። እወ፣ ክልተ ጥቀም ስለ ዘለኹ እየ ኣብያትኒ ጸኒሓሲ። ክልተ ጥቀም ስለ ዘለኹ። ማሕሙድ ኣቡበከር ናይ ብሓቂ ጽቡቕ ኣቀራርባ ቀሪቡ። እዚ ድማ ነቲ ዘሎ ኩነታት ብምብራህ ማለት እዩ። እታ ናተይ ቁሩብ ፍልይ ዘብላ እንታይ እዩ? ኣብ ኤርትራ ዘተኮረት ነይራ ተትኸውን ቁሩብ ጽብቕቲ ነይራ፣ ብፍላይ ኣብቲ ንኤርትራ ዝመርሕ ዘሎ ስርዓት ማለት እዩ። ከምቲ ቅድም ዝተጠቕሰ ብዙሓት፣ ሃገርና ብዩናይትድ ኔሽንስ ዝተፈልጠት እያ፣ ዘፍርሕ የለን ዝብሉ ኣለዉ ክበሃል ከሎ ሓደ ካብኦም ኣነ ክኸውን ይኽእል እየ ሓንሳብ። ግን ነዚ ተዋሂቡና ዝነበረ ዕድል ብሰንኪ ኢሳያስ ኣብ ሓደጋ ነውድቖ ወዲቑ ንሪኦ ኣለና ማለት እዩ። በቲ ሸነኽ እቲ እንተዝርአ ጽቡቕ ይመስለኒ። እዚ ድማ ካበይ ክብገስ ብሓጺሩ ካብቲ መስፍን ሓጎስ ዝበሎ፣ ሓደ መንግስቲ ክንምስርት ምስ ኢትዮጵያ ዝበሎ ካብኡ እየ ዝብገስ። እዚ ቅድሚኡ ዝነበረ ንፈልጦ ነገራት ንጥርጥሮ ዝነበርና፣ እዚ ድማ ብጋህዲ ዝበሎ ክሳብ ሕጂ ዘይገደፎ ስለ ዝኾነ ኢና ኣብዚ ኣቲና ዘለና እየ ዝብል ማለት እዩ። ኣብ ውግኣት ኣብ የመን ድዩ ሱዳን ድዩ ጅቡቲ ድዩ ኢትዮጵያ ድዩ ኩሉ ተዋጊእና። ስለምንታይ እዩ እዚ ኩሉ ድሕሪ ክንኩዕቶ ፈቲና ኣብ መወዳእታ ኣብ ዕላምኡ ከይበፅሐ ሰላም ኣይህበናን እዩ ሰብ እዚ ምባል እየ ዝደሊ። ነዚ ንምግባር ድማ መልእኽቲ ይልእከልና እዩ። ኣብዚ ሓፂር ግዜ ሓደ ዝሓርመይቱ ወዲ መታሕት እዩ ብግሁድ ተዛሪቡ እዩ። ንሕና ምስ ኢትዮጵያ ኮይንና ምስ ኢትዮጵያ ሓቢርና እዩ። እዚ ተዛረብ ተባሂሉ ተዛሪቡ ክነብር ኣይክእልን እዩ። ስለምንታይ? ፅባሕ ኣሉ እንተኢሉ ሓደገኛ እዩ፣ ከም ገለ መይቱ ማለት እዩ። ስለዚ ይነግረና ኣሎ፣ ሂንት ይህበና ኣሎ ብዝተፈላለየ መንገዲ። ህዝብና የዳኽሞ ኣሎ። ካብዚ ናብራ እዚ ዋላ ምስ ኢትዮጵያ ክሳብ ዝብል እዩ ዝገብሮ ዘሎ ገሊኡ እንከለና ይሓይሽ ኣብ ዝብል ዘሎ። ስለዚ እዚ ሸነኽ እዚ ዘይምትሓሓዙ ጥራሕ ቁሩብ ክስታይ ይገብረኒ እምበር ጽቡቕ ሓበሬታ ነይሩ። ግን እዚ ኩሉ ዝኸይድ ዘሎ ልክዕ ብናይ ሲኣይኤን እስራኤልን ሜላታት ዘካይዶ ዘሎ ኢሳያስ ኮይኑ እዩ ንዓይ ዝረአየኒ ኣሎ። ሴንተር ንሱ እየ በሃላይ እየ። የቐንየለይ። ክቡር ሓው ተኽለ የቐንየልና። ሕጂ ቅድሚ ናብ ሓው ማሕሙድ ናይ መጨረሽታ ቃል ምሃብ ብኣካየድቲ ናይ ሕዋር ምስጋና ክህቡ፣ ኣቡ ናስር ንስኻ ጀምር እሞ። طيب، أول شكرا أستاذ محمود أبو بكر. يعني أنت جيتنا وأنت مريض صراحة، فده تضحية كبيرة منك. فشكرا لحضورك وشكرا للقراءة الشاملة والعميقة والمتابعة الدقيقة للأخبار في أحوال المنطقة ومستجداتها السياسية. صراحة قدمت تحليل عميق جدا جدا، فسعدنا به وشكرا لك. شكرا عقبة. መዓሾ፣ ክቡር መዓሾ። ቴንክ ዩ ዕቑባይ። ቴንክ ዩ ማሕሙድ። ንኹሉ ነቲ ግዜኻን ነቲ ዓቕምኻን፣ እንኳዕ ድማ ተምሃሮ ናይ ጀዛኢር ኣብ ዲያስፖራ ሃይሊ ኣክቲቭ ኮንኩም። እንተ ደገፍቲ ኮይኖም ገሊኦም፣ እንተ ተቃወምቲ ኮይኖም ገለ መለ። I'm so happy ክትበዝሑ ክትስስኑ ምርኣየይ። ብዝተረፈ እዚ ገዛ ከዓ ይልመድካ። ቴንክ ዩ። ክቡር ሓው ግርማይ ዘምኪር። ኦኬ ዕቑባይ፣ ኣነ እኳ ኣቐዲመ ኣብ ክልተ ሰለስተ ኣጋጣሚ በቲ ዝነበረኒ ስታይ ምስጋና ኣቕሪበ እንድየ። ሕጂ እውን እንተኾነ ምስጋና ወሰን የብሉን። ግን ሓው ማሕሙድ ክብሎ ዝደሊ፣ ብዙሕ ከም ዝፅሕፍ ዝፈልጥ እየ፣ ግን ፅሑፋቱ ንምርካብ ኣበየናይ መፅሄት ወይ ኣበየናይ ሶሻል ሜድያስ ክንረኽቦ ንኽእል፣ እዚኣ ንእግሪ መንገዱ እንተዝሕብረና። ካብኡ ተጠቒምና እውን ዋላ ኣብ ሓደ ሓደ ንኣሽቱ ንገብሮ ነገራት እንተለዉ ኣብኡ እውን ዳግመ ምዝርጋሕ ብድምፂ ይኹን ወይ ብገለ ይኹን እውን ደጊምና ክንሓቶ ኢና። ግን ሕጂ ንናተይ ምክትታል ክጥዕመኒ ኣበይ ኣበይ ክረኽቦ ከም ዝኽእል እንተዝሕብረና፣ ንኩላህና እውን እቲ ሓበሬታቲ የድልየና ይመስለኒ። የቐንየልና ብዝተረፈ። ጽቡቕ ግርማይ። ኣሚኖ ርእየ ኣለኹን ኣቡ ናስር? የለን። ኦኬ፣ ናይ መወዳእታ ኣነ እሞ ክቡር ሓው ማሕሙድ፣ ምናልባት መንእሰይ እንዲኻ፣ ወደይ ከማን ምናልባት ከይትኸውን ፈርሕ እንዴ። ግን ኣነ ናይ ብሓቂ ተሓቢነልካ፣ ደስ ኢሉኒ ስለቲ ኣፍልጦኻን ስለቲ ክብርኻን፣ ነዚ ገዛ ዝሃብካዮ ክብሪ ብመጀመርያ ደስ ኢሉኒ። ልክዕ ኣለኻ ከምቲ ዝበልካዮ፣ ንሕና ንኤርትራ ንመስል፣ ነዚ ኣፍልጦ ሂብካ ከማን ምስጋና ምሃብካ ንዓና ኣነ ደስ ይብለኒ። እሞ ኣካልና ክትከውን ዓርቢ ዓርቢ ብዝተኻእለና መጠን መጺኻ ዘለካ ሓበሬታ ክትበና ከዓ ንብድሕሪ ሕጂ እላበወካ። ክብረት ሃበልና፣ ናይ ብሓቂ ሰስነልና፣ ከማኻትኩም ይብዝሑልና እየ ድብል። የቐንየልና፣ የቐንየልና። ናባኻ ናይ መወዳእታ ቃል ንክትህብ ክቡር ሓው ማሕሙድ። Thank you ማሕሙድ ኣቡበከር። ኡስታዝ ማሕሙድ። ኦኬ፣ ያ ያ፣ thank you, thank you። ብጣዕሚ እየ ዘመስግን ኩላትኩም። ሶሪ እውን ዝኾነ ዘጉደልናዮ ነገር ተሎ ሰናይ ይቕሬታ። ምስዚ ኩነታት ናይ ጥዕና ሽወያ ኣይክንድዝን ንክልተ መዓልቲ ነይረ። ዝኾነ ኩሉ ሓሳብ ዝሃበ፣ ርእይቶ ዝሃበ ብጣዕሚ ከመስግኖ እፈቱ። ብፍላይ ድማ ንኣባላት ሕዋር thank you so much፣ ብጣዕሚ እየ ዘመስግነኩም። እታ ሓንቲ ሕቶ ናይ ኡስታዝ ግርማይ ኣላ። ሕጂ ብተኸታታሊ መዓልታዊ ክትብሎ ትኽእል ዝፅሕፈላ ኢንዲፐንደንት ዓረብያ እያ ትበሃል። ምናልባሽ ኣብዚ ሼር ክገብሮ እየ እውን፣ ንኣቡ ናስር ክልእኾ እየ። እቲ ሊንክ ኣሎ። በቲ ሊንክ እቲ ኩሉ እቲ ዝፅሕፎ ፅሑፋት ክትረኽብዎ ትኽእሉ። ኦፍ ኮርስ ብሽመይ ድማ ማሕሙድ ኣቡበከር ኣብ ፌስቡክ ኣብ ኩሉ ክትረኽቡኒ ትኽእሉ ኢኹም፣ ኣለኹም ምስ ኣቡ ናስር። ካልእ ምስጋና እዩ። Thank you ዑቕባይ፣ ዓበ ሓው ተበልካ እምበር ኣቦስ ኣየዕብየካን። ኣነ እውን ብጣዕሚ ተሓጒሰ ሓቂ ሓይሽ ሎሚ ምምፀይ። ኣብ ቀፃሊ ድማ ክመፅእ እየ እንሻላ። ኣብ ግዜ ዝረኸብናሉ ግዜ ተኸታታሊ ናይዛ ቻናል ኮይነ ክከታተለኩም እየ እንሻላ። Thank you so much። ዘጉደልናዮ ተሎ ይቕረ ግበሩልና። በስ ንሳ እያ እታ መልእኽቲ ክህባ ዝደሊ። Thank you so much። ክብረት ሃበልና ማሕሙድ። ኣብ ፌስቡክ ክንስዕበካ ኢና እሞ ፍረንድሺፕ ሓተትነካ ተቐበለና ኢኻ። For sure, for sure። ምስ ምሉእ ሕጂ ተደሊኻ ኣብዚ ደርደሻ ተደሊኻ ምሳና ክትፀንሕ ትኽእል፣ ተደሊኻ ከዓ ፍቓድ እዩ ክትከይድ ትኽእል ኢኻ ከም ድሌትካ። ኦኬ፣ ወላ ተወፅኤ ፅንሕ ኢለ ክኣቱ እየ ድሓን ተለኹም። ከም ድሌትካ፣ ከም ድሌትካ። ኮይስ ጅደን። ሕጂ ኣብዚ ልኢኸልኩም ኣለኹ ትንታሽሙ ሊንክ ልኢኸ ኣለኹ፣ ብኡ ክትከታተልዎ ትኽእሉ ኢኹም። ኦኬ፣ thank you so much። Thank you, thank you። ሽክራን። Thank you። ክቡራት ኣሕዋት፣ ሕጂ ናብ ደርደሻ ኢና ክንኣቱ። እቲ ደርደሻ እንተ ደኣ ክፉት ገዲፍናዮ ፅቡቕ እንድዩ። ክፉት ገዲፍካዮ ሰብ ድሌት ላይቭ። ኦኬ፣ ኦኬ፣ ሶሪ፣ ሶሪ።